ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ክቡራን ሰማዕቲ፣ ደሓን ዶ ቀኒኹም? ናይ በዓል ነጻነት ሃንግኦቨር ከ ወጺእልኩም ዶ? ሜይ 24 መበል 26 ዓመት ኤርትራ ከም ሃገር ካብ ኢድ ባዕዳውያን ገዛእቲ ነጻ ዝወጸትሉ መዓልቲ ስለ ዝኾነት፣ ኣብ ወጻእን ኣብ ውሽጥን ዝርከቡ ኤርትራውያን ብኽብርን ብጓይላን ኣኽቢሮሞ። ኣብ ወጻኢ እውን ከምኡ ከከም ዝጥዕሞም ሰሙናት ኣኽቢሮም ከኽብሩን ይረኣዩ። እወ፣ እዛ መዓልቲ እዚኣ ደገፍትና ኮነ ተቓወምትና ነቲ ዝሓለፈ ናይ 30 ዓመት መሪርን ብርቱዕን ቃልሲ ናይ ደም መስዋእቲ ዝተኸፍለሉ ብዘይ ኣፈላላይ ክትክበር ከም ዘለዋ ዘጠራጥር ኣይመስለንን። እወ፣ ህዝቢ ኤርትራ ድሕሪ ነጻነት ከምቲ ንሃገሩ ዝተሰውኣሉ በቲ ስርዓት ህግደፍ ዝበሃል ጾምኡ ኣይተኸፍለን። ብኣንጻሩ ኣብ ድኽነትን ጥሜትን ተራእይዎ ዘይፈልጥ ኤክሶደስ ናይ ስደት፣ ዓቢ ምስ ንእሽተይ፣ ቆልዓ ምስ ሰበይቲ ከምርሕ ክትርኢ ከለኻ፣ እዚ ድዩ ናይ ነጻነት ትርጉም? ኤርትራ ነጻ ወጺኣ ዘይሕሰም እንታይ ርኢናላ ኢና ነጻነት ነብዕል ዝብል ኣዘራርባ እውን ካብ ሓቂ ዝረሓቐ ኣይኮነን። ይኹን እምበር፣ እታ ሃገር ዘይኮነት ንህዝባ ትብድል ዘላ፣ እቶም ግጉያትን ስሱዓትን ኣብ መሪሕነት ዝርከቡ እዮም ነቲ ህዝቢ ዝብድሉ ዘለዉ። መራሕቲ ንህዝቢ ስለ ዝበደሉ ግን ብጠቕላላ ነታ ሃገር ከም ዘይሃገርካ ጌርካ ንኽትኩንና መርትዖ የብሉን። ንጋገ ኣለና። መራሕቲ ኤርትራ ብሕልፊ ብሕልኳ እቲ ከም ነቢይ ገይሩ ዝረአ ዝነበረ ፕረዚደንት ኢሳያስ፣ ህዝቢ ዘይፈልጦ ጽልኢ ኣብ ልዕሊ ህዝቢ ኤርትራ እዩ እቲ ኣዘራርብኡን ካብቲ ኣካይድኡን ዝእምር። ኣብ ሓደ እዋን ህዝቢ ኤርትራ እንታይ ከፊእዎ ሰለስተ ግዜ ኣብ መዓልቲ ይበልዕ ኣሎ ይብል። ዓገብ ኣቶ ፕረዚደንት፣ ኣብ ግዜ ግዙኣት እኳ እንተኾነ እውን ህዝቢ ከም ገንዘቡ ኣብ መዓልቲ 10 ግዜ እንተበልዐ ናይ ፕረዚደንት ጉዳይ ኣይመስለናን። ቀጺሉ ምስ ሓደ ህዝቢ ክንረአ ኢና ይብል። እዚ ኮት ባዕሉ ብቓሉ ዝተዛረቦ እየ ዝዛረብ ዘለኹ። ብናተይ ኣረኣእያ ማይ ግርምቢጥ ንዓቐብ ከም ዝበሃል፣ ህዝቢ ኤርትራ ኣይኮነን ከሓዲ፣ ዝኸሓደ ባዕሉ ፕረዚደንት ኢሳያስ እዩ። ወይ ደኣ ሕሉፍ ተረሲዑ እምበር፣ ዘይርሳዕ ዘይዝከር ኮይኑ እምበር፣ ጀብሃ ኮነ ኢትዮጵያ ንሻዕብያ ከጓይዋ ከለዉ፣ ህዝቢ ኤርትራ እዩ ኣጆኻ ዝወድና፣ ኣብ ድሕሬኻ ኣለና እናበለ፣ ኣብ ኣጉዶታቱ እናሓብአ እናስነቐ ክሳብ ነጻነት ሓቢሩ ዝተቓለሰ ጅግና ህዝቢ ምዃኑ ምዝንግዑ ግን ናይ ኣእምሮ ጽበት ዘለዎ ከይኮነ ኣይተርፍን ይብል። ሕጂ ኣብ ድሕሪ 26 ዓመት ንታሪኽና ዘይመንገዱ ከትሕዞ፣ ኣነ ብዙሕ መጽሓፍቲ ኣንቢበ እየ እሞ፣ ናይ ጥልያን መግዛእቲ ኣብ ኤርትራ መግዛእቲ ኣይነበረን፣ ከምኡ እውን ናይ ኢትዮጵያ መግዛእቲ መግዛእቲ ኣይኮነን፣ ናይ ሽርሒት ናይ ውዲት ጉዳይ እዩ ነይሩ ዝብል ኣዘራርባ ክትሰምዕ ከለኻ፣ ዋእ፣ ደሓን ዶ ሚስተር ፕረዚደንት? ኣብዚ ገዛ ሓኪም ደሎ ዘይብል ኣይኮነን። በዚ ኮይኑ በቲ ታሪኽ ናይ ኣፍ ብልሕነት ፕረዚደንት ኢሳያስ ኮነ ካልኦት ዝቕየር ኣይኮነን። ናይ ኣቦታትና ታሪኽ መሪርን ቃልስን ህዝቢ ኤርትራ ኸኣ ኣጸቢቕና እንፈልጥ እኳ እንተኾንና፣ ብመላሕቲ ወይ ብፍሉያት መራሕቲ ዝሽየጥን ዝልወጥን ኣይኮነን። ፕረዚደንት ኢሳያስ ዓመት መጸት ዓመት ወጸት መትሓዚ ዘይብሉ መደረታት ካብ ምግባር፣ ናይ ዓለም መራሕቲ ብኸመይ ህዝቦም ብሰላም ይመርሑን የመሓድሩን ኣለዉ ኢሉ፣ ካብቲ ናታቶም ኣብነት ተጠቒሙ ንህዝቢ ብሰላም ብሓጎስን ዝመርሕ መንገዲ እንተዘናዲ ምሓሸ ነይሩ ይብል። እንተየሎ፣ መደረ ናይ ፕረዚደንት ኢሳያስ ጽን ኢልካ ድሕሪ ምስማዕ፣ ከምቲ ኣቐዲመ ዝበልክዎ፣ እዋእ፣ ሓኪም ደሎ ኣብዚ ሃገር ዘብል መደረ እዩ። ድሕሪ እዚ ኩሉ ግን ምስ መሪሕነት ስለ ዝተቓየምና፣ ናይ ኤርትራ ዓመት በዓል ነጻነት ዘይምኽባር፣ መዓልቲ ጀጋኑ ሓርበኛታት ካብ ዝጅመር ንኻልኣይ ዓመቱ ዝስጉም ዘሎ ሓንቲ መዓልቲ ኣብ ዓመት ንኽኸብር እንተዘይተቓሊስና፣ ንሕና እውን ንነብስና እውን ኣንጻር ኤርትራን ህዝባን ንቃለስ ከም ዘለና ኣይንረስዕ። ኣብቲ መዋጥር ናይዚ ዘሎ ስርዓት ንኸይንኣቱ ኸኣ ንጠንቀቕ። ኤርትራ ናይ ኩላህና እያ። ተመሃራይ፣ ሸቃላይ፣ ሓረስታይ፣ ምሁር፣ መሃይምን፣ ንኹላና ሓንቲ ናይ ሓባር እትብጽሓና፣ በብዘለናዮ ተራኺና ብሓደ ሓደ በላሕቲ ንኸይልወጥ ክንጥንቀቕን ኣለርቲ ክንከውን ኣለና። የቐንየለይ። ናይ ሎሚ ምሸት ጋሻና እቲ ልሙድ ሓርበኛ ሳልሕዲን ዓብደላ ንሓምሻይ ግዜኡ መወዳእታ ነቕርቦ። ናይ መጀመርያ 40 ደቓይቕ ሓደ ክልተ ሕቶ ምስ መለሰ፣ ዝተረፈ 2 ሰዓትን 20 ደቓይቕ ከኣ ነጻ ማይክ ግደ ሰማዕቲ ሕቶን ርእይቶን ንቕበል። በዚ ኣጋጣሚ እዚ እውን ዓብደላ፣ ሳልሕዲን ዓብደላን ሰማዕትናን ሰንበል ሰበት ድምፂ ኤርትራ ምክትታልኩም ምስታፍኩምን ዝዓዘዘ ምስጋና የቕርብ። ከምኡ እውን ኣባ ጥረግ ዝበሃል ብኢሜይል ጥራይ ኢና ንራኸብ። ኣንድሬያ ዝተባህለ እውን ከምኡ ብዙሕ ኣነ ዘይፈልጦ ኢንፎርሜሽን ብኢሜይል ወይ ብቴክስት ብምትሕልላፎም ምስጋናይ እናቕረብኩ፣ ታሪኽ ኤርትራ ፋሕ ዝበለ ስለ ዝኾነ፣ እትፈልጥዎ ነገራት ካብ ምሕባር ኣይተቋርጹ። ሕቶን ርእይቶን 902 494 2487 ኮይኑ፣ ብኽብረትኩም ሓደ ሰብ እናተዛረበ እንተ ደኣ የእትየኩም፣ ከም ዝኣተኹም ክሊክ ዝብል ድምጺ ስለ እትሰምዑ፣ ከምኡውን ብዝያዳ ንጹር ኮይኑ ስለ ዝስምዓኩም ካብቲ ብኢንተርነት ትሰምዕዎ፣ ከም ዝኣተኹም ተረዲእኩም ብህድኣት ስጋዕ ሓደ ሰብ ዝውድእ ክትጽበዩ ይላቦ። ካብኡ ሓሊፉ ተሪፉ ግን እታ መልእኽተይ ኣብዚኣ እንክትውዳእ ከላ፣ ሓበሬታ ካብ ሓርበኛ ዮሃንስ ጸጋይ ሲኒስና.com ናይ ምስጋና ሓበሬታ። ንኹሎም ሰማዕቲ ናይ ድምፂ ኤርትራ እሞ እቶም ናይ ገንዘብ ሓገዝ ኮነ ናይ ሞራል ድጋፍ ዝሃቡኒ ካብ ልበይ ዝፈለቐ ዝዓዘዘ ምስጋና የቕርብ። እዚ ደገፍ እዚ ንዓይን ንሲኒትናን ዌብሳይትን ኣበርቲዕና ክንጽዕር ብዝተኻእለና መጠን ድማ ንኹሉ ኤርትራዊ ኮሙኒቲ ክንበጽሖ ክፍትን እየ። ደጊመ የቐንየለይ። ሓውኹም ጸጋይ ዮሃንስ በርሀ። ኣይፋልካን ዮሃንስ በርሀ፣ ድምፂ ኤርትራ ቢዛዳ የቐንየልና ዝብለካ። እንሄ ሕጂ መንገዲ ሳልሳይ ዓመት ጋቅጽካ ትኸይድ ኣለኻ ምሳና። ኣብቲ ርእሲ ሕማምካ ደኺሙኒ ተጸሊእኒ ከይብልካ ምሳና ሓቢርካ ምቅላሳ ብዝያዳ ናተይ ካብ ልበይ ዝቐመ ምስጋና ከዓ ይቕበለልካ። 88 ድምፂ ሓደ፣ 88.1 ድምፂ ኤርትራ CKDU ዕላል ምስ ሓውና ሰላሐዲን ክንጅምር ኢና። ሰላም ዓብዪ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። መርሓባ፣ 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 ሓው ሳልሐዲን ዓብደላ። መርሓባ ናዝ። ከመይ ኣለኻ? ግርም ጽቡቕ። ከመይ ትኸውን? ኣማን፣ ኣማን፣ ንሓደ ሓደ ሽግራት ኣብቲ ዘለኻዮ ሃገር ንሰምዕ ኣለና እሞ ካብዚ ዝሓሰብክዎ ወጻኢ ምናልባት ኣብኡ ስለ ተቕመጥ ሓበሬታ ክትበና። ናይ ህዝቢ ኤርትራ ስደት፣ ኣብ ዓድኻ ምንባር፣ ብዘይ ወረቐት ተሓቢእካ ምቕማጥ ኣብ ዓዲ ዓረብ ጥራይ ዘይኮነ፣ ኣብ ኩሉ ቦታታት ፋሕ ኢሉ እዩ ዘሎ። ምኽንያቱ ህዝቢ ኤርትራ ከምቲ ቀዲመ መእተዊ ዝገለጽክዎ ዓብይን ንእሽትኡን ሰብኣይን ሰበይቱን ካብ ምድረ ዝተላዕለ እግሩ ኣብ ዘዕለበቶ እዩ ዝስደድ ዘሎ። ሃገራት ኣዕራብ ብሕልፊ ስዑድ ዓረብያ ምስ ናይ ህዝቢ ኤርትራ ስደት ታሪኽ ካብ ነዊሕ ኣትሒዛ እትራኸብን እትፈልጦም እኳ እንተነበረት፣ ኣብ ሰዓት ዝግግን ቁጽሮም ብዙሕ ዝበሉ ኤርትራውያን ወረቐት ዘይብሎም ናይ ሰለስተ ወርሒ መጠንቀቕታ ሂባ ካብ ዓዶም ከም ዝወፅእ ትገብሮም ኣላ። እዚ ኣወጻጽኣ ካብ ሃገር ንኤርትራውያን ካብ ስዑዲ ምስጓግ ቅጥዑ ዝሓዘ ዶ ይመስለካ? ወል፣ እዛ ነጥቢ ካብቲ ጉዳይና ዝወፀት ስለ ዝኾነ ብሓፂር ኣቢለ ክገልፃ እየ። ጽቡቕ። ኣብ ዝሓለፈ ክልተ ወርሒ፣ ሓደ መግለፂ ተወፂኡ ነይሩ ካብ ውሽጣዊ ጉዳይ ሚኒስተር። እዚ እንታይ ዝብል እዩ? ኩሎም እቶም ኤክስፓትሪየትስ ብዘይ ሕጊ ዝቕመጡ፣ ኣብ 90 መዓልቲ እቲ ጉዳዮም ከመዓራርይዎ ኣለዉ። ብዝተረፈ ኣብ 90 መዓልቲ ብናቶም ድልየት ካብ ዓዲ ንዓዶም ክምለሱ ንላቦ ኢላ ኮሚኒካ ኣውፅያ ነይራ። ኦኬ። በዚ ምኽንያት ኣለዉ ገሊኦም እቲ ወረቐቶም እቲ ID ካርድ ናቶም ወይ ስፖንሰርሺፕ ረኺቦም ዘመዓረርይዎ ሰባት ኣለዉ። ካልኦት ኣለዉ ከመዓረርዩ ዘይክእሉ እሞ ብዘይ ተሓቢኦም ብዝተፈላለዩ መገድታት ምኽንያት ዝመፁ ኣለዉ። እዚኦም ከመዓራርዩ ስለ ዘይክእሉ፣ ኣብቲ ኤርትራን ኤምባሲ ከይዶም ፓስፖርት ተሰውፂኦም ንዓዶም ክምለሱ ተንቀሳቒሶም ኣለዉ። ብዙሓት እውን ተመሊሶም ኣለዉ። ግን ምስቲ ዘሎ ሙሉእ KSA ኪንግዶም ሳውዲ ኣረቢያ ዘለዉ ኤክስፓትሪየትስ ወጻእተኛታት ናትና እቲኦም ዝተሓቱ ቁፅሪ እዮም። ካልኦት ብኣማኢት ኣሽሓት እዮም ዝቑጸሩ። ኣብነት ኢንድያንስ ኣብዚ ዓዲ ካብ 2 ሚልዮን ንላዕሊ እዮም ዝቕመጡ፣ ተቐማጦ ዘለዉ። ከምኡ ዝኣመሰሉ ግብጻውያን ኣሎ፣ ፓኪስታኒዝ ኣለዉ። ኦል ኢን ኦል እዞም ወጻእተኛታት ኣብዚ ሃገር እዚ ንቕመጥ፣ በቶም ብሕጊ ንቕመጥን ብዘይ ሕጊ ንቕመጥን ገለ ክሳብ 20 ሚልዮን ዝኾኑ ሰባት እዮም። ሕጂ ምስዚ ዘሎ ህሉው ኩነታት ኣብዚ ኤርያ ብዙሕ ክጠቕሶ ብዙሕ ክኣቱ ይደልን ኢን ዲቴይልስ ኣብቲ ኩነታት፣ ዝተፈላለየ ምኽንያታት ተጠቒሞም ነዚ ጉዳይ እዚ እዚ ውሳነ እዚ ኣብ ግብሪ ከውዕልዎ ጀሚሮም። ብዙሓት ይኸዱ ኣለዉ፣ ኣብ ምቅርራባት ኣለዉ ዘይከዱ። መስለኒ ብዘይ ሕጊ ዝቕመጡ ኣብዚ ዓዲ ክህሉ ኣይክእሉን እዮም ዝብል እምነት ኣለዎም ንሶም። ኦኬ። እታ ሓንቲ ጽብቕቲ ዘላ እንታይ እያ? እቶም ባዕሎም ዝምለሱ ዘለዉ ሰባት ከም ብሓድሽ ወረቐቶም ኣዐርዮም ብሕጋዊ መገዲ ክምለሱን ክሰርሑን ይኽእሉ እዮም ኢሉ እንታይ ሽሙ ውፅኦም። ሕጂ እንታይ እዩ? እቲ ክኸዱ እንከሎ ፊንገር ፕሪንት ገለ ይመስለኒ ይውሰድ እዩ። ሕጂ እቲ ፊንገር ፕሪንት ገለ ክውሰድ እንከሎ፣ ክምለስ እንከሎ፣ እቲ ፊንገር ፕሪንት ኦልሬዲ ስለ ዘሎ፣ ብኸመይ ኣገባብ ዲፖርትድ ኮይዱ ካብዚ ዓዲ? ብወገን ብባዕሉ ምርጫ ድዩስ ወይ ዲፖርትድ ብመንግስቲ ኮይኑ? እቶም ዲፖርትድ ብመንግስቲ ዝኸዱ ኣይምለሱን፣ ብዙሕ ምኽንያታት ስለ ዘሎ። ገበን ዝፈጽሙ ክህሉ ይኽእሉ እዮም። ኣብ ክሲ ዝነበሩ ክህሉ ይኽእሉ እዮም። ቤት ማእሰርቲ ዝነበሩ ክህሉ ይኽእሉ እዮም። እዚኦም ድሕሪ 5 ዓመት ክምለሱ ይኽእሉ። ብኻልእ ኣዘራርባ ሕጂ ዘሎ ካምፔይን ደሓን ወዳእ እያ። እወ፣ ቀጽል። ወዳእ እያ ደሓን። እወ፣ እቶም ግን ብወነኖም፣ ብምርጭኦም ባዕሎም ዝንቀሳቐሱ ዘለዉ ሰባት እዚኦም ድሕሪ 2 ወርሒ እውን ወረቐት እንተ ረኺቦም ወይ እቲ መምጽኢ ናይዚ ዓዲ ናይ ኮንትራክት ገለ ይኹን ወይ ናይ ስራሕ ፔፐርስ ገለ ረኺቦም፣ ከምዚ ናይ ጠለብ። ዓቕዲ ዓመል ዝበሃል ከምኡ ተረኺቦም ክምለሱ ይኽእሉ እዮም። ኦኬ። ሕጂ እቲ ዘሎ እንታይ እዩ? እቲ ዘሎ እንታይ እቲ ሽግር፣ እቶም ናትና ኣካል ንዖም ንሶም እዮም ዝግድሱና። ገለ ብዙሕ ዓመታት ዝገበሩ ኣለዉ። ዓዲ ከይከዱ፣ ከይረኣዩ ኣብዚ ዝቕመጡ ዝነበሩ ብዙሓት ኣለዉ። ኣብዚ ዓዲ ዝተወለዱ ብዙሓት ኣለዉ። እዞም ሰባት እዚኣቶም ብዘይ ሕጊ ይቕመጡ ነይሮም ማለት እዩ። ስለዚ እዚኦም ኣብኡ ከይዶምሲ እንታይ ዓይነት፣ ከመይ ክጋጥሞም፣ እንታይ እዩ ዝጋጥሞም እንድዒ፣ እዚኣ ቁሩብ ተተሓሳስብ እያ። ብኻልእ ኣዘራርባ ኸዓ፣ መንግስቲ ኤርትራ ተሓባበሮም ኣሎ ማለት ድዩ? ፓስፖርት ገለ ሂቡ ንዓዶም ክመልሶም? ወይ ኣይዲ ሂቡ ንኤርትራ ንክምለሱ? ወ የግዲ እዩ። ምኽንያቱ ወ የግዲ እዩ። እታ መንግስቲ ንኹሎም እቶም ኤምባሲስ ኣፍሊጣ እያ። ንኹሉ ኤምባሲስ ኣብ ኪንግዶም ኦፍ ሳውዲ ኣረቢያ ዘለዎ ኤምባሲስ ሓቢራ ኣፍሊጣ ሓላፍነትኩም ትስከሙ ኢላቶም እያ። በዚ ምኽንያት ከይፈትዉ ፓስፖርት ክህቡ እዮም። ድሓር ዘድልዮም ከዓ እዚኦም ናትና እንታይ እዮም? ገንዘብ እዩ ዘድልዮም። በቃ ሓንቲ ፓስፖርት ወይ 200 ከፊልካ፣ ገለ ከፊልካ ዝበሃል ብዙሕ ነገራት ኣሎ። ኣውፅኦም ሂቦሞም፣ ብዝኾነ ብዙሓት ተቐቢሎም ኣለዉ። Okay. Thank you. That's the information. ሕጂ ዘይተመለሰት ሕቶ ኣብ ክሊር ጌርካ ዘይብራህካያ ዝሓለፈ ሰሙን ቀዳመይቲ ሕቶ እያ፣ እታ ካልኣይቲ ናይ መወዳእታ ማለት እያ። ሕቶ ካብ ሓረጎኒ ፊላንሳ ኣብ መጨረሻ ኩሉ ግዜ ስለ ትኣቱ ንኽንምልሶ ሽግር ስለ ዝነበረ ድሓር ትቕጽሎ ኢለካ ነይረ። ኣብ ሜዳ ብሕልፊ ብዛዕባ ጀብሃ ዝግበር ዝነበረ ምትሕድዳር፣ ምትሕርራድ ኣብ መንጎ ምስልምናን ክርስትናን፣ ኣብ መንጎ ሃገረ ሰባት እንዳሃልካ፣ ንብረትን ናውትን ምጥፋእ ዝግበር ዝነበረ፣ እዚ ጉዳይ እዚ ካብ ሃይማኖት ዝተላዕለ ድዩ ወይስ ካብ ድንቁርና ወይስ እቲ ዕላማታ ናይቲ ሰውራ ከምኡ እዩ ነይሩ? ካብ ምንታይ ተበገሰ እዩ እዚ ኩሉ ሕማቕ ተርእዮታት ዝረአ ዝነበረ ዝብል ሕቶ ልዒላ ነይራ። ነዚኣ ከተብርሃልና ትኽእል ተኾይንካ። እወ። ኣክቹዋሊ ኣነ እዚኣ ተመላለሰ ደጋጊመ ምስ ሰማዕኹ ኣይተረዲኣትኒ፣ መጀመርታ ተረዲኣትኒ ነበረትን። ግን ኣብዛ ነጥቢ እዚኣ ቅድሚ ምእታወይ ናዝ ሓንቲ ዕድል ንእሽተይ ሃበኒ። ብዛዕባ ወዲ ስዉእ ዑመር መሓመድ፣ ተዛሪበ ነይረ። ኣወል ኸይር ዝበሃል። እዚ ክዛረብ እንከለኹ ኣነ እቲ ዝጸሓፎ ጽሑፋትሲ ጌጋ ከም ዝነበረ፣ ደሓር ንሱ ንእሽተይ ስለ ዝነበረስ ክመሃር ነይርዎ፣ ዛንታ ክፈልጥ ነይርዎ፣ ኢልካ ተሃዊኹ ነይርካ። ከምዚ ክገብር ኣይነበረን ጥራሕ እየ ዝበልኩ። ያ። ግን ኣንፎርቹኔትሊ እንታይ ሰሚዐ፣ ሰብ፣ ሓደ ዓርከይ ኣሎ ብጻይ ኣብ ዓዲ እንግሊዝ ደዊሉ ይብለኒ ኣሎ፣ ንኽትፈልጥ ሓበሬታ ንክኾነካ፣ እዚ ዝጠቐስካዮ ሰብሲ፣ እዚ ቆልዓ እዚ ቅድሚ ዓመትን ፈረቓን ካባና ተፈልዩ ሞይቱ ኢሉኒ። ኣንፎርቹኔትሊ ኣነ ብሓቂ ሓዚነ። ምኽንያቱ ኣነ ቆልዓ ክንሎ እየ ዝፈልጦ። I see. ሕጂ እንታይ ክብል ኢለ እየ፣ ንስድራ ቤቱን ንኣሕዋቱ ንፈተውቱ ጽንዓት ይሃብኩም እናበልኩ፣ ንዑ ኸዓ መንግስተ ሰማያት የዋርሶ። I am very sorry for that. ከምኡ እውን ድምፂ ኤርትራ ምሳኻ እናተሓባበረ ንኩሎም ወለድን ፈተውትን ጽንዓት ይሃብኩም እብል። ጌርካ ግራሴ፣ ብጣዕሚ ጽቡቕ። ኦኬ፣ ኣብ ካልኣይቲ ሕቶ፣ እታ መጀመርታ ሕቶ ናይዛ ሓፍትና ሓረገወይኒ፣ ኣነ ብሓቂ እቲ ዝተዛረበቶ ሽዑ ተረዲኡኒ ነበረን፣ ግን ተረዲኡኒ መጨረሽታ። ኣነ ሓንቲ ክብል ደልኒ ሓረገወይኒ። ሓረገወይኒ፣ ታሪኽ ናይ ተጋድሎ ሓርነት ኤርትራ ጭርሻ የብላን፣ ከምዚ ዝረኣየኒ ዘሎ ኣነ። ንሳ ክትዛረብ እንከላ ከማን እንተዝሓለፈ ሰንበት እንታይ ትብል፣ ንሕና ክንመሃር ኢና ደሊና፣ ክንፈልጥ ኢና ዛንታና፣ ዛንታ ሰውራና እያ ትብል። እዚ ጽቡቕ እዩ። ግን ኣነ እንታይ እዩ እቲ ብቐጥታ እታ ንሳ ዝሓተተቶ ሕቶ፣ እወ ከምዚን ከምዚን ነይሩ፣ እወ ኣይነበረን ክብል ኣይደልን እየ። እንታይ ምኽንያቱ? ክብል ዝደሊ፣ ተጋድሎ ሓርነት ኤርትራ ናይ ህዝቢ ተጋድሎ ከም ዝነበረት ብምስረጃ ብጭብጥታት ከብርሃላ ይፈቱ። ኣብ ተጋድሎ ሓርነት ኤርትራ ሓረገወይኒ ክትፈልጦ ዘለዋ፣ ሽሕ እኳ፣ ኣብ ደገ እውን ትመስረት እምበር፣ ኣብ ኤርትራ፣ ውሽጢ ኤርትራ፣ ኣብ መንጎ ሓረስቶትን ሰራሕተኛታትን ተማሃሮን ደቂ ኣንስትዮን ዝማዕበለትን ዝጸንዐትን ሰውራ እያ ነይራ። ኣብዚ ንኣብነት ኣብቲ ሃገራዊ ጉባኤታት ክግብር እንከሎ፣ ክልተ ሃገራዊ ጉባኤ ኢና ኣሕሊፍና። ኣብዚ ሃገራዊ ጉባኤ ኣብ ነፍሲ ወከፍ ዓዲ፣ ኮንግረስ ግሩፕ ዝበሃሉ ነይሮም። እዚኦም ኮንግረስ ግሩፕ ኣነ ሓደ ካብኦም ነይረ ኣባል። ኮንግረስ ውሱን ቦታ ተዋሂቡና፣ እንታይ እያ ስራሓ እዛ ኮንግረስ ግሩፕ? ምስዞም ኣሰናዳዊት ሽማግለ ናይ ሃገራዊ ጉባኤ ተተሓባበር እያ። ሕጂ ንሕና ፋሕ ኢልና ኣብ ከክፍልታት፣ ኣብ ክፍሊ ሓደ፣ ክፍሊ ክልተ፣ ሰለስተ፣ ኣርባዕተ፣ ሓሙሽተ ክሳብ ትሽዓተ ክፍሊ እንታይ ሽሙ እዩ ነይሩ። ኣብኡ ፋሕ ኢልና ንህዝቢ፣ ኣብ ህዝብን ኣብ ሰራዊትን ካምፔን ይካየድ ነይሩ፣ ምርጫታት ንክገብሩ ዴሞክራቲካሊ ኣብ ሰራዊት፣ ኣብ ነፍሲ ወከፍ ጋንታ፣ ኣብ ነፍሲ ወከፍ ሓይሊ ምርጫታት ይግበር። ምርጫ እቶም ንዕኦም ዝውክሉ ኣብ ሃገራዊ ጉባኤ ይምረጹ ነይሮም። ከምኡ እውን ኣብ ህዝቢ፣ ኣብ ነፍሲ ወከፍ ዓዲ ህዝቢ ተኣኪቡ ተገሊጹ እቲ መደባት ኩሉ እቲ ህዝቢ ይካፈል ነይሩ፣ ምርጫ ይገብር ነይሩ። እዚ ንኣብነት፣ ከም በዓል ደቂ ኣንስትዮ፣ ማሕበር ሓረስቶት፣ ማሕበር መንእሰይ፣ ማሕበር ሰራሕተኛታት ዝነበረ ህዝባዊ ስርዒታት ብኦም ተወኪሎም እውን ይካፈሉ ነይሮም። ኣብ ካልኣይ ሃገራዊ ጉባኤ እውን ከምኡ ነይሩ። ኣብዚ ግዜ እዚ ህዝቢ ሓደ ዓቢ ሮል ነይሩ፣ ሓደ ዓቢ ሮል እዩ ተጻዊቱ ንተጋድሎ ሓርነት ኤርትራ ኣብቲ ግዜ እቲ ዝበጽሐቶ ክትበጽሕ። ሕጂ ሓረገወይኒ ሓንቲ ነገር ክሕብራ ዝደሊ፣ ተጋድሎ ሓርነት ኤርትራ እቲ ብረት ተሰኪሙ ዘሎ ጥራሕ ኣይኮነን ዝቃለስ ዝነበረ፣ ኣይኮነን ከኣ ንሱ ዝውስን ዝነበረ፣ ህዝቢ ንውስን ነይሩ። ሓደ ካብኡ ንኤግዛምፕል ክህባ፣ ኣብ ሰሓርቲ፣ ፊዳኢን ነይሮም ኣስመራ። ኣብ ኣስመራ እዚኦም ፊዳኢን ክህልዉ እንከለዉ፣ ሓደ ካብኦም ዳብል ሮል ይጻወት ነይሩ። እዚ ዳብል ሮል ዝጻወት ዝነበረ ሽሙ ክገልጸልካ እየ፣ ፋኒኤል ይበሃል። እዚ ሰብ እዚ እቶም ብጾቱ ይከታተሉ፣ ክከታተሉ ተረዲእዎም ዳብል ሮል ከም ዝጻወት ዝነበረ። ንሱ ምስ ከደ ደድሕሮም ጸላኢ መጺኡ ምስ ወቕዖም፣ ምስ ተኹሲ ምስ ተጀመረ፣ እቲ ሓደ ተጎዲኡ፣ እቲ ዝተጎድአ ሰብ ብዝገርም ኣገባብ ሃዲሙ ክሳብ ከበሳ፣ ክሳብ ሰሓርቲ መጺኡ። እቲ ሰብ እዚ ንብጾቱ ነጊሩ፣ ከምዚ ከምዚ ዝኣመሰለ ነገር ተጋጢሙና። ሕጂ ንሱ እቲ ፋኑኤል ዝበሃል ይፈልጥ ስለ ዘይነበረ፣ ከም ጉዳዩ ከም ዝተፈለጠ ስለ ዘይፈለጠ፣ ኣይፈልጡን እዮም ኢሉ መጺእዎም። ምስ መጾም እቲ ተወጊኡ ዘሎ ንዑ ሰላም ኢልዎ፣ ነቲ ህዝቢ ይብሎም ኣሎ። እዚ መውጋእቲ፣ ስጋ፣ መረቕ፣ ገለመታት እዩ ዘድልዮ፣ ከምኡ ግበሩሉ፣ ኣነ ክመጽእ፣ ኣፋውስ ሒዘ ክመጽእ ኢሉ ከይዱ፣ ንጸላኢ ክመጽእ። እዚ ሰብ እዚ፣ እቲ ብጻይ ተጎዲኡ ዘሎ ምስ ተረድኦ፣ ንሱ ምስ ከደ፣ ነቶም ሰብ፣ ነቶም ዓዲ፣ በቕሊ ምጽኡለይ፣ ቀልጢፍኩም ካብዛ ዓዲ እዚኣ ኣውጽኡኒ ኢልዎም። እዚኦም ሰብ ገሪሞም፣ ከመይ ጌርካ ክትወጽእ? ንሕና ኣብዚ ክንእንግደካ ኢና፣ ክንሕክመካ ኢና፣ ከምዚ እናበሉ ዓጊቦም፣ በቕሊ ምጽኦምሉ። ኣብ ሓይሊ 61 ትበሃል ፍልጥቲ ሓይሊ ነይራ፣ ናብኦም ከይዱ። ኣብኦም ምስ ከደ፣ እቲ ጉዳይ ሓቢርዎም። ሕጂ ንሱ መጺኡ ከይዱ ዘሎ ጸላኢ ከምጽእ ኢሉ ከይዱ ኢልዎም። ሕጂ ንሳቶም መጺኡ፣ ንሳቶም መጺኡ ነቲ እዚ ፋኑኤል ከም ቀደሙ ሎኽሎኽ እናበለ መጺኡ ኣብኡ ተኣሲሩ፣ ተታሒዙ። ኣብኡ ምስ ተታሓዘ፣ ኣብ ምርመራ ምስ ኣእተዉ፣ ኩሉ ተፈላፋሊፉ፣ ኩሉ ተኣሚኑ፣ ኣብ ቅድሚ ህዝቢ ተዛረቡ፣ ኣብ ቅድሚ ህዝቢ ንህዝቢ ኣኪቦም፣ ኣብ ዓዱ ህዝቢ ኣኪቦም፣ እዚ ሰብ እዚ ከምዝን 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 ዝገበረ እዩ፣ ባዕሉ ኸዓ ይለፋለፍ ኣሎ፣ ኩሉ እቲ ዝገበሮ ገበናት ገሊጽዎ። ምስ ገለጾም፣ ሕጂ ነቶም ህዝቢ እንታይ እዩ ፍርዲ ናይዚ ሰብ እዚ ኢሎም። ሰብ እዚ ኸላስ፣ ክፍረድ ኣለዎ፣ ክቕተል ኣለዎ ኢሎም ኣብ ቅድሚ እቲ ህዝቢ ረሺኖሞ። እንታይ ማለት እዩ እዚ? ኣነ ስለ እታ ኦፕሬሽን እቲኣ ንዑ ቀትሎም ዘይኮነሲ፣ እቲ ህዝቢ ውሳኔ ኣካል፣ ውሳኔ ግደ ከም ዝነበሮም ይሕብር ኣለኹ። ኣብዚ እዛ ብጸይትና፣ እዛ ሓፍትና ሓረገወይኒ፣ ናይ እስላምን ናይ ክስታንን ዝበሃል ኣብ ተጋድሎ ሓርነት ትግራይ ይኹን ኣብ ካልእ ውድባት ኣይተራእየን። ግን ነፍሲ ወከፍ ኢንዲቪዥዋልስ ክህልዎም ይኽእል እዩ ብሓንጎሎም። እስላማይ ክህልዎ ይኽእል እዩ ብሓንጎሎ፣ ክስታናይ እውን ክህልዎ ይኽእል እዩ። እዚ ግን ዝውክሉ ይኮኑን፣ ነቲ ውድብ ኣይውክሉን እዮም። እቲ ውድብ ከምዚ ስራሓት እዚ እንተ ደኣ ትገብር ኣላ ኮይና፣ ውድብ ኣይኮነትን፣ ውድብ ናይ ህዝቢ ኣይኮነትን፣ ሸፋቱ እዮም ማለት እዩ። ኦኬ። ግን ተጋድሎ ሓርነት ኤርትራ ካብ ሳሕል ጀሚርካ ክሳብ ደንካልያ ንምሉእ ህዝቢ ሞቢላይዝ እናገበረት ኩሉ ትሕሎ ዝነበረት ንሳ። ዋላ ህዝባዊ ግንባር ወይ ህዝባዊ ሓይልታት ኣብቲ ግዜ እቲ ኣበይ ከም ዝነበሩ ኩሉ ይፈልጥ እዩ። ኣብ ሳሕል ተሸኲዓ እያ ነይራ። ኣብዚ ተጋድሎ ሓርነት ኤርትራ ሓደ ዓቢ ግደ፣ ሓደ ዓቢ ሓላፍነት ተሰኪማ ነይራ። ንኣብነት ኣብ ሕብረተሰባዊ ቤት ጽሕፈት ናብራ ዕቤት ዝበሃል ቤት ጽሕፈት ነይሩ። እዚኣ ናብራ ዕቤት ትበሃል እንታይ እዩ? ካድረስ ኣዋልድን ኣወዳትን ኣብ ዓድታት፣ ኣብ ኩሉ ዓድታት ዘዘይሮም ጽሬት ይምህርዎም፣ ኣገባብ ናይ መግቢ ከመይ ከም ዝስራሕ ይምህርዎም፣ ቆልዑት ከመይ ጌርካ ከም ዝተሓዝ ይምህርዎም። ረዲእካ? ሕክምና ፈርስት ኤድ ከመይ ከም ዝግበር፣ እዚ ኩሉ ትካየድ ነይራ ናብራ ዕቤት። ክፍሊ ትምህርቲ ምጥፋእ ድንቁርና ተካይድ ነርና፣ ኣብ ህዝብን ኣብ ኣንስትን ኣብ ሰብኡትን ኣብ ቆልዑትን ኣብ ኩሉ ዓድታት። ክፍሊ ሕክምና ናይ ሕብረተሰብ ቤት ጽሕፈት ነይራ፣ ከከይዳ ኣብ ዓድታት ከከይዳ ትፍውስ፣ ተሕርስ፣ ከምዚ ግደ ትጻወት ነይራ። ቨትሪናሪ ነይሮም። እዞም ቨትሪናሪ ኣብ ኩሉ ዓድታት ከከይዶም፣ ከብትን ኣጣልን፣ ኣእዱግን ኣግማልን ዘሎ ኮታቲ፣ እንስሳ ንዑ ተፈውስን ንዑ ተካይድን እንታሽሙ ነይራ። ካልእ ብዙሕ ነገራት ነይሩ። እዚ ሓደ እንታይ ይሕብረካ? ህዝባውነት ናይ ተጋድሎ ሓርነት ኤርትራ ይሕብረካ። ስለዚ፣ Yes, but was short lived። ሓፂር ግዜ እዩ ኮይኑ። እዚ ኩሉ ትብሎ ዘለኻ ተገይሩ እንድዩ፣ ኣብ ሓፂር ግዜ ግን ጠፊኡ፣ ኣይማዕበለን። እወ፣ ኣብዚ ብፍላይ ካብ ሃገራዊ ጉባኤ፣ ካልኣይ ሃገራዊ ጉባኤ፣ እዚ ናይ ሕብረተሰብ ቤት ጽሕፈት ነገራት ካብ ሃገራዊ ጉባኤ ነጀው ተገይሩ መብዛሕትኡ። I don't know፣ ናዝ ኣይፈልጥን። ሕጂ ኣብ ኤርትራ እንታይ ማሕበር ሰራሕቲ ሓረስቶት ዝበሃል ኣሎ የለን ኣይፈልጥን። ወላሂ ማሕበር እንዳ ሚካኤል ከማን ይህልው ንኸውን፣ ግደፎ ናይ ሓረስቶት ናይ ስዋ መስተ ከማን ይህልው ንኸውን። ብዝኾነ እንታይ ማለት እየ፣ ኣብ ሰውራ እንከላ ትገብሮ ነበረት ተጋድሎ ሓርነት ኤርትራ ክሳብ ፋብሪካታት ናይ ዘይቲን ናይ መግቢ ዘይቲ፣ ክሳብ እንዳ ጎልፎታት፣ ክሳብ እንዳ ጽርበት ብዙሕ እንዳ ሽሙ ትገብር ነይራ። ትቕጽሎ እውን ነይራ። ካልእ ነገር እውን ክትበጽሕ ነይርዋ። ግን unfortunately በቲ ዝተፈለጠ ጉዳያት ክትምልኦ ኣይከኣለትን። ሕጂ ኣነ እንታይ ክብል እየ ንሓረገወይኒ፣ ሓረገወይኒ ኣብ ተጋድሎ ሓርነት ኤርትራ ንስኻ ሰላማ ኢኻ፣ ንስኻ ቅሰና ኢኻ ዝበሃል ነገር ኣይነበረን ጨሪሹ። ብኸምኡ ኣገባብ ኣቀታትላ እውን ኣይነበረን ጨሪሹ። ከም ዝበልኩ ውልቀ ሰባዊ ኣረኣእያ ክህሉ ይኽእል እዩ። ሓደ ሰብ ኣብ ውሽጢ ልቡ ኣቲኻ እንታይ እዩ እንታይ ሽሙ ክትፈልጦ ኣይትኽእልን ኢኻ። ስለዚ ግን ብሓጺሩ ኣነ ከም ዝርድኣኒ ዘሎ በቲ ኣዘራርባኣ፣ መብዛሕትኡ ኣብቲ ናይ ቆሓይን ጉዳይ ተተኩር ኣይሰመየትን፣ ግን ከምኡ ኮይኑ ይስምዓኒ። ኦኬ፣ ደሓን ንሳ ንሕለፋ፣ እዛ ናይ ቆሓይን ጉዳይ ነዋሕ ስለ ዝኾነት ኣብኡ ሓቅነት ኣለዋ። ኣብኡ ንኣቱን ኢና። ውላድ ስለ ዝኾነት ኣቦኣ ብጀብሃ ስለ ዝተቐትሎ ኩሉ ግዜ ትዝክሮ እያ። ነዊሕ ታሪኽ፣ ዝተፈላለየ ፋሕ ዝበለ ታሪኽ ስለ ዝኾነ ናብኣ ንሕለፋ። ብሓጺሩ እታ መልሲ ሂብካያ ዘለኻ ሕጂ መትከል ናይ ጀብሃ ኣይኮነን ክርስትያን ኣስላማይ ኢልካ ምቕታል፣ እንታይ ደኣ ውልቀ ሰባት፣ ስምዒት ዘለዎም ገበናት ክፍጽሙ ይኽእሉ እዮም። ስለዚ እዚ ንሳ ዝሓተተቶ ሕቶ ብሓረግ ወይኒ ጥራይ ዝተሓተተ ኣይኮነን። ካብ ቀደም ኣትሒዙ ዝውረ ዝነበረ ዘረባታት እዩ። ኣስላም ንክርስትያን ይቐትሉ ኣለዉ፣ ክርስትያን ንእስላም ይቐትሉ ኣለዉ። ቅድሚ ሻዕብያ ምፍጣራ ጀብሃ ቅያዳ ኣልዓማ ክትበሃል ከላ ኣስላመይቲ እያ ትበሃል ነይራ። እዛ ኣስላመይቲ ውድበ ንደቂ ከበሳ ክርስትያን ተጥፍእ ኣላ እናተባህለት ትኽሰስ ነይራ እያ። እዎ፣ exactly። ሓደ ካብቶም ንዓና ከም ተመክሮ ኢሎም መጺኦም ዝብርሁና ነበሩ ኣብ ህዝባዊ ግንባራት ምሳሌ ሰሎሞን ተስፋማርያም ድሽሙ ሰሎሞን ወልደማርያም እዚ ናይ ወልደማርያም። ናይ ጸጥታ ዝነበረ እዛ ሰሎሞን ጓል ወልደማርያም። ያ፣ እዛ ጓል ፊላንሳ ዝተዛረበታ ዘረባ ኣብ ኣፍና ንዓና ከምኡ ኢሉ ተዛሪቡና እዩ። ኣይሓፍሩን እዮም። ከምኡ ኢሎም ከማን ነቲ ተማሃራይ ኣስተምህሮ ክህቡ ለካ ነው። ስለዚ ንሳ ተጋግያ ኣይኮነትን። እቲ ዝውረ ዝነበረ ዘረባት እያ ትዛረብ ዘላ። ነዚ ኸዓ፣ መሰላ ኢኻ ክትሓትት። ያ፣ ናታ ግደ ክትሓትት። ስለዚ I thank you። እምበኣር ሕጂ ኣብታ ናይ መጨረሻ ሕቶ ካብኡ ናብ ሰማዕቲ ከነመሓላልፈካ። እሺ። ኤርትራ ብንእስነትካ ተቓሊስካ፣ እንሆ ቃልሲ ካብ ትጅምር ስጋዕ ሕጂ 50 ዓመት ሓሊፉ። ኤርትራ ነጻነት ካብ ትወጽእ እንሆ ሕጂ 26 ዓመት ኮይኑ። ንኤርትራ መድፍዕ ኮነ ብረት ሓንጊጥና ነጻ ከነውጽእ ከለና ኣብ ሕልምና ነጻ ዝኾነት ሃገር ኮሪዕና ክሳድና ኣንቃዕና ኣብ ሃገርና ብሰላም ነብረሉ ሃገር ክንፈጥር ኢና። ንሕና ካብዞም ኣብ ኢትዮጵያ ዘለዉ ህዝቢ ዝሓሽና ኢና፣ ዝፈለጥና ነርና ኢና ዝብል ትምክሕቲ እውን ነይሩ እዩ። እቲ ትምክሕቲ ሓሶት ኣይኮነን፣ ዘሎ ስርዓት ካፒታላይዝ ክገብሮ ኣይከኣለን ነቲ ናይ ኤርትራውያን ፍልጠት። እምበር ኤርትራ ብኢትዮጵያ፣ ኢትዮጵያ ብኤርትራውያን እያ ተቋቒማ እንተበልኩ፣ ካብ ኣርባዓታት ጀሚሩ ዝተሰደደ ህዝቢ፣ ጽርግያ ድዩ ዘይሰርሐ፣ ኤርፖርት ዘይሰርሐ፣ ቴሌኮሙኒኬሽን ዘይፈጠረ፣ ዳም ድዩ ዘይሰርሐ፣ እንታይ ዘይሰርሐ ህዝቢ ኤርትራ ናብኡ ኮይኑ ብንግድ ድዩ ንኢትዮጵያ ኢትዮጵያ ከግብራ ዝኸኣለ ህዝቢ ኤርትራ እዩ ፍልጠቱ። ዘሎ ስርዓት ናይ ኤርትራ ሕጂ ግን ነቲ ናይ ኤርትራ ፍልጠት ካፒታላይዝ ክንዲ ዝገብሮ ንህዝቢ ካብ ሃገር ከም ዝጠፍእ ገብሮ ኣሎ። ኣይተጠቕመሉ ነቲ ፍልጠት ናይ ኤርትራውያን። ሕጂ ንስኻ ቃልሲ ጀሚርካ ድሕሪ ነዊሕ ዓመታት ኤርትራ ነጻ መጺኣ። ዓጊብካ ዶ? እቲ ተቓለስካሉ ጻማ ፍረ ረኺብካሉ ዶ? እንተ ዘይረኺብካሉ ካብዚ ንኔው እንታይ ክንገብር ኣለና ዝብል ምዕዶ ተቕርብ? እሺ፣ እዛ ከባድ ሕቶ እያ። ሕቶ ኣብ ነፍሲ ወከፍ ዘሎ እዩ። ኣነ ከምዚ ምስለኒ ሓንቲ ግዜ ብ91 ድዩ ብ90 ኢሳያስ ዋሽንግቶን ከይዱ ወይ ኒውዮርክ፣ I don't know፣ ኣብ ኣሜሪካ ክዛረብ እንከሎ፣ ዝተመዝገበ ዘረባታት ነይሩ። እንታይ ዓይነት ኢኻ፣ ከመይ ዓይነት ኢኻ ትምነ፣ እንታይ ክትከውን ትምነ፣ ዓዲሲ ከመይ ክትከውን ትምነ ዝበሃል ሕቶታት ነይርዎ። ኣብቲ ግዜ እቲ እንታይ ይብል ነይሩ? ኣነ ኢሉ፣ ብዙሕ ነገራት እዩ፣ በቃ፣ እቲ ዝምነዮ ዝነበረ ብዙሕ ነገራት እዩ ገሊጹ። ካብቲ ዝነበረ ባዕዳዊ ጽቕጠት፣ ባዕዳዊ ግዝኣት፣ እዚ ናይትሜር፣ ካብኡ ምግልጋልና ሓደ ዓቢ እንተእሽም ይብል። እዚ ሕጂ እቲ ናይትሜር ዝብሎ ዘሎ ሕጂ ይጋጥመና ኣሎ ንሕና ናይትሜር። እዋ። ኤርትራ ከምዚ ክትከውን እያ ኢልካ ጭርሽ ኢሳያስ ይኹን ፕረሲደንት፣ ሓደ ካልእ ይኹን ፕረሲደንት ብዘይገድስ፣ ኤርትራ ሲ ኣብዚ ዘላቶ ኩነታት ክትከውን እያ። ትወድቕ እያ። ሽንኳይ ተጋዳላይ ዝቃለስ ዝነበረ ሲ፣ ወላ ኣብ ደገ ቃልሲ ምስ ቃልሲ ሓንቲ ርክብ ዘይብሉ፣ ኩሉ ኤርትራዊ ምስ ቃልሲ ርክብ ኣለዎ፣ ግን ኣብ ደገ ዝቕመጥ ዝነበረ ኣብቲ ግዜታት እዚ ከምኡ ይምነ ኣይነበረን። እቲ ዘሕዝን፣ እቲ ኣብቲ ግዜ ባዕዳውያን ክንድቲ፣ ሕጂ፣ ካብ ዓዲ ዝሃድሙ ዘለዉ ዝዋሕደ እዩ ነይሩ ቀደም። ካብዚ ሕጂ እዚ እንሪኦ ዘለና ክሳብ ተሸካኒ ኣብ ባሕሪ ቀለብ ረኺቦም ኣማእት ቆልዑትን ኣማእተን ደቂ ኣንስትዮን ኣዋልድን ኣወዳትን ሰብኡትን ኣንስትን፣ ብሓቂ ምግቢ ናይ ተሸካኒ ኮይኖም ተሪፎም ኣለዉ። ተራእዩ ኣይፈልጥን እዩ። ኣብ ናይ ታሪኽ ናይ ህዝቢ ኤርትራ ከም ዝኣመሰለ ስደት ተራእዩ ኣይፈልጥን እዩ። ኣይተራእየን። ድሓር እቲ ስደት፣ እቲ ዝኸፍአ ስደት እዩ ናዝ። ኣይ ካብ ገንዘቦም ብገንዘቦም ተሪፎም፣ ኣይ ካብ ኩሊቶም ብኩሊቶም ተሪፎም፣ ኣይ ካብ ህይወቶም ብህይወቶም ኣብ ፈቐዶ ደዘርት ዝተደርብዮም ይርከቡ ነይሮም። ኣዛብእ ዝበልዖም ሰባት ኣሎ በዚ ወገን ኣብ መንጎ ኤርትራን ኢትዮጵያን። ከምኡ ዝኣመሰለ ክልተ ኣዋልድ ብከምኡ፣ ተረኺበን ሰሚዐ። ሕጂ ኣብዚ ቀረባ ግዜታት ኣብ ባሕሪ፣ ባሕሪ እሞ ኩሉ ግዜ እዩ። እንታይ ዝገበረ ህዝቢ እዩ ኣኺ? ምእንቲ እዚ ህዝቢ እንዲ ሰብ ዝቃለስ ዝነበረ። ያኺ ንሱ ፕረሲደንት ይኹን ፎርኤቨር፣ ግን እቲ ናቱ ጠባይ ክቕይር ኣለዎ። ኣገልጋሊ ናይ ህዝቢ ክኸውን ኣለዎ። እቲ ዘሕዝን ግን ናዝ፣ እቲ ካብ ኩሉ ዘሕዝን፣ እቶም ኦፖዚሽን ፓርቲ ዝበሃሉ ኣብ ደገ ዘለዉ ካብ 30 ካብ 40 ንላዕሊ እዮም። እቲ ዝገርም እንታይ እቲ ናቶም ታርጌት? ንዚ ዘሎ መንግስቲ ምዕናው፣ ንዚ ህግደፍ ምዕናው፣ ንሱ እንተ ደኣ ኮይኑ ግን እንታይ ኩሎም ክሰማምዑ ኣለዎም ማለት እዩ? ዘይሰማምዖም ምኽንያት ከ ስለምንታይ እዩ? እቲ ዘሕዝን እዚ እዩ። They are sticking on it። ኣብኡ ተጨቢጦም ኣለዉ፣ ብኸምኡ ክኸዱ። ክሰማምዑ ስለ ዘይክእሉ ነቲ ስርዓቱ ክቕይርዎ ኣይክእሉን እዮም። እወ፣ ብሓደ ሸነኽ ክትርኢ እንከለኻ፣ ኣብ ህዝቢ ኤርትራ ዘይነበረ ፌኖመና፣ ዘይነበረ ሓድሽ ፌኖመናታት ይረአ ኣሎ። ተስፋጽዮን ዶ? እዚኦም ከኣ ናይ መታሕት ዝበሃሉ ሕጂ ከኣ፣ ዘሕዝን እዩ። ከምኡታት ምንቅስቓሳት ክህሉ እንከሎ፣ ሽሕ እኳ እቶም ናይ መታሕት ናይ ምስልምና ናይ ክርስትያናን ዝበሃል የብሎምን፣ ግን ናይ መታሕት እንታይ እቲ፣ ናቶም ዕላማ፣ I don't know። እዚኦም፣ እንታይ መስለካ ሳልዓድን? እዞም ከምዚኦም ናይ ሕጂ ናይ ሳሕል ምትእኽኻብ ዝበሃሉ ኣለዉ፣ ናይ ገለ ምትእኽኻብ፣ ሕካያ እዩ። በቃ ከመይ ነይሩ ዝሓለፈ ገለ መለ ኢልካ፣ ሆፕፉሊ፣ እዚ ምትእኽኻብ እዚ ሕማቕ ኣይመስለንን፣ እንተ ደኣ ነንሕድካ ተራኺብካ፣ 149 ጠግናይ ትብላ ዳርጋ ተኣኻኸባ ኣላ ኩላ። እዚኣ ተኣኻኺባ፣ ብሕካያ ጀሚራ፣ ኣብ እቲ ህሉው ኩነታት ናይ ሃገር ክትዛረብ ተጀሚራ። ናይ መታሕት ከምኡ፣ ካልኦት እውን እንተኾኑ እዞም ሓማሴን፣ ሰራየ፣ ኣከለ ጉዛይ ዶ ለገጭዋ ዶ፣ እዚ ዶ፣ እዚ እንዳበሉ ብኣውራጃ ሆ ዝብሉ ዘለዉ፣ ብናተይ ኣረኣእያ ክፉእ ኣይኮነን እየ ዝብሎ። ዝነበረ እዩ። ኣውራጃታት ብኣውራጅኡ ሰብ ክኾርዕ ዝነበረ እዩ። እንዳ ሚካኤል፣ እንዳ ገብርኤል፣ እንዳ ገለ እንዳበልና ንሰግድ ንኸይድ ነበርና ኣብ ኤርትራ። ምኽንያቱ ናይ ኣውራጃታት ጉዳይ ስለ ዝኾነ። ግን እታ ሓንቲ ነገር ህዝቢ ኤርትራ ብኣውራጃ ዝቕመጥ ዘሎ ክርድኦ ዘለዎ፣ ካብ ኩላህና ዝዓበየት ሃገረ ኤርትራ ምዃና ክዝክሩ ኣለዎም። ካብ ኩላህና ዝዓበየት እታ ኤርትራ ትበሃል ሃገር እያ። እዛ ኤርትራ ዝበሃል ሃገር እንተ ደኣ ከምዚ ዘላቶ ከይዳ፣ ጽባሕ ንግሆ እውን ኣይንረኽባን ኢና። ንኽንመልሳ ብዙሕ ከሸግረና እዩ። እዚ ዓጀውጀው እናበልካ፣ ኣነ ኩሉ ግዜ እንታይ እየ? ካበይ ኢኻ? ኣነ ኩሉ ግዜ እንታይ እየ? ካበይ ኢኻ? ካበይ ዝመጸ ኣዘራርባ እዩ እዚ? ብቐዳምነት ኣነ ኤርትራዊ ኢኻ ትብል። ወይ ደኣ ብሓሶት ተበሊዕና ኮይንና እምበር፣ ኣብ መንግስቲ ከይድና ፎርም ክንመልእ ከለና ካበይ ኢኻ ክብለና ከሎ ኤርትራዊ ኢና ንብል። ኣብቲ ፎርም እንዳመላእና ኤርትራዊ ኢልና እንዳመላእና ኣብ ግዳም ምስ ወጻእና ኤርትራ ንዓይ ትብጽሓኒ እያ ኣነ ኩሉ ግዜ እንታይ እያ ክብለኒ ከሎ ሓደ ግን ዋላ ሕዚ ሕጊ ዘለዎ ዓዲ ኮይና እምበር ኣብ ካልእ ዓዲ ተዝኸውን ኣብ ካልእ ምተበጻሕና ነይርና። ስለዚ እዚ እቲ ዘሕዝን ኩነታት ዘሎ ብናተይ ዓይኒ ኣረኣእያ ዝርእዮ ኣነ ሓው ሰላሕድን። ነዚ ኸኣ እተን ደንበ ተቃወምቲ ክእርምኦ ኣይከኣላን። ኣይክእልን እዩ ክእርሞ ናዝ። ክእርሞ ኣይክእልን እዩ። ምኽንያቱ፣ እቲኦም ንኣብነት ዝገርመካ፣ እቲኦም ንኣብነት ናይዞም መታሒትና ዝብሉ ዘለዉ ዝንቀሳቐሱ መብዛሕትኦም ምሁራት እዮም። ደቂ ተጋደልቲ፣ ደቂ ስዉኣት ተጋደልቲ ዝነበሩ፣ ካድር ዝነበሩ። እዚ፣ ንኣብነት ኣነ ምስኦም ኮይነ ኮፍ ኢለ ወዲ መታሕት ኣይኮንኩን፣ ኣነ ወዲ ከበሳ እየ፣ ምሳኹም ክቐርብ ኣይክእልን እየ ወይ ከዓ ንዓይ ክቕርቡኒ ይክእሉን ማለት እዩ። In this case፣ ከምቲ ንስኻ ዝበልካዮ ሓቅኻ ኢኻ፣ ግን ፕራክቲካሊ ኣብ ካልእ ነገር ከብጽሓና ይኽእል እዩ። ዘይምትእምማን፣ ኦልሬዲ ዘይምትእምማን ኣሎ። እዚ ሕጂ ከምኡ ዝኣመሰለ ነገራት፣ ምስቶም ከምኡ ዝኣመሰሉ ነገራት ኣይትቐርብን ኢኻ። ኦኬ፣ ሓንሳእ ጽንሓኒ፣ ሓንሳእ ጽንሓኒ ዓብደልመሊክ። ኣብ ላይን ኣእትየካ ዘለኹ ንኽጽበ እታ ኮምፒውተርካ ኣጥፊእኻ በቲ ቴሌፎን ስማዕ፣ ተዘየላ ከውጽኣካ እየ። ኦኬ፣ ቀጽል ሳላሕድን። ስለዚ እንታይ እዩ እቲ ንዓና ዘድልየና? ሓንቲ ውድብ ብጥዑያት ሰባት፣ ብምሁራት ሰባት፣ ብክኢላታት፣ ብደዲኬትድ ዝኾኑ ሰባት፣ ብመስዋእትነት ድሕር ዘይብሉ፣ ብኦም እትምራሕ ሓንቲ ኦርጋኒዜሽን ንዓና ተድልየና። እቲ ብረት እውን ክተርፍ የብሉን በሃላይ ኣነ። ምኽንያቱ እቲ ሰብ እዚ ብጀካ ብረት ካልእ ኣይሰምዕን እዩ። ኦኬ፣ ኣብ ላይን ኣእትየካ ዘለኹ? ግርማይ፣ ክጽበ እየ። ተጸበ፣ ኣጥፋእታ ተኣሽሙ። ቴሌፎን ሰማዕ ኣለኹ ሓቢቢ። እወ። ናው፣ ግደ ናይ መንእሰያት እንታይ ክኸውን ኣለዎ? እቲ ሕጂ ጸገም ኮይኑ ዘሎ ሳልሕድን ናይዞም ኢድና እግርና ናብ ጉድጓድ ክኣቱ ዘልዩ ዘሎ ኣይኮነን። ጸጊሙ ዘሎ ናይቲ መንእሰይ እዩ። እቲ መንእሰይ ታሪኹ ስለ ዘይመሃርናዮ፣ እቲ መንእሰይ ሕሉፍ ናይ ጀብሃ ይኹን ናይ ሻዕብያ እኳ ብቐሊሉ ይፈልጦ ይኾን። ታሪኽ ኣመሰራርታ ናይቲ ሰውራ ኣፍልጦ ብዘይምህላው፣ እቲ መሪር ቃልሲ ናይ 30 ዓመት ኢልና ንዛረበሉ ድሕክንኡ ከይድካ እውን ናይ ኣሽሓት ዓመታት ዝተገብረ ቃልሲ ናይ ህዝቢ ኤርትራ ብዘይምፍላጡ፣ በቲ እታ ሓዳሽ መንግስቲ ዝገበረቶ ክፍኣት ጥራይ ተመስሪቱ ነታ ሃገር ከም ናቱ ከም ዘይኮነ ጥራይ ዝሪኣ ቁጽሪ የብሉን። ነዚኦም እንታይ መድሃኒት ክንረኽበሎም ንኽእል ይመስለካ? እንታይ ግደ ክጻወቱ በየናይ ዓይነት መንገዲ ኣብቲ ሰርክት ናይ እታሽሙ ክኣትዉ ክንፈትን ዘለና ይመስለካ? እወ፣ ኣነ ናዚ እንታይ ምስለኒ፣ እዚ ሓቅኻ ኢኻ። እቲ ቀንዲ እቶም ሓደሽቲ ትውልዲ ዘለዉ እዚኦም ዛንታ ዘይፈልጡ፣ እዚኦም ሞቢላይዜሽን የድልዮም። እዚ ኣገባብ፣ ጽሑፍ ኢልካ፣ ብሬድዮ ኢልካ፣ ኣብ ርእሲ ንስኻ እትገብሮ ዘለኻ ሓደ ዓቢ ኮንትሪቢዩሽን እዩ። ኣይ ዊሽ እቶም ካልኦት ከምኡ ኢሎም ክቕጽሉ። እዚ ንገዛእ ነብሱ ሓደ ዓቢ ሞቢላይዜሽን እዩ። እዚ ሓድሽ ጀነሬሽን ብጽቡቕ ኣገባብ ክእለ ኣለዎ። ብዝተረፈ እቲ ካልእ እንታይ እዩ? ኣብ ውሽጢ ዘሎ ሰራዊት ናይ ህዝባዊ ግንባር፣ እዚ ኸኣ ካብቶም ሓደስቲ ጀነሬሽን ስለ ዝኾኑ ሓንቲ ታሪኽ ኣይፈልጡን እዮም። እዚኦም ከ ከመይ ገይሮም ይፈልጡ? እቲኦም ኣብኡ ዘለዉ ኦፊሰርስ ከመይ ጌርካ ምስኦም ትላዘብ? ከመይ ጌርካ ኮንታክት ምግባር? ብኸምኡ እናበልካ ሓደ ስራሓት ክግበር ኣለዎ፣ ክጅመር ኣለዎ፣ ክዝሕል የብሉን፣ ክድንጉ የብሉን። ምኽንያቱ ብዝካየድ ዘሎ፣ ብዝኸዶ ዘሎ ኣገባብ፣ እንድዒ ኣነ ሰብ ዝተርፍ ኮይኑ ኣይመስለንን ኣብ ኤርትራ። ኦኬ። ቴንክ ዩ ሓው ሳላሕዲን። ግርማይ ኣእትየካ ኣለኹ። ኣትየኻ ዘለኻ ድሕሪ ግርማይ መን ክብል? ኣነ ሃይለ ጽቡቅ እየ ደሓን። ኦኬ፣ ጠበቓ። መርሓባ። ከመይ ትቐኒ? መርሓባ ሳላሕዲን፣ ከመይ ቀኒኹም? እወ። መርሓባ ግርማይ፣ መርሓባ ግርማይ። ሕጂ ሎም መዓልቲ ናይ ናታትኩም መድረኽ ስለ ዝኾነት ብዙሕ ሰባት ስለ ዝኣቱ፣ እወ። ጽሙቕ ጽሙቕ ኣቢልካ በብቑሩብ እንዳተማላለስና ክንገብሮ ዘይኮና ነዊሕ ግዜ ትወስድ ማለት እዩ። መብዝሕትኡ ክጻፍፍ እንድየ ዝደሊ ዘለኹ። ኣብ ብቐዳማይ ገለገለ ዝተረፋኒ፣ ከምኡ እውን ሓደ ሓደ ሕቶታት ነይረን ዘይተመለሳ ንዕአን ምልስ ከብል እየ። መጀመርያ ዓብዪ ምስጋና ንዓኻ። ግን እዛ ጓል ፍላንሳ ትብላ ዘለኻ ጓል ስላምሳ እዩ፣ ኣሰፋ ስላምሳ። ስም ኣቦኣ ኣርመላ ከይትኹሪ። ኣይተባእሰኒ፣ ክንደይ ግዜ ተባኢሰ ሃኒ ኣይትድገማ። ኣሰፋ ስላምሳ። ኣብ ጸሎት ተተረኺባ ቴስታ ክትሃርመኒ እያ ዝብላ። ኖ፣ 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 ኖ። ርሓቕ፣ ክንደይ ግዜ እያ ነጊራሃኒ መስለካ? ፍላንሳ በልና። ግርም እዩ እንዳተኣራረምካ ምኻድ። ኖ፣ ኖ። ኣብ ቀዳማይ ገለገለ ሕቶታት መፅየን ነረን ዘይተመለሻ ቅድሚ እቲ ናተይ ምእታወይ። ሓደ ብዛዕባ ስዉእ ከበደ ወይ ኪዳነ ክፍሉ፣ ሰረወታ ኢልካ ወሰረወታ እዩ፣ ሰራየ ስፍሕ ዝበለ እንድዩ። ዓዱ ግን ስፐሲፊካሊ ዓዲ ሓደ ጅግና ትፍለጠሉ ምእንቲ ኣብ ተኸላ ማእዶ ትበሃል ዓዲ እያ። እወ፣ ገሊጽካያ ነርካ መስለኒ እዚኣ። ኖ፣ ኣይበልኩም። ሕራይ። ኣብ መንደፈራ ዝተሰውአት ጓል ገብረ ጻድቕ ወዲ ወልዱ፣ እዚኣ እውን ተላዒላ ነይራ፣ ተሓቲታ ነይራ። ባር ቱሪስት ኢልዋ ነሩ፣ ባር ትሬስተ እንድያ ዝባራት መመልሹ ተዘኻኽረና ኣለኻ። ጽገረዳ ዝተባህለት፣ ተጋዳላይ ብሃይማኖት ዝበሃል መንግስተ ሰማያት ዋርሶ ስሙ ተሰዊኡ እዩ። ኣብ መንደፈራ ሽጉጡ ክውልውል ድዩ ዋላ ከርኢ ተባሪቐቶ፣ ሰውያ እዛ ቆልዓ እዚኣ። ኣብ ብርጌድ 69 ኲናት ሕድሕድ ምስ ቄሳር መዋእል ተሰዊኡ እዩ ዝወዲ እዚ። ፊዳይን ጊላይ ግርማይ እውን ተሓቲቱ ነይሩ፣ ኣበይ እዩ ተሰዊኡ ተባሂሉ፣ ኣብ ከባቢ ሓሽሻይ ተቐቲሉ። ሓንቲ ካብ ኣጻብዕቱ ንምልክት ሓጻር ነይራ። ማለት ንሰዋ እዩ ጊላይ ግርማይ ንምባል። ካልእ ኣብቲ ቀንዲ ጉዳይ ክኣቱ እየ። ሓንቲ ካብ ኣጻብዕቱ ምልክት ድያ? ሓንሳ፣ ሓንሳ ግርማይ። ግርማይ፣ ሓንሳ። ካብ ኣጻብዕቱ ምልክት ድያ ነይራ? ካብ እግሩ፣ እግሪ ጻብዕቱ እያ ነይራ እታ? ኖ፣ ኣብ ኣጻብዕቱ፣ ናይ ኢዱ እያ? የማነይቲ ድያ ጸጋመይቲ ድያ ርግጸኛ ኣይኮንኩን እምበር፣ ብምንታይ ቆሪጻ እውን ኣይፈልጣን እየ እምበር ሓጻር ነይራቶ። ናይ ኢዱ እያ? ናይ ኢዱ እያ። ኦኬ። የማነይቲ ድያ ጸጋመይቲ? ያ፣ ናይ እግሩ መሲሉኒ ነይሩ ምሕራይ። ብዛዕባ ስራጅ ኣሕመድ ዓብደራሕማን ዝበሃል ተፋያየ እየ ክዛረብ። ስራጅ ኣሕመድ እዚ ንወልዳይ ካሕሳይ ዘሰለፈ ጅግና እዩ። ቅድም ክስለፍ ከሎ ወልዳይ። ስዉእ ጅግና ወልደ ዳዊት ተመስገንን ጅግና ስዉእ ስዩም ዑቕባ ሚካኤልን ንስራሕ ኣትዮም ኣብ ኣስመራ ኣብ ገዝኡ እንዳ ስራጅ እዮም ተታሒዞም። እዛ ገዛ ኣብ ኪዳነ ምህረት መደበር ዶ ክንብላ፣ ቀንዲ ናይ ፊዳኢን ናይ ጀብሃ ቅድሚ በዓል ብጻይ ሳላሓዲን ዝነበረት እያ። እዚኣ ከመይ ኢላ እያ ተፈሊጣ ኩሎም ክትሓቱ ኢሎም ንዝብል፣ ሓደ ከዲዑ ዝኣተወ ሙሉ ጊዮርጊስ ዝተባህለ ኣብ ቅያዳ ሰውርያ ወይ ከኣ ሰውራዊት መሪሕነት ዝበሃል ኣብ ከሰላ ጸሓፊ ዝነበረ ምእታዎም ስለ ዝፈልጥ ንጦር ሒዙ ናብታ ገዛ ከይዱ ኣእሲርዎም። ን10 ዓመት ነፍሲ ወከፎም ተፈሪዶም፣ ወዲኦሞ ጀብሃ ኣውጺኣቶም፣ ወዲኦሞ ይኮኑ ጀብሃ ኣውጺኣቶም። ኣብቲ ናይ ብቐዳማይ እውን ሳልሳዮም ብርሃን ብላታ ወይ ብርሃን ዓብድራሕማን ነይሩ እዩ ምስኦም። እዚኣቶም ነቲ ስርርዓት ንኸካይዱ ካብ ከሰላ ጀብሃ ዝለኣኸቶም እንድዮም። ብፍላይ ዳዊት ናይ ተምሃሮ፣ ጅግና ወልደ ዳዊት ማለት እየ፣ እቲ ናይ ተምሃሮ ምንቅስቃስ ዘባርዐን ንስርዓት ሃይለ ስላሴ ዘንቀጥቀጠ ስለ ዝነበረ፣ እቲ መሪሕነት ናይ ጀብሃ ሕጂ እውን እቲ ዓንዲ ሕቆ ናይ ቃልስና ኣብ ኣስመራን ኣብ ተምሃሮን እዩ ተበገስ ተባሂሉ ሰለስቲኦም እዮም ኣትዮም። ኣብቲኣ ምትሓዞም ኣብ እንዳ ስራጅ ክልቲኦም ክተሓዙ ከለዉ፣ ብርሃን ዓብድራሕማን ወይ ብርሃን ብላታ ብስራሕ ንመንደፈራ እዩ ከይዱ። ሰብ መንደፈራ ብቐዳማይ ጠቂሰ ነረ፣ ግን ሓደ ላይን ናይ መንደፈራ እየ ጠቂሰ። እዚ ከዓ ብስውእ መስፍን ባህልቢ፣ ጀግና ስውእ መስፍን ባህልቢ፣ ዳንዴር ይዓዱ፣ ሰብኣይ ጓል ሊካታ፣ ሰብ መንደፈራ መብዛሕትኦም ፈልጥዎ እዮም። ዝተሰርዐን ዝነበረን መስመር እዩ እቲ ዝጠቀስክዎን ዝተታሕዘን። ብርሃን ብላታ ብ65 ካብ ዝሰርዖም፣ ገለ እውን ብናይ ኣሸብርን እምባይ ሓደራን ተኸሲሶም፣ እዚኣ ሕዘለይ ተኸሲሶም እየ ዝብል ዘለኹ። ሕጂ እውን ገለ ሰባት ከምዚ ኢልካ ከይብሉኒ፣ ዝነበሩ ንሞት ተፈሪዶም ነሮም ሰለስተ እውን። ዓብደልቃድር መሓመድ ብርሃን፣ መሓመድ ኑር ከሊፋ፣ ከሊፋ መሓመድ ሑሴን ዝተባህሉ እዮም። ክልተ እውን 10 ዓመት ተፈሪዶም ነሮም። ኣደም ዓጣ፣ መምህር ኪያር ዓብደልቃድር። ካብቲ ጉጅለ ብርሃን ዝሰርዖ ናይ መንደፈራ መምህር ኑሩ ብርሃኑ፣ ታጀዲን ወዲ ስራር ሳልሕ፣ ኣሕመድ ኑር፣ ሑሴን ሸሸኖ ዝበሃል፣ ደበሳይ ፋርማሲ መይቲ ምስኪናይ፣ ጳውሎስ ስብሃቱ፣ ሕጂ ኣብ ሰሜን ኣሜሪካ ኣሎ፣ ሃይለ ወልደ ሚካኤል ስዉእ እዩ፣ እዚ ወዲ ደግያት መሓሪ፣ እብራሂም ማዕጃር፣ ሰይድ ዓሊ ሰይድ፣ ዮሱፍ ሓቀዲን፣ ዓብድረሺድ መሓመድ፣ መሓመድ ስዒድ ዓብደልሓይ ብከንፊር ዝፍለጥ እውን ነይሩ። ብዘይካ እዚኦም ዓበይቲ ኣቦታት ወይ ሽማግለታት ብምስጢር ተሰሪዖም ዝነበሩ ኣስመራ እውን ነይሮም እዮም። እስማዕ ዶ ኣሎ እዚ ድምፀይናት? ያ፣ ጽቡቕ ኣላ። ካብቶም ኣቦታት ሽማግለታት ንምጥቃስ፣ ሞይኦም ኣገዳሲ እዩ። ዓብድሰላም ዓብደላ ተኣሲሩ ነይሩ እዩ። እዚ ጅግና እዚ ብቐዳማይ እውን ጠቒሰዮ ነይረ። ሱናባራ መሓመድ ደበና ናይ ሰታይ ኣመሓዳሪ ዝነበሩ እዮም። ሙሳ መሓመድ ኑር፣ ሸኽ ሳልሕ፣ እዚ ሸኽ ሳልሕ እውን ናይ ሓደ መስጊድ ሓላፊ ዝነበሩ፣ ተቐቲሉ እዩ። ኣልኣሚን ጋሽ ዝበሃል እውን ነይሮም እዚኣቶም። ንእግረ መንገደይ ኣብታ ናይ ብቐዳማይ ምስጋና ይብጽሓዮ ንሮሞዳን ደረንካ የብጽሐይ። ካብቶም ሰለስተ ጠቒሰዮም ነበርኩ፣ ሓንቲ ጉጅለ እንድያ። ኣብ ክንዲ ጣሃ ኑር መሓመድ ኑር ተባሂሉ ዝነበረ መሓመድ ኑር ኣይኮነን። ጣሃ ኑር ኣሕመድ ዝበሃል ኣብ ከሰላ ቤት ስፌት ገይሩ ነዊሕ ዓመት ኣብ ማሕበር ሰራሕተኛ ምስ ጀብሃ ተቓለሰን ሓሊፉ እዩ። ሕጂ ተሰዊኡ እዩ ጅግና እዚ። ጀሚል ኣማን ነይሩ፣ ኣብ ኣሜሪካ ኣሎ ጀሚል። ሮሞዳን ኣደም ነዚ እዩ ረሲዕኻዮ ዝበለኒ ብጻይ ሮሞዳን ደረንካዮ ሓቁ እዩ። ካልኦት እውን ከም ግርማይ ገብረስላሴ፣ መምህር ካፍል ሙሳ ተረሲዖም ነይሮም እዮም። ንታየ ግን ጠቒሰዮ ነይረ። እንደገና ምናልባት ናፊቕዎ ከይኸውን ወዲ ደረንካዮ ረሲዕኻዮ ኢልኒ። ብ65 ኣብ እንዳ ስራጅ ኣሕመድ ተሰርዑን ተገብረ ርኽክባትን ጠቒሰ ነይረ። ገረዝግሄር ተወልደ ኣብዚ ካናዳ ኣሎ ምሳይ፣ ኣብዚ ምዕራብ ካናዳ። ገረዝግሄር ብብዝሒ ብጅግንነት ተቓለሰ ሰብኣይ እዩ ወይ ተማሃራይ እዩ ነይሩ። ንሱ ምስኡ ተተሓሓዘ መስመራት ስለ ዘሎ ሰምዓኒ እንተልዩ ገረዝግሄር ኣቲኻ እቲ ዝርዝራት ምሳኻ ተታሕዙ ብጾትካ ኣዲስ ኣበባ ዝኸይድ ጨንፈር ከም ዝነበረካ እፈልጥ እየ፣ ግን ብኣኻ ተተጠቕሰ ይሓይሽ ኢለ ክሓልፋ እየ። ገረዝግሄር ተኣሲሩ ዝነበረ ዲኻ ትብለኒ ዘለኻ? እወ፣ ገረዝግሄር ተወልደ፣ ሳስካችዋን ኣሎ። ሳስካችዋን ኣሎ፣ ሳስካቱን፣ እወ። እወ፣ ምስኡ ዝነበረ ጉጅለ ኣሎ ብዝሕ ዝበለ። ስለዚ እንታይ እሱ ስለ ዝፈልጦ ብዝያዳ ኣነ ከየባላሽዎ እቲ ጉዳያት ባዕሉ ተጠቐሶ ዝሓሸ እየ ድብል። ምስ ገረዝግሄር እውን ዓብደላ ሓሰን ተጠቒሱ ነይሩ። ብቐዳማይ ካብ ማእሰርቲ ዝወፀ ጅግና እዩ፣ ብሃገር ሱዳን ዝርከብ ኣሎ። ሃይለማርያም ወልደትንሳኤ ድሩዕ ሓደ ካብቶም ኣብኣ ተሰርዑ እዩ። ሙሴ ተስፋ ሚካኤል ኣብ ሻዕብያ ተሰዊኡ እዩ። ኢሳያስ ኣፈወርቂ ንርእሱ ዝመርሓ መንግስቲ እውን ኣብታ ገዛ እቲኣ እዩ ብበዓል ብርሃን ብበዓል ስዩም ተሰሪዑ ክቃለስ ዝጀመረ። ኣብ ናይ ተምሃሮ ነይሩ እዩ፣ ግን ብዙሕ ስታይ ዝግበር ኣይኮነን። ደሓር ጀብሃ ጥራይ ኣይኮኑን እኮ፣ ናይ ጀብሃ ጥራይ ደኣ እቲ ወነይ ምስኦም ስለ ዝዓበየ ዝዛረብ ዘለኹ እምበር፣ ኣባላት ሓረካ ኣለዉ። ናይ ሰልፊ ነጻነት እውን ከምጽኣልካ እየ ሕጂ። ኣባላት ሓረካ ማሕበር ሸውዓተ እንዲ ዝበሃል ነይሩ። ብ68 ከም ግርማይ በኺት፣ ሃብተ ሚካኤል ካሓሰ፣ ኣብርሃ ሓጎስ ካብ ኣዲስ ኣበባ ተኣሲሩ መጺኡ፣ ገብረመድህን ባናና፣ ረዳእ ትምኖ ዝበሃሉ እውን ነይሮም እዮም። ሕጂ ብሰልፊ ነጻነት እንድሕር መጺና፣ እዚ ድሕሪ 72 73 በዓላ ተቐልቂሎም ኢለ ነይረ ብቐዳማይ። ኣስመራ እውን ዳርጋ ብብዝሒ ኣብ ፖሊስ፣ ኣብ ተምሃሮ ክሰርሑ ስለ ዝጀመሩ ክተሓዙ ጀሚሮም። ናይ መምህር ተኽለ ሃብተጽዮንን ጉጅልኡን ጥራይ ኣይኮነን ሰልፊ ነጻነት። ከም ግርማይ ጸጋይ፣ ምሕረተኣብ ደበሳይ፣ ብርሃነ ተኽለጽዮን፣ ኤርምያስ መርሃጽዮን፣ ሳሙኤል ሳህለ፣ ያዕቆብ ምስግና ዝበሃል ሓደ ጉጅለ እዩ እዚ። እዚ ጉጅለ እዚ ተኣሲሩ ምሳና ኣብ ሰምበል ነይሩ እዩ። ካልእ ናይ ሰልፊ ነጻነት ኣባላት እውን ኣብ ግዜ 73 ተኣሲሮም ዝነበሩ፣ ነፍሱ ይምሓር ክቡር መንግስቱ ባይሩ፣ ንሱ ሕሩይ ኣቦኡ እዩ ኣቶ ዳንኤል ገብረልኡል መምህር እዩ። በኹረጽዮን ጊለማርያም፣ ምሕረተኣብ ፍረዝጊ መምህር እዩ ጸሎት፣ ተኽለ ሃይማኖት ሃይለ ኣብ ሽወደን ኣሎ። ወዲ ሃይለ ኣውቲስታ ናይ ሰታያ ዝነበረ እዩ። ማንም ንኣዲስ ኣበባ ዩኒቨርሲቲ ወይ ንኣዲስ ኣበባ ዝኸይድ ነበረ ሰብ ፈልጦ እዩ ነዚ ወዲ እዚ። ብዙሓት ኤርትራውያን ተምሃሮ እናጓዓዘ ሒዝዎም መፅዩ ክሳብ ሰለድ የውርዶም። ከምኡ እውን ናብ በዓል ሰሎሞን የረክቦም። ኣብ ግዜ ጀብሃ ጀሚሩ ዝተቃለሰ ጅግና እዩ። እግሩ ተቆሪፁ ኣብ ሽወደን ኣሎ መስለኒ። ኣብ ጸሎት ሓሚሙ ዓሶ ኣብታ ገዛ እንዳ ምሕረት ኣብ ፈረስ ግሒቶሞ 7 ዓመት ተፈሪጁ ነይሩ። መን እዩ እዚ? ካልእ ተዛሪብካኒ ዶ? መን እዩ እዚ 7 ዓመት ተፈሪዱ ነይሩ ትብሎ ዘለኻ? ተኽለ ሃይማኖት ሃይለ፣ እዚ ኣውቲስታ ናይ ሰታያ ዝነበረ። ኣውቲስታ ናይ ሰታያ ነበረ። እወ። ድሓር ሜዳ ተሰሊፉ እኮ እዩ ተመሊሱ መስለኒ። እወ፣ ሜዳ ተሰሊፉ እውን እወ። ተቆሪፁ እግሩ። እወ፣ እወ። ሃብተ ስላሴ ገብረ መድህን፣ ተስፋ ሚካኤል ጆርጆ፣ እዚኦም ከኣቶም ፍሉጣት ሰብ ዓላ እዮም። ሃብተ ስላሴ ዘይፈልጥ ሰብ የለን። ተስፋ ሚካኤል ወዲ ጆርጆ እውን ዓርከይ እዩ፣ ዘሪጋ ኢና ንበሃል፣ ግን ብዛዕባኡ ሓዉ፣ ደሃይ ናይ ሓዉ ኣለካ ኣለም ጆርጆ? የብለይን። ይብልካን። ሓደ ኮሎኔል ወይ ከዓ ዶክተር በላይ ጆርጆ እውን ነይሩ፣ ፈልጦ እየ፣ ግን እዚ እቲ ንእሽተይ ነይሩ፣ ኣብ ምስ እንታይ እያ ትበሃል? ኤስኮ ዲኹም ትብሎ? ኤስኮ ይሰርሕ ነይሩ። ዩኔስኮ። ዩኔስኮ። እንዴ፣ ኣፍልጦ የብለይን። ኦኬ። ካልኦት እውን ኣብታ ናይ ቀዳማይ ቁሩብ ሸፈፍ ኢለ ረሲዐዮም፣ ከም ሰመረ ርእሶም፣ ሕጂ ናይ ትምህርቲ ሓላፊ ዘሎ፣ ኣብ ኤርትራ ሚኒስተር ኣሎ። ኣምባሳደር ንበሎ ደሓን፣ ንሳት ደሓን ድላዮም ይበልዎ። ጠበቓ ዳንኤል ገርኪዳን፣ እዚ ኣብቶም ናይ ሰልፊ ነጻነት ተሰቃየ ጅግና እዩ። ሕጂ ኣቦኡ ተስፋይ፣ ገብረ ኪዳን ተስፋይ እዩ ኣቦኡ። ኮሎኔል ኣብ ከረን ተቐትለ። እዚ ወዱ ከዓ ጠበቓ እዩ ነይሩ። ከመይ ዝበለ ጅግና እዩ። ዳንኤል ጠበቓ ኮይኑ ነይሩ ድዩ? እ? ወዱ ጠበቓ ኮይኑ ነይሩ? እታ ዩኒቨርሲቲ ግራጁዌት እዩ። ከመይ ዝበለ ኣስመራ ዩኒቨርሲቲ ኣትዩ ከም ነበረ ዝከረኒ እዩ። ዳንኤል ጠበቓ ነይሩ። ኣብ ሓደ ዓመት እውን ፕራክቲስ ዝገብር ንኣስመራ መፂኡ ነይሩ ኣብቲ ናይ ኣቶርኒ ጀነራል። ግን ድሓር ጠበቓ ኮይኑ ብሰውራ ድዩ ተቐቲሉ? እንደገና ወፂኡ፣ ብድሕሪኡ እውን ጥብቅንኡ ቀፂሉ። ድሓር ሕጂ ከም ዝሰምዖ ኣሲሮሞ ብዛዕባኡ እውን ኣይተፈልጠን ዝበሃል ኣሎ። እዚ ነዊሕ ኣሎ ኣሲሮሞ ካብ ዝሰምዕ ኣነ እኮ። እ? ነዊሕ ግዜ ኮይኑ ኣሲሮሞ ካብ ዝሰምዕ። ኣይ ኖው፣ ኣይ ኖው። ኦኬ። ኣብ ሳልሳይ ደረጃ ሃይለ ናይዝጊ፣ እዚ እውን ኣቶርኒ ጀነራል ገይሮሞ ነይሮም። እንደይ ኣበይ ኣሎ ዶ የሎን ኣይፈለጥኩን። ናይ ኣዲስ ኣበባ ዩኒቨርሲቲ ናይ ሎው ግራጁዌት እዩ። ገረዝጊሄር ገረመድህን ራብዓይ እዮም ነይሩ። እዚኦም ሰልፊ ነጻነት እየ ዝጠቕሰልካ ዘለኹ፣ ምሳና ዝነበሩ። ያ፣ ያ። ብጻይ ወዲ ረንካዮ ከም ዝሓበሮ እውን ኣብ ምውጻእ እሱራት ዓቢ ግደ ተጻወተ ጅግና ኣለና። ኣይረሳዕናዮን። ግን መድረኹ ይኣኸለን ኢልና ዲና ዋላ እንድዒ እቲ ጉዳይ ከም ገለ ሸፈፍ ኢልናዮ። ሻምበል ባሻ ከሊፋ ዓሊ ይበሃል። መን ይበሃል? ከሊፋ ዓሊ። ከሊፋ ሻምበል ዓሊ። ባሻ ሰለስተ ሽራጥን እታ ዘውድን ዝነበረቶ ንሞት ኣለቃ ንኸውን እውን ሓንቲ ደረጃ እያ መስለኒ ተሪፋቶ ነይራ። እቲ ወታደራዊ ስታያት እኳ ኣይፈልጦን እየ ኣነ፣ ግን ከሊፋ ዓሊ ሻምበል ባሻ ብቁመቱ ሓለንጋይ እዩ፣ ነዊሕ፣ ብጽሬቱ ቀዳማይ እዩ። ክዳኑ ብኣሚዶ እዩ ዝሳረር። ሕዘኒ እቲ ናቱ መግለጺ። ዕጉስ ናይ እንግሊዝ ዕሉም ወታደር እዩ። ብጣዕሚ ኣፉ ይከፍትኒ ብዘይጠቅም ነገር፣ ካብ ግዜ እንግሊዝ ወታደር ዝነበረ እዩ። ፍሽኽታ እዩ ዘቐድም ቅድሚ ዝኾነ ይኹን ዘረባ። ናይ 104 መፋትሕ፣ 104 እታ ናይ ሞት ተፈሪዶማ ዝነበሩ ብጥርናን ብኻልእ ገበንን እንድያ። እሙን ካብ ምዃኑ ተላዕለ ንሱ እዩ ዝሕዞ ነይሩ እቲ ኩሉ መፋትሕ። ኣብ ምውጻእ እሱራት ዓቢ ግደ ከም ተጻወተ ሓቁ እዩ ወዲ ረንካዮ። እዚ ሰብኣይ እዚ ክምስገን ክምጎስ ዝግብኦ እዩ ምስ ሻምበል ወልደ ሃይማኖት ተኽሎም። ሓንቲ ኩሉ ግዜ ትዋቃዕ ኣላ። ምናልባት ብጻይ ሕዝራይ ኖት ወሲዱ ዝሓዛ እሞ እንተብርሃ ሻለቃ ሰይፉ ዝበሃል ኦሮሞ እሱ እዩ ሓላፊ ነይሩ ኣብ ሰምበል ቅድሚ ሻምበል ተኽለ ሃይማኖት። ሰብኣይ እዚ ናበይ ከም ዝወሰድዎ ኣይፍለጥን እዩ ዝበሃል ዝነበረ እምበር ንሮቢት ተቐይሩ እዩ ከይዱ። ኣብ ሓንቲ እዛ መጽሓፍ ኩሉ ግዜ ዝትንክፋ ዘለኹ ከይቁጥዑ እንዳቶም ጸሓፍታ እምበር እንታይ ተባሂላ ኣላ? ነቲ ሓላፊ ናይ ሰምበል ዝነበረ ሻለቃ ኣብ ሓደ ሰግሬቶ ተጸዊዑ ተዓዲሙ፣ ብካራተ ዲቪዥን ኣውዲቕና፣ ኣብኡ ቀቢርናዮ ከይድና ዝበሃል እቲ ወቂዕዎ ዝበሃል ዘሎ ሰብ ዝፈልጦ እየ መስሎ ኣሎ። ግን እዚ ሰብኣይ እዚ ኣይተወቅዐን፣ ብሂወት ኣሎ። እታ መጽሓፍ ኣየነይቲ እያ እዚኣ? እዛ ናይ ንሃገራዊ ፍትሕን ንሃገራዊ ነጻነትን ማሕበራዊ ፍትሕን ትብል። እቶም ሰለስተ ሰባት ዝጸሓፍዎ መጽሓፍ ድያ? እወ፣ እሳ ኣባል። ኦኬ። ሕጂ እንታይ ክብል ደልየ፣ እታ ኦፐሬሽን ብዙሕ ግዜ እያ ትዕለል። እሳ ድያ ኣይነሳን፣ ኣነ ኣብኣ ስለ ዘይወዓልኩ ኣይፈልጣን እየ። ግን ሕድራይ ኣጸቢቑ ከም ዝፈልጣ ርግጸኛ እየ። ስለምንታይ ፍስሃየ ሰለሙን ወርቂ ስኑ ኣብኣ ነይሩ፣ ንሱ እዩ ነቲ በዓል ካራቴ ገይሩ ዝወቅዕ ሰብ ደምጽአ ተባሂላ ኣላ። እዛ ጉዳይ እዚኣ ሻዕብያ እውን ከም ፊልም፣ ከም ሙቪ ሰሪሖማ እዮም። ዘይገበርዎ ጌርናዮ ስለ ዝብሉ ኣይናቶምን እያ፣ ግን ናይዚ ሻለቃ ኣይኮነትን ከኣ እየ ድብል ኣነ። ሕጂ መን እዩ ተወቂዑ፣ ብጎዘሞ ድዩ ከም ዘዕለሉ ንገሊኦም እውን ብጎዘሞ፣ ስጋ ትሓርድ ኢኻ ሃበና ጎዘሞ ኢሎም ከም ዝቆረጽዎን ኣብኣ ከም ዝደፈንዎን ሓበሬታ ኣሎ፣ ግን ሻለቃ ሰይፉ ኣይኮነን። ስለዚ፣ እንዳኣረምናዮን ኦኬ። እንዳተመሓሓስና እንተኸይድና እቲ ታሪኽ እንድዩ ይጸፍፍ እዩ። እሞ ካልኣይ ግዜ ደዊልካ ክትኣቱ ኢኻ። ወዲአ እየ፣ ቀሪበ እየ እኮ ሕጂ። ናራይ። መምህር ሰመረ ገብረ ሙሴ፣ መምህር ኣዳም፣ ጅግና ባሻይ ተወልደ ጉርጃ፣ ስዉእ ረዘነ ተላ፣ ግርማይ ገብረስላሴ፣ መምህር ካፍል ሙሳ፣ ረመዳን ኣደም እዚኦም ተረሲዖም ዝነበሩ ዝብሎም እዮም። ደሓን ኣብ መወዳእታ ምእንቲ ሰፊሐን ክገልጸን ብዛዕባ ሓርበኛ ዘካርያስ ዝበሎ ብዛዕባ ናይቶም፣ ዝኣተዉ ወይ ዝሰለሙ ዑበሊን ኣካታዒ እዩ። ኣነ እውን ዝፈልጦ ነገር ስለ ዘሎኒ፣ ዓዲ ኩኩ እዮም እዚኦም። ብድፍሽትን ኣብ ሰላምን ዝበሃሉ ዝምርሑ ደቂ ባርካ ላዕላ እዮም፣ ቤና ሓምር። ጀብሃ ወቂዓቶም፣ ካልእ ጉጅለ ዑበል እውን ብኣደም ሳልሕ ሸደሊ ዝበሃል ዝምርሑ፣ ስዉእ ዓብደልቃድር፣ ወቂዕዎም እየ ዝብል። ኣነ ግን ዓብደላ እውን ነይሩ እዩ እቲ ጉዳይ። ናይ ሰራዊት ነይሩ ተሃሪሞም። ኣደም ሳልሕ ሸደሊ፣ ዑስማን ዓጀብ፣ ሳልሕ ኣሕመድ፣ ኣደም ሙሳ፣ ኣደም ዑመር ተማሪኾም። እዚኣቶም ተኣሲሮም ነይሮም፣ ማለት፣ ኣብቲ ኲናት ተማሪኾም፣ ማለት ንዑበሊን እየ ዝብለካ ዘለኹ። ድሕሪኡ መዓስ ወፂኦም፣ ከመይ ወፂኦም እውን ኣይዝክሮን እየ። ስለዚ፣ ምስጋና ይኹኖ ንዘካርያስ ጠቒስዎ ኣሎ ብሰፊሑ፣ እንታይ ሰነዳት ሒዞም፣ ክንደይ ህዝቢ ኣባሳቢሶም። ንተጋዳላይ ወይ ዶክተር ሕሩይ ተድላ፣ ዓብደላ እድሪስ ንዓብደልቃድር ሰብ ስለ ዝቐተለ እሰሮ፣ ምባሉ ቂም ናይዚኦም ትመስል ብናተይ ሚዛን። ሕሩይ ዝወሰዶ ስጉምቲ ብሓቂ ዝምስገን ተባዕ ናይ ሓደ መራሒ ውሳኔ እዩ። ኣይኣስሮን እየ ንዓብደልቃድር፣ ምኽንያት ብጅግንነት፣ ካብ ከበባ ተዋጊኡ ዝወፀ ጅግና ስለ ዝኾነ፣ ክሕተት ተኾይኑ ከማይን ከማኻን ህዝቢ ስለ ዝመረጾ፣ ጉባኤ ይሕተቶ ኢለዮ ስለ ዝበለ ብጣዕሚ፣ ትምስገን ናይ ሓደ መራሒ ውሳኔ እያ እዚኣ። ካልእ ምስ ኣንቶኒ ተስፋይ እንዲ ገይሩ ኣብ ሬድዮ ሰነድ እዚኣ እውን ክውከስ ክእል እዩ ዝኾነ ሰብ። ነቶም ሰራዊት ኣብ መንሳዕ ተዓስኪሩ ኣብ ዝነበረሉ ግዜ መትከልና ናይ ተሓኤ ካልኣዊ ግርጭት ብዘተ ይፈታሕ ስለ ዝበሉ ንሻዕብያ ጸረ ገድሊ ናይቲ ግዜ እቲ ኣይንወቅዕን ዝበሉ ንሞት ተፈሪዶም ነይሮም እዮም። በዓል ገብረብርሃን ዘርኤ፣ በየነ መሓሪ፣ ዘካርያስ ከምኡ ዝኣመሰሉ። ነዚኣቶም እውን ስልጣኑ ተጠቒሙ ኣቦ ወንበር እዩ ነይሩ ሕሩይ ሽዑ፣ ናይ ፖለቲካ እዩ ነይሩ፣ ኩሉ ብኢዱ ስለ ዝነበረ ብጀካ ዓብደላ ናይ ወታደራዊ ጉዳያት ሓላፊ ኮይኑ ምክትሉ ነይሩ። እዚኦም ካብ ሞት ኣውፂእዎም ኣይቅተሉን እዮም፣ ርእይቶኦም እዩ ተባሂሉ ፈቲሕዎም። ኣብዚ እውን ዓቢ ምስጋና፣ ዝግብኦ እዩ። ተባዕ ናይ ሓደ መራሒ ውሳኔ እዩ ይብሎ ብወገነይ። ፈሪድዎም ዝጸንሐ ዓብደላ ዘይኮነስ፣ ናብ መጽሓፈይ ክዝርዝሮ እየ መን ንሞት ከም ዝበሎም። ካልእ ብዛዕባ ንስዉእ ዓብደልቃድር፣ ንደንከል ኣይትኺድ ኢለዮ። ንሱ ግን ኣነ ወታደር እየ ክኸይድ እየ ኢሉ፣ ከይዱ ተሰዊኡ ኢልዎ። እዚ እውን ክጻረ፣ ዝግብኦ ጉዳይ እንድዩ። ካልእ ሓርበኛ ሓይለኣብ ብናይ ጥዕናይ ምግዳስካ የመስግነካ። ናብ ፓልቶክ ምጻእ ወይ ታሪኽ ብጽሑፍ ሰንድ ንዝበልካዮ ብኣኽብሮት ይቕበሎ። ድሮ እውን ዓቕመይ ብዝፈቕዶ ጽሓፍ ይጽሕፍ ኣለኹ፣ ይስንድ ኣለኹ። መዓስ እያ ትመጽእ ግን፣ መዓስ እያ ትውዳእ ግን፣ ክመባጻዕ ኣይክእልን እየ፣ ኣይፈለጥኩን እሞ፣ የቐንየለይ፣ የመስግነካ። ከይከድካ ከለኻ፣ ዳንኤል ገብረኪዳን ዘኪርካዮ? ያ፣ ገብረኪዳን ጠበቓ እዩ። ከመይ ዝበለ ጠበቓ እዩ? ዓለም ግደይ ኢድን ጓንትን እዮም ነይሮም። ግደይ እውን፣ ያ። ብጣዕሚ ርኡኽ እዮም ነይሮም ምስ ዳንኤል ገብረኪዳን። ኤግዛክትሊ፣ ጽቡቕ ኣለኻ። ወዲ ግደይ ኣብ ኣቶርኒ ጀነራል ኣብቲ ናይ ጠቕላላ ኣኽበርቲ ሕጊ ዝበሃል ነበረ ቤት ጽሕፈት ኣብኡ ይሰርሕ ነይሩ። ምስኦም ሎው ተማህረ እዩ እሱ ከማን። ያ፣ ምስኦም ድሕሪ ወሲኽካሎም ከኣ በለው ገብረመድህን ክመጽእ እዩ። ወዲ ገብረመድህን ሲሄል ንዕኡ ተማሃሮ ከለና ኣብ ሰምበል ተኣሲርና ከለና ኣብቲ ናይ ተማሃሮ ዕግርግር እሱ ቀዳማዊ ስላሴ ነይሩ፣ እዝክሮ እየ ጉልቡት። እቲ ዝገርም ሓንቲ ዝስሕቀላ ኩሉ ግዜ ኣላ። እሱ ወዲ ሓለቆኦም ስለ ዝኾነ እቶም ኮማንዶስ መሳኪን ሕምባሻ ሓቢኦም ኣምጺኦም። ንሕና ጥራይ ከብድና ትደጉሕን ሆስፒታል ትኸይድን ነይራ እያ። ምናልባት ነይርካ ትኾን ካብቲ ናይ ሰምበል ነይረ፣ ነይረ። ወዲቕና ብጥሜት። ነይረ ግን እኮ፣ መን ኢኻ ትብሎ በለው ተኣስረ ይመስለኒ ንሽዑ። ነይሩ። እንታይ እዋ። ሕጂ ሙሉጌታ እያ ዘይተኣስረት። ኣፍ ልቡ ሓቂፍዋ እታ ሕምባሻ፣ ሕምባሻ ፎርኖ እዩ ጻዕዳ። እወ። ክመጽእ ቦግ ቦግ ኣቢላ ህዝቢ ተጓይያ ጥራይ ኢሉ ዘትረፈቶ ግዜ ይስሕቕ እያ ነባ። እዚ በዓል መን ሽሙ ዝተኣስራሉ ግዜ ዲኻ ትነግረኒ ወይስ ካልእ ግዜ ነይሩ ማለት እዩ? በዓል ጓል ተስፋ ምስ ብርሀ? እወ። ታደለች ዝተኣስረትሉ ግዜ። ዝተኣስራሉ ግዜ። ኦኬ። እታ ሕቶ ኣበይ እየ ከይድ ነይረ መሲሉካ? ሰልፊ ነጻነት ስለ ዘልዓልካያሲ፣ ሕጂ ኸኣ፣ ግደይ፣ መን ኢኻ ትብሎ? ኣለም ግደይ ምስ ሻዕብያ ስለ ዘሎሲ፣ ካብ ቀደም ድዩ ምስታ ፈልሲ ነጻነት ርኽክብ ነይርዎ ወይስ ዳሕራይ ሻዕብያ ኮይኑ ዝብል ሕቶ እየ ክሓተካ ሓሲበ ነይረ። ኣነ፣ ብዙሕ ኣፍልጦ የብለይን፣ መዓት ኢንቮልቭድ ኮይኑ ኣብ ፖለቲካ። ናይ ዳንኤል ግን፣ ብርግጽ ካብቶም ናይ መጀመርያ ሰብ ዓላማ እዮም ዝሰርሕዎምን፣ ክሳዕ ማእሰርትን ስቓይን ዝረኸበ ሰብ ምዃኑ እፈልጥ እየ። ያ፣ ሴም ኣለም ግደይ እውን እኮ ብዙሕ ኣበይ ከም ዘሎ ዘይኢዱ ረኺቡ ኣሎ፣ ብዙሕ ሰብ እዩ ከምኡ ረኺቡ። ካልእ ምናልባት፣ ብጻይ ሓይለኣብ፣ እንታይ ጠቒሱ ነይሩ? ናይ ስዋእ ዓብደልቃድር ረመዳን ካብ ቀዳመይቲ ክፍሊ፣ እዚ ዘመን ክፍልታት ናይ በኒ ዓምር እንድያ፣ ናይ ዲናይ፣ ናብ ካልኣይቲ ናይ ብሌን ብዑመር እዛዝ ትምራሕ ሰሊሙ ተባሂሉ፣ ምስላም ዘይኮነሲ ተጠሪዙ እየ ዝብሎ። ግን ምስጢራዊ ደብዳቤ ተዋሂባቶ ነይራ ይበሃል። ማለት፣ ቅተልዎ ትብል ክትከውን ትኽእል እያ፣ ግን ከፊትካ ከይረኣኻ ብዛዕባ እታ ደብዳቤ ክዝረብ ኣሸጋሪ እየ ዝብል። ናብቲ ዝተላእኮ ገዲፉ ናብ ካልኣይቲ ክፍሊ ሰሊሙ ተመዲቡ ተባሂሉ፣ እዚ እውን ክጻረ ዘለዎን ናብ ክትዕ ክወርድ ዘለዎን ጉዳይ ይመስለኒ። ኣፍልጦ ዘለዎ ሰብ እውን ተሓበረ ዝበለጸ እዩ። ስለምንታይ ታሪኽ ንዝርዝር ወይ ከዓ ንዛረብ ንምርምር ስለ ዘለና፣ ኣፍልጦና ክሰፍሕ ይኽእል። ሓቀኛ ታሪኽ እውን፣ ብዕበጦ ዓባብጦ ዘይኮነስ፣ ክወጽእ ይኽእል እዩ። ፋይናል እዛ ምስጢራዊ ደብዳቤ፣ ሰብ እንተሎ ክሕብረና ይሓትት። ምጥራዙ ግን ብሌናይ ብምዃኑ፣ ከም ዝተጠረዘ ከስምረሉ ደልየ። ቅድሚ ምውፀአይ፣ እንታይ ኣሎ ሓንቲ ክዝከር ዝደልያ፣ ኣለም ባቃ ኣልዒልና ስለ ዝነበርና፣ ንግስቲ ጆርጆ ዝተባህለት ሓንቲ ሓርበኛ፣ ከምኡ እውን ዮሃንስ መሃጼን፣ እታ ንግስቲ ኣብ ዓዲ ጉልቲ ብ75 ወርሒ 5 ኣብታ ኲናት ነይረ እየ ኣነ፣ ተማሪኻ፣ ዝኣተወት ጅግና እያ፣ ብርካ ተወቒዓ። ኣብ ኣለም ባቃ ን16 ዓመት ጸኒሓ፣ እዚ ሕጂ ነጻነት ምስ ኮነ ካብቶም ብኣውቶቡስ ነስመራ ዝኣተዉ ሓርበኛታት እያ፣ ክዝከር ዝግባኣ ይብል። ዮሃንስ መሃጼን ግን ኣብ ኤር ፎርስ ስለ ዝነበረ፣ ከም ዝረሸንዎ ይውረ ወይ ሓበሬታ ኣሎኒ። ካልእ፣ እዛ ጓል ፍላንሳ፣ ጓል ፍላንሳ ይትበላ፣ ጓል ፍላንሳ እንድያ። ዓድታት ነዲዱ። ፍላንሳ። ብጸላኢ ዝነደደ ዓድታት ብዙሕ እዩ። ብጀብሃ ዝነደደ ዓድታት ግን ናተይ ተዘክሮ ወይ ከዓ እንደይቲ ማለት ኣፍልጦይ ውሑድ ከይኸውን እምበር ክጠቕሰልካ እየ። ብጸላኢ ዝነደደ ዓድታት ዓዲ ብርሂም፣ ዖና በሲራ፣ ነዞም ብሰፊሑ ብጻይ ረመዳን ዝጠቕሰን ዓድታት ሽዕብ፣ ምስያም፣ ታኺካ፣ ሃግዘጋ፣ ወክድባ፣ ዓዲ ያዕቆብ፣ በለዛ። ብጀብሃ ዓዲ ሓንስ፣ እዛ ዓዲ ሓንስ፣ እዛ ዓዲ ሓንሰ፣ እዛ ቆሓይን፣ ናይ ቆሓይን ዓዳ እያ ንዓ። ደርዓ ትበሃል ዓዲ እውን ኣብ ዓረት፣ እዚአን ብጀብሃ ዝነደዳ እየን። ስለዚ ምናልባት፣ እንተ ደኣ ንምጽራይን ከምኡ ኮይኑ ወድረንካ የሰምዓን እንተልዩ፣ ስድርኡ ኣብ ዓዲ ቀይሕ፣ ኣቦኡን ኣዲኡን ሰለስተ ኣሕዋቱን ከም ዝተሰውኡ ጠቒሱ። እንታይ ተንኪፍኒ መስለካ? እቲ 75 ወርሒ 6 እንድዩ። ኣብቲ ኲናት ነይረ እየ ኣነ። ስዉእ ዓብደልቃድር ንስርሒት ዘይኮነስ ንስርርዕ እዩ ከይዱ ነይሩ ንከርቡዛይ። ካብ ቆሓይን ኣቢልና ምስ ሰገርና፣ ዓብደልቃድር ረመዳን የሚባል ወንበዴ፣ 1000 ሰራዊት ሒዙ ዓዲ ቀይሕ ክድብድብ መጺኡ ተባሂሉ እቲ ወረ ከይዱ። ጸላኢ ነቶም ኣብ ከባቢ ነበሩ ሚሊሻ ንዓዲ ቀይሕ ኣእትይዎም፣ ተገዲዶም ክዋግኡ ምስኡ፣ 31ኛ ዝብሎም ጦር ካብ ደንጎሎ ስሒቡ፣ እቲ ቀንዲ ዕላማ እንታይ እዩ? ዓረት ዝበሃል ቦታ ብጣዕሚ ምስ ጀብሃ ጽኑዕ ዝኾነ ርክብ ዝነበሮ ወረዳ እዩ። እዚ ዓረት ከኣ ወዲ ሓሊማ ወይ ከኣ ዑስማን ጨለ ዝበሃል ዘንደዶ እዩ። ሕጂ ብክልተ ግንባር ወፊሮም፣ ሓደ ንቆሓይቶ፣ የወንበዴዎች ምሽግ ዝብልዎ፣ ኣብዚ ጅግና ዓብደልቃድር ዝሓዘ ሒዙ ተኸላኺሉ፣ ብናይ ኢድ ቦምባ ዓቐበታት ስለ ዝነበረ እውን ተጣፊኦም እዮም። ንዓይ፣ ሸሞንተ ርእሰይ ንታሕቲ ሰዲድኒ ምስ ገለ ሚሊሻ ታሕቲ ክብለኻ ዝብካ ከለኹ ንዓረት ንምክልኻል እዩ። ከም በዓል ተስፋማርያም ዝኣመሰለ መራሕ ሓይሊ ናይ ሚሊሻ ወዲ በርህኔት፣ በርህኔት ትበሃል ዓዲ፣ ከምኡ እውን ገለ ካልኦት ሚሊሻ ነይሮም። ነዚ፣ ሰራዊት ድኽም ዝበለ ቁሩብ ሓይሊ ዘይነበረና ሒዝና ቶግቶግ እናበልና እንዳሃደምና ኣለና ንምባል እዩ ነይሩ። ክልተ መዓልቲ ዝወሰደ ኲናት ተገይሩ። ኣብ ሕምብርተን ትበሃል ዓዲ፣ ሙሳ፣ ረመዳን ሙሳ ጅግና ጠቒሶሞ ነይሮም፣ ኣብኣ ጸኒሕና ነይሩ። ረመዳን ሙሳ ነዞም ንእግረ መንገደይ ነዞም ራያ፣ ብዶሽካ ገይሩ ዝዕንበበን ኣሽሓት ቁጽሮም ዘይፈልጦ ዝማረኸን ጅግና እዩ። ንኢትዮጵያ ከይዱ ተባሂሉ ነይሩ። ሕጂ ንሕና ንዓረት ከይወጽእ ጸላኢ ምስ በዓል በየነ ልብሶ ዝበሃል ወዲ ሓላይ እውን ሚሊሻ ሒዙ መጺኡና። ክልተ መዓልቲ ተኸላኺልና። ኣብ ካልኣይ መዓልትና ኣብቲ በሪኽ ብሓንሳእ ሓዲርና ምስ ጦር ሰራዊት ንዓዲ ቀይሕ ኣብ ትሕቴና ክንሪኦ ንኽእል ኢና። ቆሓይቶ ሕጂ ትኪ ብትኪ ክኸውን ኣሎ። ወረ እውን ብስመጃና ወገን ሓንቲ ቦጦሎኒ ናይ ሻዕብያ ኣላ ዝብል ወረ ስለ ዝነበረ ብወረ ብርቱዓት እዮም ንሳቶም። ተኹሲ ሰዓት 5 ክኸውን ከሎ ኣብ ማእከል ዓዲ ቀይሕ ንርኢ። እቲ ከባቢ ናይ ዓዲ ቀይሕ መሲልና፣ ግን ኣብ ዓዲ ቀይሕ ብርቱዕ ተኹሲ ንሰምዕ። ርኢናዮ እውን እቲ ዕምብረ ዝብልዎ ናይ ቆሓይቶ። ሕጂ ንሕና ንሕጎስ፣ ስለምንታይ ህዝብና ጠፍእ ከም ዘሎ ኣይፈለጥናን። ሻዕብያ ቦጦሎኒ ሒዞም ኣትዮም ወቂዖም ዓዲ ቀይሕ ንብል ኣለና። ኣብዚ ሰዓት እዚ እውን እቶም ምሳና ዝዋግኡ ዝነበሩ ጦርን እቶም ኮማንዶስን፣ ሃዲሞምልና ኢልና እቲ ዘይምሙካርና እቲ ዕሽነትና ነይሩ እንድዩ ንጎዮም። ብሬን ፍራንስ ገይሩ ሓደ ዝሽፍነሎም ነይሩ። ይድርግመና፣ ሓሙሽተ ሽዱሽተ ንወድቕ፣ ተወጊእና ኣይኮናን፣ ዶሮና እዩ ምስ ሓመድ ሓዋዊስና። ሕጂ ተገደም ንብል ዝነበርና፣ ኣብ ኣኸልና ኣጽቂጥና፣ ዒሳ ጀሃር ዝበሃል ሓደ ጅግና፣ ዓዲ ስብሓት ለኣብ ዝበሃል ዓናግር፣ ዓዱ ኣብኣ እወድቕ። እታ ውግኡ ሕጂ እቲ ብሬን ፍራንስ ግና እዩ። ንእሽተይ እያ ትመስል። ገዲፍናዮ ክንከይድ ደሓን ክንምለሰካ ኢና። ኖ፣ ኖ፣ ግርማይ ነብስኹም ኣውጽኡ፣ ኣነ ተሰዊኤ ያላ ኢላ ኣላ ኢሉ ኣኸሎ። ተሰዊኡ፣ ቀቢርናዮ። ኦኬ። ኣብዚ ግዜ እዚኦም እዞም ስድራ ናይ ረመዳን ረንካዮ። ሕነ ናይቲ ዝቐጥቀጦም ሰራዊት ሓርነት ንሰላማዊን ጅግናን ህዝቢ ዓዲ ቀይሕ፣ 120 ዝኸውን ህዝቢ ዝቐተሉ። ዝኾነ ኮይኑ ኣብ ካልኣይ ክኣቱ ምናልባት ኣድላይ እንተልዩ ክንርዳእ ኣለና። ቁሩብ ክትንክፍ እየ፣ ግን ደሓን ስማቶም ጥቕስ ኣቢለ እንተሓለፍኩ ጽቡቕ እዩ። ዓብደልቃድር ረመዳን እዩ ኣቦ ወንበራ ነይሩ እታ ናይ ስላሕ። ዑስማን ሓጂ እውን ኣባል ነይሩ። ሓምድ ሑሴን፣ ማሕሙድ እብራሂም ቸኪኒ፣ ኣይጥቀስን ኣሎ ቸኪኒ፣ ዑስማን እዛዝ፣ ስዒድ ባደዊ፣ ዓብደላ ሱለይማን፣ እዚኣቶም እዮም ነይሮም። ብዝኾነ፣ የቐንየለይ ዝሃብካና ዕድል። Alright. ሓደ ዝተረፈኒ እውን ክኣቱ እየ። Thank you, thank you, the whole information. 88.1 CKDU Voice of Eritrea. ዳርጋ ግርማይ ጠበቓ ማዕረ ማዕረ ሳልሐዲን ዓብደላ እዩ ዝኸይድ ዘሎ። ብዙሕ ኣብርሆ ሂቡና ኣሎ። ቅድሞን እየ ደሓን ኣጆኻ። Okay, thank you. ኦኬ፣ ባይ። Yeah, bye. 88.1 CKDU Voice of Eritrea፣ ዝርርብ ምስ ሓርበኛ ሳልሐዲን ዓብደላ። ሳልሐዲን፣ ከመይ ረኺብካዮ ኣገላልጻ ናይ ኦ፣ ብሓቂ very interesting። Very interesting. እቲ ናይ ዓድታት ምቅጻል ገለ ብኢትዮጵያ ዝግበር ዝነበረ እንተኾይኑ፣ ሓውና ግርማይ ዝገለጾ ውሑድ እዩ ብሓቂ። ምኽንያቱ፣ ካብ ኣከለጉዛይ ጀሚርካ እዚ ሳሕል፣ እዚ ወገን ሰምሃር፣ ወገን በዓል ጋሽ፣ ዘይነደደ ዓዲ የለን። በዚ ወገን ቤጁክ ዘይነደደ ዓዲ የለን። እቲ ናይ ክልተ ዓድታት ዝነደዳ ብጀብሃ ግን ከም ዝገለጾ ግርማይ ሓቁ እዩ። እታ ሓንቲ በስ ንሓበሬታ፣ እታ ሓንቲ እቶም ፋሉል ኢለ ሓቢረካ ዝነበርኩ ካብ ጀብሃ ከይዶም ንሕና ሕነ ክንፈዲ ኢና ዝበሉ፣ እቶም እዮም ኣቃጺሎማ። እታ ሓንቲ ጀብሃ ኣቃጺላታ እቶም፣ ኦኬ። ያ። እታ ዓዲ እቲኣ፣ እዋ። ኦኬ፣ thank you. Very interesting፣ ጽቡቕ፣ ያ፣ ዓብዪ ሃብታም ፍልጠት ኣለዎ። ያ፣ ኣብ ላይን ሕጂ ዘእተውካ እሞ መን ክብል? መዓሸ መዓሸ ክትጽበየኒ ኢኻ፣ ምኽንያቱ፣ ሓይለኣብ ኣሎ ቅድሜኻ። ያ፣ ያ፣ ያ። ሓይለኣብ፣ go ahead. Hi, thank you. ሰላም፣ ሳልሐዲን ወንኩሎም ሰማዕቲ፣ ሰላም ንዓኻ እውን፣ ናዝ። ኦኬ። ሓውና ግርማይ ክንሰምዖ ኢና ጸኒሕና። ኣጆኻ ግርማይ፣ እንሆ ቀሪብካ ኢኻ፣ ቀልጢፍካ ክትውዳእ ኢኻ። ብዓቕልኻ ክንጽበያ ኢና ማለት እዩ። ካልኣይቲ እታ ናይ ዓብደልቃድር ኢሉ ግርማይ ጠቒስዋ ዝነበረ፣ ኣነ እታ ሕቶ ኣነ ሓቲተዮ ንሓውና ሳልሐዲን። ምናልባት፣ you know፣ ዝያዳ ፍልጠት ክህልዎ ክእል እዩ እሞ፣ ሳሲሑ እንተገለጻ ንምባል ኢለ ኣቕሪበያ። ግን፣ ከምዛ ግርማይ ዝበላ፣ እታ ጉዳይ ከምኣ እያ። ከምዚ ግርማይ ዝበሎ ግን ነታ ደብዳበ ርኢኻያ ዲኻ ኣይረኣኻያ ኢልካ ገለ ክመጽእ ስለ ዝኽእል፣ ብኡ እያ ንብሽፍንታ ጥራይ ሓቲተታ ሕቶ። እቲ ንዓይ ሓበሬታ ዝተዋህበኒ ኣብ መጨረሻ 75 መጀመርያ 76 ኣቢሉ፣ ብኸምኡ እየ ተቐቢለያ እታ ወረ። እቶም ከምኣ ዝሃቡኒ ድማ እቶም ኣብቲ እዋን እቲ ምስ ስብሓት ዓብዱልቃድር ዝነበሩ፣ ናይ ጽቡቕ ኣፍልጦ ዝነበሮም እዮም። ሶ፣ ምናልባት፣ እንደገና ክደግማ እታ ናይ ሕቶ ንሓውና ሳላሕዲን መሕተትያይ እውን ንዓኣ ምናልባት ዶ ቫሊዴት ትገብረለይ ይኸውን ኢለ ሓቲተያ። ክሓታ ከለኹ ከምዚ ቀላል ሕቶ ኣምሲለ እየ ሓቲተያ። ብዝኾነ ግን ሕጂ ግርማይ ስለ ዘውፅኣ ምናልባሽ እንተ ዝያዳ ኣፍልጦ ሃልይዎ ሓውና ሳላሕዲን ክነግረና ማለት እዩ። ኣብቲ ሕቶይ ክመጽእ ንሓውና ሳላሕዲን፣ ኣብ ዝሓለፈ፣ I think ኣብ ሳልሰይቲ ድያ ራብዐይቲ ናይ ቃለ መሓትት ዝሃብካዮ፣ ሓውና ናዝ፣ ጀብሃ ሲ ምስዚ ኩሉ you know፣ ዓባይ ውድብ፣ ዝበለጸ ብረት ዝነበራ፣ ዝበለጸ ሰራዊት ዝነበራ፣ ብውሑዳት ተጋደልቲ ናይ ሻዕብያ ከምዚ ኢላ ክትጠፍእ ሲ፣ እቲ ጸገም ሲ እንታይ ይመስለካ? ናይ ጸጥታ ጸገም ድዩ ወይስ ናይ መሪሕነት ድዩ ወይ ናይ ሰራዊት ዘይድልየት ድዩ ዝብል ሕቶ ሓቲቱካ ነይሩ። ወይ እውን እሳ ከይረሳዕክዋ ህዝቢ ምስዓብ ስለ ዝኣብያ ድዩ ኢሉ ሓቲቱካ ነይሩ። ኣብዚ መልስኻ እንታይ ነይሩ? ቁሩብ ንዓይ እኳ፣ ንዓይ እውን ንኻልኦት፣ ምሳይ ኩሉ ግዜ ንዘራረብ፣ ድሕሪ ናትካ መልሲ ምስ ተዘራረብና ግን ቁሩብ ስክፍታ ኣሕዲራትልና ነይራ። እሳ መልስኻ እንታይ ትብል ነይራ? ብሓጺሩ ከለኹ፣ ሓይልታት ካብ ጎቦታት ከም ኣህባይ ወርዱ ነይሮም፣ ክወርዱ ጀሚሮም፣ መን ኣንሳሒቡ ኢድዎም ኣይፍለጥ፣ ገለ ይፍለጥ፣ እንዳበልካ መልሲ መሊስካላ ነይርካ መስለኒ። ሕጂ ኣብዚኣ ንዓይ ቁሩብ ስክፍታ ዘሕደረትለይ እንታይ እያ? ሰራዊት ሲ ከመይ ዝበለ ብሉጽ ሰራዊት ዝነበረ፣ ብዙሕ ስርሒታት ዝሰርሐ፣ ንጸላኢ ራዕዲ ዘእተወ፣ ኣብ ደገ ይኹን ኣብ ውሽጢ ከተማታት፣ ንህዝባዊ ግንባር ንባዕሉ፣ ዋላ ግዜ ህዝባዊ ሓይልታት ይኹን ዋላ ኣብ ግዜ ህዝባዊ ግንባር እውን ብዙሕ ዝመከተ ሰራዊት እዩ ነይሩ። እንተኾነ እዚ ከምዚ ጌርካ ምግላጽካ ቁሩብ ንዓይ ኣሰኪፋትኒ ኣላ። ካልኣይቲ እቲ ናይ ጸጥታ ኦኬ፣ ጉድለት። ሓንሳእ። ኣሰኪፋሃኒ ዝበሃል ሕቶ የለን። ከምዚ ኢልካ መልሲ ምሃብካሲ እንታይ ማለትካ ኢልካ እሞ ከም ሕቶ ቀምጣ። ክመጽእ እየ ደሓን ነው፣ ክመጽእ እየ ነው። እቲ ስክፍታ እንዳሃለወ፣ ናይ ጸጥታ ድኽመት ድዩ ዋላ እንታይ? ሕጂ ሰራዊት ዝመርሖ ሓይሊ ኣሎ። ዝመርሖ ሓይሊ ኸዓ ኣየናይ እዩ? እቲ ወተሃደራዊ ሓይሊ እዩ። ወተሃደራዊ ምሕደራ እዩ ወይ ወተሃደራዊ ሓላፊ እዩ። ስለዚ እቲ ሰራዊት እንተ ደኣ ስቕ ኢሉ ክኸይድ ኮይኑሲ፣ እቲ ወተሃደራዊ ክንፊ፣ ወተሃደራውያን ሓለፍቲ ስለ ዝሰነፉ ድዮም እዚ ሽግራት እዚ ገጢምዎ ነቲ ሰራዊት፣ ወይስ ኣይንሰምዓካን ኢና ኢሎም እቶም ሰራዊት ስለ ዝነጸግዎ እዩ? ስቲል ንዓይ ኣይተረዳእትንን ዘላ። እታ ሕቶ ከም መሰረቱ እንተ ደኣ ኮይና ንክትቀርብ፣ ሳልሕዲን እታ ሕቶ ምስ ኣልዓልኩሉ፣ እንድዒ እቲ ሰራዊት ፈፍቖዱ ይሃድም ነይሩ ከም ኣራዊት። መን ከም ኣንስሓብ ከም ዝበሎ ይፍለጥ፣ መን ገለ ከም ዝበሎ ይፍለጥ። እዚኣ ነይራ እታ መልሱ። ሕቶ ክትከውን ዘለዋ ሕጂ፣ ነቲ ብርቱዕ ጅግና ሰራዊት ናይ ተጋዳላይ ናይ ጀብሃ ከምዚ ኮይኑ ይሃድም ነይሩ ክትብል ከለኻሲ፣ ካብ ምንታይ ተበጊስካ ኢኻ ትብል ሕቶ ምሓተትኩ ኣነ እንተዝኸውን። እወ፣ ግን ምስኡ እንታይ ነይሩ መሲሉካ ኣንተወይ? I mean፣ ኣንተወይ ኢለ፣ ኣብቲ ክትሓቶ ከለኻ፣ ንኣብነት ናይ ጸጥታ ተላዒሉ ነይሩ። ኣልዒሉ ነይሩ ኩሉ፣ ኩሉ ሓሊፍና እና ሕጂ ናቱ መልሲ ኢኻ ትሰምዕ ሕጂ። Why did you say that፣ ሳልሓዲን? ስለምንታይ ኢኻ ከምዚ ኢሉ ሰራዊት ሃድም ነይሩ? ብዘይንፈልጦ ምኽንያት ዝበልካ፣ ከም ኣራዊት ሃድም ነይሩ ዝበልካ ኣሎ ምኽንያት ካብ ምንታይ ተበጊስካ ኢኻ? እሺ፣ ግርም፣ ጽብቕቲ ሕቶ። ትጸንሕ ዶ? እወ። ብቐዳምነት ኦኬ። ክቕጽል? እወ፣ እወ። እወ ናዝ፣ ብቐዳምነት ኣነ ትብዓት ናይ ሰራዊት ተጋድሎ ሓርነት ኤርትራ ጽቡቕ ይፈልጦ እየ። ክንደይ ቅያታት ዝሰርሐ እዩ፣ ክንደይ ዕዉት ውግኣት ዘካየደ እዩ። ኣብ ብዙሕ ሸነኻት ንሱ እናተዋግአ እንከሎ ብድሕሪት መጽያ ህዝባዊ ግንባር ታንክስ ዝሰረቐትሉ ግዜ ኣብ ሰላዕዶ ዓረብ እውን ነይሩ እዩ። ብዙሕ ነገራት ትፈልጠሉ እዩ። ብዙሕ ንተኻፊልና ኢና። ግን ናይ መጨረሽታ ውግእ ኣነ ዝተጋጠመትኒ ዝነበርኩዎ ምስ ወያነን ምስ ህዝባዊ ግንባርን ኣብቲ ዶብ ሱዳን፣ መጨረሽታ ሱዳን ንኣትወሉ ግዜ እዩ። ኣብታ ውግእ እቲኣ ዝረኣኽዋ ብዓይነይ ብሓቂ I was shocked፣ ሰንቢደ እየ። ኣብዚ ግዜ እዚ ኢቫሉዌሽን ንክትገብር ግዜ ኣይነበረን። ሱዳን ኣቲኻ ምቕጻልን ሰራዊት ካብ ምቁጽጻርን ከምዚታት እዩ ነይሩ። ብዓይነይ ዝረኣኽዎ መን እዩ እቲ ፍቓድ ትእዛዝ ዝህብ ንእንስሓብ ወይ ንህጁም? እቲ መራሒ ኣካል፣ ወተሃደራዊ መራሒ ኣካል ኣፉ ከይከፈተ እንከሎ፣ እንስሓብ ከይበለ እንከሎ፣ ሰራዊት ክንስሕብ እንከሎ እንታይ ይሕብር እዚ? እዚ ንዓይ ሾክ ገይሩኒ። ሾክ ዝገበረኒ እዚ እዩ። በዚ ምኽንያት እዩ ኣነ ከም ኣህባይ ዝወርዱ ዝነበሩ ዝወድቁ። I'm sorry for that ሕማቕ ወርድ፣ ግን እቲ ዝተጋጠመ፣ እቲ ዝረኣኽዎ ነገራት እዩ። ኦኬ፣ ስለዚ እዚ ስለምንታይ ተገይሩ ይብል ኣሎ ሓውና ሃይለኣብ? እንታይ ምስ ኮነ እዩ? ናይ ጸጥታ ጉድለት ድዩስ ወይ ናይ ወተሃደራዊ ኣመራርሓ ጉድለት ድዩስ? እንታይ እቲ ምኽንያት? ኣነ ቅድሚ ሕጂ ተዛሪበ ነይረ። ጌጋ ክኸውን ይኽእል እዩ። ኣሎ፣ ምኽንያታት ኣሎ፣ ዝተረኣየኒ ነገራት ኣሎ፣ ንሪኦ ነበርና ነገራት ኣሎ። ዘይምቅዳው ኣብ ውሽጢ ሰራዊት እውን ነይሩ፣ ጥራሕ ኣብ መርሕነት ኣይኮነን ነይሩ። ኣብ መርሕነት ክህሉ እንከሎ ኣንጸባሪቑ እውን ኣብ ሰራዊት ክንብል ንኽእል ኢና። ግን ናይ ግድን። ካብ ነዊሕ ግዜ ዘይምቅዳው፣ ንሕና ዕዉት ውግኣት ብጀካ እቲ መጨረሽታ ናይ ሓራ ምውጻእ ናይ ከተማታት፣ ብድሕሪኡ ኣብ ዲፈንሲቭ ኢና ነይርና። ካብኡ እኒኦ ዕዉት ውግኣት ንሕና ኣይገበርናን። በዚ ወገን ደንከል ተገይሩ፣ ብወገን ኣከለጉዛይ ይግበር ነይሩ፣ ልክዕ ሓማሴን ይግበር ነይሩ፣ ግን በዚ ታሕቲ ዕዉት ውግኣት ኣይገበረን። ምስቲ ዝነበረ ኩነታት፣ ምስ ዘይምቅዳው ያና ኣነ ከቲባ 862 ኣብ ጋሽ ረዓል ናታ ኮማንደር ነይረ። ክሳብ ሳልሕ ኣቡበከር ዝመጽእ ንዓ ሒዘ ነይረ። ንኽገርመካ፣ ሓንቲ ሓይሊ ብድግለል እብራሂም እትምራሕ መልእኽቲ ሰዲዱለይ ድግለል እብራሂም፣ ኣነ በዚ ወገን ዳሴ ዝበሃል ቦታ ነይረ፣ ይብለኒ ኣሎ፣ ኣብ ሓይሊሲ ሕንፍሽፍሽ ኣትዩስ መጺኻ ንዓ ርእዮ ዓርዮ ኢሉኒ። ኣነ ከይደ ተኺለ ምስ ከድኩ፣ ኣብ ክልተ ተገሚዖም ጸኒሖምኒ። እቲ ሓደ ሸነኽ ኩሎም ደቂ ከበሳ እዮም። እቲ ካልኣይ ሸነኽ እዞም ደቂ ናራ፣ ደቂ ኩናማ፣ ከምዚታት እዮም ነይሮም። ድሓር እንቶም ደቂ ከበሳ በይኖም ፈልየ ኣኼባ ገይረ። ብሓቂ very lame excuse ዝኾነ ነገራት እዩ። ንሳቶም መሳኪን ኮፍ ኢሎም ሕካያታት ኣሎ ናይ ከተማታት ይሕክዩ፣ ብቋንቋ ስለ ዝረዳድኡ። እቲኦም ብቋንቋ ኣይረዳድኡን እዮም። ብከተማ እንተ ደኣ ተዛሪብካዮም፣ በስመራ፣ ብደቀምሓረ ባ፣ ብኸረን ባ፣ ገለ ተበልካዮም፣ የምክን ዘይፈልጡ ነገራት ኣሎ። እዚ እንታይ ይመስሎ ኣሎ? እቲ መራሒ ዝተጋምዑ ይመስሎም ኣሎ። እዚ ምኽንያት እዚ ኣነ ንዕኦም ፌለ ከምኡ ተዛሪበ፣ ነቲኦም ደቂ ናራ፣ ደቂ ኩናማ ይብሎም ኣለኹ። ንስኻትኩም ጠባይ ናይዞም ሰባት እዚኣቶም ኣብ ከተማታትና ሕካያ ዝበሃላ ደቂ ከተማታት ኣለዉ። እዚ ሕካያስ እንታይ እቲ ዝነበረ ቀደም ከምዚ ንገብር ነርና፣ ከምዚ ይኸውን ነይሩ ኢልካ ማይነር ነገራት፣ ዘስሕቕ ነገራት፣ ባርዛሌት ዝኣመሰለ ከምዚታት ዝሕከይሉ ነገራት፣ እዚ ንዓኹም ዝትንክፍ ኣይኮነን፣ ዋላ ንውድብ ዝትንክፍ ኣይኮነን። ስለዚ ኣብ ዘይኮን ስቕ ኢልኩም ኣይትውሰድዎ። በቲ መሰረት፣ በቲ ለዋይሕ ዓስከርያ ተቢልኩም ተመሪሕኩም ነቲ መራሒ ጸዊዐ፣ ሓይልኻ ኣክብ፣ ብስነ ስርዓት ንስኻ እውን ምስኦም ክትነብር ኣሎካ። ምስኦም ክትርኢ ኣለካ እንታይ ከም ዝግበር፣ እንታይ ከም ማይነር ሲንግስ ንዓይ ጸዊዕኻ ከምዚ ኮይኑ ፋሕ ኢሎም ብትን ኢሎም ዝበሃል ነገራት ክሰምዕ ኣይደልን ኢሎም ገዲፈዮም ከይዱ። እዚ ከም ዝኣመሰለ ነገራት ኣብ ካልእ ሓይልታት እውን ነይሩ እዩ። ግን ክነብር እንከሎ ከዓ ኣብ መጨረሽታ ካልእ መገዲ ወሲዱ። እንታይ እቲ ካልእ መገዲ? ኣንብብካ ሕልፍ። ኣነ እዚኣ ገሊኦም ኣይፈትዋን እዮም፣ ግን ኣነ ይደግማ ኣለኹ፣ ምኽንያቱ ዝተጋጠመኒ ነገር እዩ። ብዝኾነ ኣነ ንሓውና ሃይለ ኣብ ክሕብሮ ዝደሊ ልክዕ እዩ፣ ኣብ ፈጻሚ ሽማግለ ዘይምርድዳኣት ነይሩ። ኣነ ሓቢረ ቅድሚ ሕጂ፣ ሕጂ እውን ሕብር ኣለኹ። ኣብ መንጎ ዓብደላ ድሪስን ምስ ናቱ ክሊክ፣ ምን ምሳቶም በዓል እሱ ማሕሙድ ሓሰን፣ ሓምድ ማሕሙድ፣ ሑሴን ከሊፋ፣ እዚ ሕጂ ዘሎ፣ ተስፋይ ተኽለ፣ እዚኦም ስታፍ፣ ሚሊተሪ ስታፍ ስለ ዝኾኑ፣ እዚኦም በይኖም፣ እቶም ካልእ ሸነኽ፣ እቲ ካልእ ዊንግ ብቶቲል ዝምራሕ መልኣከ ኣባሎም፣ እብራሂም መሓመድ ዓሊ፣ ዘይምርድዳኣት ነይሩኩም ኣብ ክልቲኦም ሸነኻት። ሕጂ ኣነ ከም ዝርድኣኒ ከም ወተሃደር፣ ዝኾነ ይኹን ወተሃደራዊ ስራሕ፣ ዝኾነ ይኹን ወተሃደራዊ ዕማማት ዝከታተልን ዝመርሕን ወተሃደራዊ ቤት ጽሕፈት እዩ። ፖለቲካዊ ቤት ጽሕፈት ኣይኮነን። ልክዕ እዩ፣ ፖለቲካዊ ቤት ጽሕፈት ግደ ኣለዋ። ግደ ክህልዋ እንከሎ ግን ኣብቲ ናይ ወተሃደራዊ ዕማማት ስራሓት ናይ ውግእ ናይ ሰላም ገለ ሓንቲ ዝምልከታ ነገር ኣይኮነን። ግን ኣብዚ ይገራጮ ነይሩ። ሓንሳእ እስከ ኣብዚ ከም ክገራጮ እንከሎ ሓንሳእ፣ ይፈላለዩ ሓንሳእ ነይሮም። ሓዛለ ሕድን ሓንሳእ ከምዚ ትብሎ ዘለኻ ሲ ዓብደላ እድሪስ ናይ ወታደራዊ ሓላፊ ብምንባሩ ፈጻሚት ሽማግለ ዘይትፈልጦ ወይ ዘይሓበረቶ ውሳኔ ኣብ ናይ ውግእ ከነ ኣብ ናይ ገለ ብኢደ ወነኑ ክእዝዝ ዝኽእል እዩ ዲኻ ትብለና ዘለኻ? No, I don't mean so. ኦኬ። ንሱ ኣብ ፈጻሚ ሽማግለ ከተብሎ ኣለዋ፣ ከተርግኦ ኦኬ። ኣለዋ። ኦኬ። ዝኾነ ይኹን ስራሓት። ግን ከም ወተሃደራዊ ሓላፊ መጠን ንሱ እዩ እቲ ወተሃደራዊ ስራሓት ዝመርሕ። ኦኬ። ኣለኻ ዶ? እዚ እቲ ኣነ ክብሎ ዝደሊ። እወ። ኦኬ። ጽቡቕ ተረዲእኒ ኣሎ። እወ፣ ሓውና ሃይለ ኣብ፣ I hope፣ ሽሙ ተረዲኦ ክኸውን። ኦኬ፣ ሃይለ ኣብ፣ ካልኣይቲ ሕቶ ነይራትካ ድያ? እወ፣ እናተረዲኣትኒ ግን ምስኣ ትኸይድ እያ። እቲ ገምጋመይ እዚ ዝሃብኩ በቲ ዝረኣኽዎ ኣብቲ ናይ መጨረሻ ኣብቲ ዶባት ምስ በጻሕና ኢኻ መስለኒ። እንተኾነ ግን፣ ሳልሐዲን፣ እቲ ኲናት ዳርጋ ዓመት፣ ዓመትን ገለን ዝገበረ እንድዩ። መጀመርያ ካብ ዝጅምር ኣትሒዙ እቲ ዕግሽግሻት ዝረአ ነይሩ። ምኽንያቱ እቲ ሰራዊት ዝኣልዮ ኣካል ዳርጋ ኣይነበረን። ቅድሚ ሎሚ እውን ዝተዛረብኩዋ ሓንቲ ነገር ኣላ። ወታደራዊ ቤት ጽሕፈት ፈጻሚ ሽማግለ ስልጣንና ወሲዳቶ ገለ ዝብል እዚታት መጸና ነይሩ እዩ። ንዓይ ብኣካል ዝነገሩኒ ኣባል ካብዞም ክትጠቕሶም ጽናሕካ ናይ ወታደራውያን ሓለፍቲ ገለ ካብኣቶም እውን ኣሎ እዩ። ሕጂ እንታይ ማለት እየ መስለካ? እቲ ምስሓብሲ from the get go ካብቲ ምጅማር እዩ ዝረአ ነይሩ። እዚ ድማ ናተይ ገምጋሚ ሕጂ፣ I could be wrong፣ ተጋግየ ክትእርመኒ። ጉድለት ናይቲ ወተሃደራዊ ሓይሊ ወይ ድማ ናይቶም ወተሃደራውያን ሓለፍቲ ድኽመት እዩ ኢለ ናተይ ገምጋም እዩ። ኦኬ። ስለዚ፣ እቲ ምንስሓርሲ ኣብታ ናይ መጨረሻ ጥራይ ዘይኮነት ኣብቲ ዶብ ምስ ተበጽሐ፣ ኣብ መጀመርያ ካብ ዝጅመር ኣብቲ ስለ ዝነበረ፣ እብለካ እቲ ካልእ ጋዕ ገልጠማት ኣብ ሬድዮ ዘይትዘረበሉ ነገራት ብዙሕ ነገር ኣሎ እዩ። እዚ ኣብ ጁባና ሒዝና ኢና ንዛረብ ዘለና። ግን ጀነራል ስፒኪንግ፣ ሓፈሻዊ ክትዛረብ ከለኻ፣ እቲ ድኽመትሲ ካብ መጀመርያ ስለ ዝነበረ፣ እታ ገምጋምካ ንባዕላ፣ ኦፍ ኮርስ፣ ዝነበርካ ጥራይካ ክትግምግም ትኽእል፣ እቲ ካልእ ክትግምግም ኣይትኽእልን ኢኻ። ግን ውጽኢት ናይቲ ዝነበረ ዓመትን ገለን ዝገበረ ኲናት፣ ብኹረት ናይ ወታደራዊ ጽሕፈት እዩ ኣብታ ገምጋም ናትካ ክኣቱ ዝኸኣለ እሞ፣ እቲ ናይ ጸጥታ ድዩ፣ እቲ ናይ በዓል ሕሩይ ድዩ ገለ ኢልካ ዝተንተንካዮ፣ ኣብኡ እቲ ዝኣቱስ ኣይመስለንን። So፣ ኣበሃህላኻ ኦኬ። ግን ተረዲአ ኣለኹ። ከም ኣዘራርባኻ፣ ቴንክ ዩ፣ ሓይለኣብ፣ ነውጽኣካ ኢና። ግን ይኹን እምበር፣ ከይከድካ ከለኻ ሰላሐዲን ዝገልጾ ዘሎ ኣብቲ ናይ መጨረሻ ወያነን ሻዕብያን ሓቢሮም ክሃርሙ ከለዉ እያ ዝገልጻ ነይሩ። ኣብታ ግዜ እቲኣ ኸዓ ናይታ ሰዓታት እቲኣ እዩ ዝገልጽ ነይሩ። ናይ ቅድሚኡ ዓመትን ፈረቓን ክልተ ዓመትን ዝግበር ዝነበረ ናይ ምስሓብ ካልእ ጉዳይ እዩ። ኖ፣ ኖ፣ ኣብዚኣ ኣለኻ ማለት እዩ። ኣነ እውን the same ታሽመ ዝዛረብ ዘለኹ። ምኽንያቱ ኣብቲ ናይ መጨረሻ ዶብ ሱዳን ምስ በጻሕና ኣይኮነን እቲ ነገር ተጀሚሩ፣ ኲናት ሓድሕድ ኣቐድም ኣቢሉ እዩ ተጀሚሩ። ኦረዲ ዳርጋ ዓመት ተኻይዱ ኣሎ። ዝወሓደ እንተዘይኮይኑ ካብ ዓመት ንላዕሊ ከይዱ ኣሎ። ስለዚ ክልቴና እዚ ኣብ ሓደ መስመር ኢና ዘለና። ኦኬ። ብጌጋ ከይትርዳእኒ። ቴንክ ዩ ካፖ። መርሓባ ወዲ ሰሎሙን ጅግና። ቴንክ ዩ ናብ፣ ብቐዳምነት ሮመዳን ስቲል ይቕጽል ስለ ዘሎ፣ ንሳላሓዲንን ንኹሎም ኣዕሩኽትናን መተዓቢትናን ሮመዳን ከሪም ኢለ ክጅምር። ኣክቹዋሊ፣ እስኪ ሓንሳእ፣ ሓንሳእ፣ ሳላሓዲን፣ ሓንሳእ እሞ መዓሽዮ። ኣብ ላይን ዘእተኹኻ ትሰምዓኒ ዘለኻ? ይሰምዓካ ኣለኹ። ተወልደ ገረዝግሄር እየ። መርሓባ ተወልደ። ኦ፣ ሕጂ ነገር መጽያ። ነገር ኣይኮነ፣ ዲስካሽን ክትዕምር እያ እዩ ዝበሃል። ኣታ ኖ፣ እታ ቴሌፎኖም ነዊሕ ስለ ዘይትጸንሕ ክወጽእ እሞ ንዓኻ ንድሕሪት ክመልሰካ እየ ክብለካ እየ። It's okay, it's okay. No, no. ኦኬ። ርዱእ እዩ። መርሓባ ገረዝግሄር፣ go ahead. መርሓባ፣ መርሓባ፣ ናዝ፣ ክብሎ ዝሓሰብኩ ካይቅድመኒ ጥራሕ። እንሞ ተቐዲምካ። ኣይቅድመካን እዩ። ያ። ኢንፋክት፣ ኣነ ደልየ ሲ፣ ኣብዚ ሕጂ ክዛረቡላ ዝጸንሑ ኣርእስቲ ክዛረብ ደልየ። እቲ ግዜ 78 ወርሒ 5 ኣቢሉ ክኸውን፣ ፈጻሚ ሽማግለ ዳግመ ስርዕ ኣብ ነብሳ ገይራ፣ ነቲ ወተሃደራዊ ቤት ጽሕፈት ይኹን፣ ናይ ካልእ ቤት ጽሕፈት ይኹን፣ ወይ ሚሊተሪ ይኹን፣ በብሰለስተ ተመቒላ፣ ዓብደላ ንገዛእ ርእሱ ምስቶም ካልኦት ኣባላት ፈጻሚ ሽማግለ ኮይኑ ዝመርሓሉ ዝነበረ፣ ኣነ ንገዛእ ርእሰይ ብግንባራት ስለ ዝተቐየረ፣ ብብርጌዳት ኮይኑ ግንባራት ፖለቲካ ቤት ጽሕፈት እዩ ዝምራሕ ነይሩ ግንባራት። ኣነ ሰራየ ተመዲበ ዝነበርኩሉ፣ እዚ ኩሉ ኲናት ናይ መረብ ዝነበረሉ እዩ። ስለዚ ኣነ ንመንሽሙ፣ ንሳልሐዲን ዓብደላ ክሓቶ ደልየ ዘለኹ፣ በርከሱ እስትኽባራት ስለ ዝነበረ፣ እቲ ዝለዓለ ሓላፍነት ናይ ሚሊተሪ ናይ ወተሃደራዊ ጽሕፈት እዩ ነይሩ። ከምዚ ቀሊል ሰብ ኣይኮነን፣ ዝለዓለ ሓላፍነት ነይርዎ። ስለዚ፣ እታ ሓላፍነት ናይ ዓብደላ እድሪስ ተመሊሳቶ ድያ? እንደገና ዳግመ ስርዕ ገይሩ ፈጻሚ ሽማግለ ገይሩ ተመሊስዋቶ ድያ? እያ ክብሎ ደልየ ዘለኹ። ምኽንያቱ ኣኼባ ገይሮም፣ ዳግመ ስርዕ ገይሮም፣ ኣብ ርእሶም እቲ ስራሓት ሙሉእ ወተሃደራዊ ስራሕ ይኹን ፖለቲካዊ ስራሕ ይኹን ብምሉኡ በቶም ፈጻሚ ሽማግለ በብሰለስተ እዩ ተመቒሉ ነይሩ። ኣይ ቲንክ ኣይ ኖ ኣነ ሰጎሩባ ባዕለይ ዝረኣኽዎ እዩ፣ ኣብኡ ነይረ ናተይ መደብ ክወስድ። ስለዚ ከመይ ነይራ እዚኣ ወዲ ዓብደላ? እሺ። መን እዩ ሓውና? መን እዩ ሽሙ? ገረዝግሄር። ተወልደ ገረዝግሄር። ተወልደ ገረዝግሄር። ተወልደ ደኣ። እወ፣ ጽቡቕ ኣለኻ ተወልደ። ኣብ ገዛኻ መጺኡ ምሕታት መዓሸኒ ማለት እዩ። እንታይ ደኣ እዛ ሕካየት? ገረዝግሄር ወዲኻ ዲኻ? ኣብ ገዛኻ መጺአ ምሓተትኩኻ ነይረ ብለካ። ሳምቡሳ ምበላዕኻ ከማን። ወላ ኣብኡ ብሓንሳእ እንዲኹም ዘሎ፣ ዋላ ተወልደ ገረዝግሄር እውን ከዚ። ብሓንሳእ ኢና። ያ፣ ያ። እወ፣ እንታይ ምስለካ፣ ናዝ፣ ተወልደ ዝሓተቶ፣ እወ፣ እቲ ዝነበረ እዩ። ልክዕ ኣብቲ መጨረሽታ፣ እቲ ነንሕድሕድ ውግእ ዝነበረ፣ ከምቲ ሓውና ሃይለኣብ ዝበሮ፣ ልዕሊ ዓመት ወሲዱ እዩ። ኣነ ግን ክዛረብ እንከለኹ እታ ናይ መጨረሽታ ናይ ኣህባይ ንሳ ቁሩብ ንዓይ እውን ደስ ኣይበለትንን፣ I'm sorry for that። ኣብኣ ኣተኩረ ይዛረብ ነይረ። ግን ብድሕሪት ምስ እንምለስ ከም ብጻይ ተወልደ ዝበሎ፣ ፈጻሚ ሽማግሌ ኣብ ኮሚቴ ዝተመቓቒላ፣ ንቲ ሸነኽ ሰሜናዊ ሸነኽ ዘሎ እቲ ናይ መጨረሽታ ውግኣት ዘካየድ ዝነበረ፣ ዝመርሕ ዝነበረ ሑሴን ኸሊፋ ብመርሕነት ናይ መን? ናይ መልኣከ ተኽለ ወክልተ ብርጌዳት ነይራ። ሓንቲ ገብራይ ተወልደ ስኡ ዝነበራ፣ እታ ሓንቲ መን ከም ዝኾነ I don't remember him። ግን ንሕና ብሓንቲ ሓይሊ ምስ መዳፍዕና መጺና። ኣብታ ቦታ ኣብታ ውግእ ኣብ መጨረሽታ ስውእ ስዑድ ሳልሕ ኣርኪቡ ካልእ ብርጌድ እውን ኣርኪባ። ኣብዚኣ እታ እንተኣሽሙ ዝነበረት እቲ ዝገርም እቲ ኣብ ዝኾነ ይኹን ግዜ ውግእ ክግበር እንከሎ እቲ መጨረሽታ ኣብቲ መጨረሽታ ናይ ውግእ ኤቫሉዌሽን ክግበር እዩ ነይርዎ። እና እዚ ኣይተገበረን ኤቫሉዌሽን ጨሪሹ ጨሪሹ እዩ ኩሉ ሰብ ትሕምሕም ጥራሕ እያ ነይራ። ምኽንያቱ ደስ ኣይበሎን እቲ ኩነታት። ከመይ ኢልናሲ ከምዚ ጌርና እንሰሓባት ኣንኦርጋናይዝድ ወይ ንገብር? ሕጂ ብጻይ ተወልደ ገረዝግሄር ዝበሎ ሓቂ እዩ። እቲ ኣመቓቕላ ዝነበረ ኣብ መጨረሽታ ኣብ ኮሚቲስ ተመቓቒሎም በዚ የካይድዎ ነይሮም። ሕጂ ንሕና እንታይ ንጽበ ነርና? ሓደ ዓይነት ኣኼባ ተገይሩ፣ ኤቫሉዌሽን ተገይሩ፣ ዳግማይ ስርርዕ ተገይሩ፣ ከም ብሓድሽ ብኒው ስፒሪት ክንቅጽል እዩ እቲ እንታይ ሽሙና እቲ ናትና ዝነበረ ድልየትን ናትና ትጽቢትን ዝነበረ ግን ኣብ ካልእ ወሲዱ ከይዱ እቲ ጉዳይ። ኦኬ። ሕጂ ኦራይት። እታ ሕቶ ኦራይት። ተወልደ ትምልሳ ብሉ ኣሎ። እንታይ ትብል? ተመሊሳ። ተመሊሳትልካ ዳ ገረዝግሄር? ያ። ተመሊሳ፣ ተመሊሳ። ምኽንያቱ ኦራይት። ሲ ከም ሓበሬታ እየ ክሕብር ደልየ። ምኽንያቱ እቲ እዋን እቲ ሲ እወ፣ እወ። ጽቡቕ ኣለኻ ወታደራዊ ትወልደ። ጽሕፈት ሓላፊ ነበረን። በቶም ዝተመቒሎም ዝነበሩ እዩ። ኣነ ንገዛእ ርእሰይ ናይ ምዕራባዊ ግንባር ኣብ ሰራየ ማለት እዩ፣ እዚ በዓል ዓዲ ጸጸር፣ በዓል ምድሪ ወዲ ሰበራ ዝበሃል ብምሉኡ ምክትል ግንባር ኮይነ ብፖለቲካዊ ጽሕፈት እዩ ዝምራሕ ነይሩ እቲ ግንባራት። ኦኬ። ስለዚ ሓደ ነገር፣ ማለተይ ሲ ለውጢ ተገይሩ ድዩ ድሕረና ማለት እየ። ኦራይት፣ ተወልደ፣ ቴንክ ዩ። Most welcome. Bye. ኦራይት። ወዲ ሰሎሞን ጅግና። ኦኬ። ያ፣ ኣይ ቲንክ ንተወልደስ ብኣካል ረኺበ እየ 78 ክገርመኩም። ኦኬ። ኤኒዌይስ፣ ብቐዳምነት፣ ሳላሓዲን ከም ሰብ፣ ኣነ ኣባል ሓይልታት መሪሕ ስለ ዝነበርኩ፣ ብርጌድ 19 ድማ ብብዝሒ ኣባላት ሓይልታት መሪሕ ስለ ዝነበርዋ፣ ጥዑም፣ ለዋህ፣ ብፍላይ ምምሕዳር ብርጌድ 19 ዝነበራ ደቂ ኣንስትዮ ድማ ፋዘርሊ ኣፕሮች ዝነበሮ፣ ኣክቹዋሊ ዘ ናይሰስት ሰብ ይገልጹኻ ከም ሰብ። ናው ባክ ቱ ቢዝነስ፣ ናብቲ ናይ ተጋዳላይ፣ ሳላሕዲን ክንመጽእ። ኣክቹዋሊ፣ እታ ቀዳምነት ከቕርባ ደልየ ዝነበርኩ ገዲፈ ናብታ ሕጂ፣ ክትዕልላ ዝጸናሕኩም። ቴንክ ዩ ሳላሕዲን፣ ሶሪ ምባልካ። ምኽንያቱ ኩላህና ግደፍ ዶ 12 ሰዓት መዲርካሲ፣ ኣብ ሓንቲ ሰዓት እውን ካብ እግሪ ኣፍ ይዕንቀፍ እዩ። ሶሪ ነታ ቃልሲ ሒበያ ምባልካ፣ ነቱ ሰናተይ እውን ሕጂ ቀይራ ኣሎ። ኦኬ፣ ኣነ፣ እታ ቃልካ፣ እንታይ ኣዘኪራሃኒ መስለካ? ኣብቲ ውግእ ሕድሕድ ስኒ ኣብ ከቢድ ብረት ዶሽካ ነይሩ መደበይ። ብርጌድ 97፣ መራሒ ቦጦለኒ መሓር ተስፋ ይበሃል። ነቲ ዶሽካ፣ ንኽንጽዕኖ ናብ ኣግማልና እውን ዕድል ኣይነበረናን። ዝከላኸለልና ሓይሊ ክመጽእ ነይርዎ። እሱ ዝመርሓ ቦጦለኒ ግን ሓንቲ ሓይሊ ክሕግዘና መጺኡ። ዝገርመኩም ኣብ within half an hour ሲ ክልተ ዛንታ ተዓዚበ። እዚ መሓር ተስፋይ ዝበሃል ተጋዳላይ ራድዮ እንዳተዛረበ ሽጋራ ክሰቲ ጸኒሑ፣ ነዛ ሽጋራ ድርብይ ኣቢሉ ሽጉጥ ውጺኡ። ተጋደልቲ ናይ ህዝባዊ ግንባር ኣፕሮች ይገብሩና ስለ ዝነበሩ፣ ነቲ ውግእ ብሽጉጥ ፈሊምዎ። ሕጂ ሓደ ወዲ መኮነን ዝበሃል ተጋዳላይ ናህና መሪሕ፣ እዚ ሰብኣይ ክፉእ ከርእየና እዩ፣ እዚ ኩሉ ጅግንነት ኣብዚ ነዚ ረስኡ ክንቅበር ኣይኮናን፣ ኪድ ንዓ፣ ሰሒብካ ውረዶ ኢሎም። ሸዓን ሸዓን ድማኒ ቶዮታ ብማዕዶ ክትመጽእ ርኢና፣ ኣብ ክንዲ በግማል፣ ጎተት ንብል ካየርክቡና ንኽንዋጋእ፣ ነቲ ደሽካ ከነውጽኦን መዓት ሰብ ክትተርፍ እያ። እዛ ቶዮታ ጠጠው ኣብላ እሞኒ፣ እዚ ደሽካ ኣትሊስት ተጠዓነትና ይብሉኒ። ከይደ እቲ ጽርግያ ብድሕሬና፣ was not that far። ከይደ ኣብታ ማእከል ጽርግያ ጠጠው ኢለ፣ ጠጠው የብላ ነዛ ማኪና። መን ይኸውን? ሓምድ ማሕሙድ ይኸውን። ምስ ኣውቲስቱ፣ I don't know whatever እቶም ሰባት ዝነበሩ። መን ኢኻ ብሉኒ። ኣነ ከቢድ ብረት ናይ 99 እየ። ደሽካና ከምዚ ጸገም ስለ ዘሎሲ ክትጽዕኑልና ዶ ትኽእሉ? ኦ፣ ናይ መሓመድ ኣደም እዩ ኢሉኒ። He knows the guy ማለት ነቲ ምክትል መራሒ ሓይልና። ሸዓን ሸዓን እንታይ ይብል ኣሎ ሰብኣይ? ሰራዊት ናይ ህዝባዊ ግንባር ሓፂን ድዩ ለቢሱ? እዚ ሰራዊትና ሲ እንታይ እዩ ወሪድዎ? ሕጂ እቲ 97 ብርጌድ ክድፋእ ከንሳሕብ ኣይተጸበየን ሓመድ ማሕሙድ። እቲ መራሒ እዩ ገበሬ ንብሎ፣ ዝከረኒ እታ ሳጉኡ ናይ ሰብኣይ። እንከላይ ናይ ገበሬ ተሳሒቡ፣ እወ ተሳሒቡ ይብል። እታ ከም ኣህባይ የንሳሕቡ ዝበልካያ ቃልን ናይ ሓሙድ ማሕሙድ ዘረባን፣ ኣይ ቲንክ ኣብቲ ግዜ እቲ ብምሉኦም ካድራት ናይ ዓብደላ፣ ምስ ዓብደላ ቃልሶም ኣላጊቦም ዝኸዱ ዝነበሩ ዋዜማ ነይራ እንተበልክዋ እውን ካብ ሓቂ ረሓብኩ። ሕጂ እንታይ ክብል ደልየ፣ እቶም ተዋጊኦም ዘዋግኡ፣ መሪሖም ተጋዲሎም ዘጋድሉ፣ ኣብ ብርጌድና ዝለዓሉ ኣባላት መሪሕነት ይኹን ዋላ ኣባል ኣብ ዝሓሸ ጽፍሒ ዝነበሩ ምምሕዳር ብርጌድ ዝተመርዓውሉ መዓልቲ ይብለኩም ኣለኹ። ስውእቲ ሓረጉ ገረዝግሄር ዝተወግኣሉ መዓልቲ ስኒ 48 ስውኣት፣ 128 ውግኣት፣ እቶም 28 ድማ ዝተሃሰዩ። ህዝባዊ ግንባር 13 ግዜ ሃጅሞም፣ ንሕና 11 ተጻይ ካውንተር ኣታክ ተገይሩ። ሰላሓዲን ብጌጋ ከይትርድኣኒ፣ ንጅግንነት ናይ ሰራዊት ሓርነት ካባኻ ንላዕሊ ክምድር ስለ ዝደለየ ኣይኮንኩን። ብኣንጻሩ መማህራን እየ ዝብለኩም ኣነ። መማህራን ናይ ጅግንነት እየ ዝብለኩም። ካብታ ኮንቴክስት እዚኣ ወጺኣ ከይትምዘን። እንድሕር ተዋጊኦም ዘዋግኡ መራሕቲ ኣለውኻ፣ ሰራዊት ጸኒዑ ይዋጋእ ነይሩ። ከቲባ ታንያ ናህና መራሒ ቦጠለኒኣን፣ ካድር ቦጠለኒኣን፣ ዓብደላ፣ ስዋእ ዓብደላን፣ ስዋእ ወተኽለን ኣብ ሓደ መዓልቲ ተሰዊኦምና። ስለዚ እቲ ተጋዳላይ ብፍላይ ድማ ኣብቲ መወዳእታ ብብዝሒ ተጋዳላይ ናይ ተጋድሎ ሓርነት ኤርትራ ብሃገራዊ ጻውዒት ዝመጸ በዛ ኣገባብ ዝገለጽካዮ ክግለጽ ኣይነበሮን እየ ዝብል ኣነ። ኮሜንት እየ ክህበላ ደልየ ነዚኣ። ኦኬ፣ ነዚኣ ግን ሶሪ ኢልዋ እንድዩ። ያ፣ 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 ኣነ ኮሜንት፣ ናዚ ሓወይ ኣብ ራድዮኻ ብዙሕ ግዜ ስለ እንከታተሎ፣ ዳርጋ ከማኻ ስለ እንቐርብ ኣብዚ፣ እዚ ከምዚ ዓይነት ዘረባ ክመጽእ ከሎ፣ ኮሜንት ከይሃብና እንተሓሊፍና እውን ነብሰይ ክነቅፍ ክውዕል እየ ዘለዓለም ማለት እዩ። ንኸምኡ እየ እዛ ኮሜንት እዚኣ I'm good, I'm good። ኮሜንት ምሃብካ ግን ንሱን ቀዲሙካ ጸኒሑ ሶሪ ምባሉ። እወ ኢለ እንዴ፣ ቴንክ ዩ እኮ ኢለ እየ። ነታ ሶሪ ምባሉ ንባዕሉ እቲ ኮሜንት ክትቅይሮ እያ ኢለ እየ። ኦኬ። ሕጂ ናብ ሎባ ንወዲ ዑመር መሓመድ ዝሃባ ንዓብደረዛቕ፣ ገለ ኢልኩም ነርኩም፣ ኣብ ላይን ነይረ ኣነ ይሰማዕኩዋን፣ ጽንዓት ይሃብኩም ገለ ክትብሉ ሰሚዐኩም። I hope he is not the one ዓሪፉ ትብልዎ ዘለኹም። መን እዩ ሽሙ ንስኻ ትፈልጦ? ዓብደረዛቕ ወዲ ዑመር መሓመድ። ኣወል ኸይር እዩ ሽሙ። ኣወል ኸይር እዩ። እሱ ድዩ ዓሪፉ? እወ፣ መስኪናይ እወ። ቅድሚ ዓመትን ፈረቓን ዓሪፉ። Anyway, sad, anyway, so፣ ፋለወባይ ከማን ክሰምዓ ኣይኮነን ሕጂ እቲ ዘሕርቐካ ነገር። ከይድ እንዲዮም ነይሩ ክሰምዓ ደኣ እሞ ሕጂ። I know፣ ይጉህየ ዘለኹ ናዝ። Anyway፣ ናተይ ለወባ እንታይ እያ? ንዘረባ ዘረባ የምጽኦ፣ ንሓመድ ድግሩ የውጽኦ። ለወባ ምስ በለ ሳልሐዲን፣ ናተይ ለወባ እንታይ እዩ ነይሩ? እዞም ቆልዑ እዚኦም እቲ ጉዳይ ፐርሰናል ካይወስድዎ እየ ክላወ ሓሲበ ነይረ ኣነ። ምኽንያቱ፣ ስዉእ መሓመድ ናስር መጽሓፍ ሓቲሙ፣ ተጋዳላይ ኢብራሂም መሓመድ ዓሊ መጽሓፍ ሓቲሙ፣ ነዞም ኣብ ደንከል ብኣሰቃቒ ብግፍዒ ዝተቐተሉ ጀጋኑ ተጋደልቲ ናይ ተጋድሎ ሓርነት ኤርትራ ዝነኣድ ወይ ከዓ ስጋ ሕጂ ኣነ ብዓረብ ስለ ዝተጻሕፈት መጽሓፍቲ ኣየንበብክዎን፣ ዘንበቡለይ ዝነገሩኒ እዮም። ብዛዕባ እዛ ኢሹ እዚኣ ብዕምቆት ብጋህዲ ብግሉጽነት ዝተዛረብሉ ይመስለኒ። ካብ ዘይተዛረቡ እዞም ፋሚሊታት እዚኣቶም ብዛዕባ እዚ ጉዳይ፣ ብዛዕባ ናይ እዚ ጉዳይ እዚ ክዛረቡስ ናይ ግድን እዩ። ኣነ ለወባይ ነዚኦም ተረፉ እንታይ ይኸውን? እቲ ኣብ ልዕሊ ኣቦኹምን ብጾትን ዝተወስደ ኣስካሕካሒ ስጉምቲ ናይ መላእ ተጋዳላይ ተጋድሎ ሓርነት ኤርትራ፣ እቲ ኣንፈት ውድቡ፣ ኣንፈት ዲሞክራሲ ዝነበራ ውድቡ፣ ዲሞክራስነታ እንዳበረኸላ ክትከይድ ተጋዳላይ፣ ብኡ መጠን ድማ ጀብሃ ናይ ብሓቂ ፍትሒ እተምጽእ፣ ናይ ብሓቂ ማዕርነት ተረጋግጸልና ውድብ ክትኮነልና ነበርና። ውድብ እውን ሕሙማት ልቢ ኢና። ፐርሰናል ከይትወስድዎ ከይተሓምሉ እዚ ጉዳይ እዚ ናይ ኩላህና ተጋደልትን ናይ ኩሉ ህዝቢ ኤርትራን ጸገም እዩ። ጸገም እቲ ያ ነይራ ኣለዎ ባይ። Very good. Excellent ለበዋ። ካልኣይቲ ሰብ ጽበይና ኣለዎ፣ ምሕጽር ኣብለለይ። ክሕጽር እየ። 4 መዓልቲ እያ ትኾንና ዝሓወት። I shed my tears for him anyway, for the record. ካልኣይቲ ብዛዕባ ተጋዳላይ ገረብርሃን ዘርአን፣ ወዲ ገብረ ህይወትን ብዛዕባ እዛ ኣንቢብካ ሕልፍ። I think እዚ ጉዳይ እዚ ቅድሚ ሕጂ ኣብ መደረታትና፣ ዋጋይስካ ዝዓደምካዮም ኣብ ሰለስተ ነገር ኣንቢርናዮ ነርና። እቲ ሓመድ ሓፋሽ ምምሕዳራዊ ጸገም ዝነበሮ ዘነዓዓቦ ጉዳይን እቲ ሳልሳይ ስሩዕ ኣኼባ፣ ውፅኢት ሳልሳይ ስሩዕ ኣኼባ ዘምጽኦ ናይ ተጋዳላይን ናይ ካድራትን፣ ምንዓዓብን ሳልሳይ ድማ ናይ ሕሩይ ፋክተርን ኢልና ፈላሊና ቀሪብናዮ ነርና። ኣነ እንታይ ምደለኹ? እዚ ምዑት ተጋዳላይ ገረብርሃን ዘርአ ናብ ህዝባዊ ግንባር ኢዱ ከይህብ ዕዮ ማሕበር ኣይክትስእን እያ ካብ ዘላቶ ኢሉ እዚ ሰራዊት እዚ ዝእርንቦ የብሉን፣ ዝጥርንፎ የብሉን ኢሉ ወታደራዊ ክንፊ መሪጹ ክስዋእ ዝመርጸ ጅግና ተጋዳላይን ምስ ሓደ ክልተ ንዘይረብሕ ንዘይጠቅም ረብሓ ከቋላምጹ ናብ ኢሳያስ ዝተንበርከኹን ከነወዳድሮ ኣይግባኣናን እዩ። ብሳልሓዲን ኣይኮነን ተባሂሉ እዚ፣ I'm dead sure። ያ። ኣነ እንታይ ምመረጽኩ? ኣነ እንታይ ምመረጽኩ? ክነነጻጽሮ ንኽእል ኣለና። ጉዳይ ቶቲል፣ ጉዳይ ሕሩይን ምስቲ ናይ ተጋዳላይ ናይ ተጋደሎ ሓርነት ኤርትራ ዘለዓዕሎ ዝነበረ ዲሞክራሲያዊ ሕቶታትን ደዋዊስና ክንሪኦ ኣይነበርና። ብኣንጻሩ እኳ ደኣ ዓብደላ እድሪስ ክሳብ ሕጂ ተጋግይዋ ኮይኑ ዝስምዓኒ እንድሕር ጌጋ ኮይኑ ሲ፣ እብራሂም ቶቲል ሲ ድሕሪ ናይ ሃወሻይት ኣኼባ እንታይ ኢልዎም፣ ንበዓል ኢሳያስ መሰፋነዎም፣ ኣነ ከም እብራሂም ቶቲል፣ ኣና ከሸኽስ ከእብራሂም ቶቲል በዕተርፍ ቢል ኢሳያስ ኢልዎም። ስምዑ። ካልእ ተጋዳላይና ኢልዋ ነይሩ፣ ካልእ ዘረባ እዛ ዘረባ ኣምፂዋ ተትነብር ድጉል ሳሉ ተባሂሉ ምተኣሰረ ነይሩ። እንታይ እያ ወይ እዛ ድጉል ብትግርኛ ኢሳያስ ነዞም እታ ቋንቋ ዘይንሰምዓ ብትግርኛ ነገረና። እወ፣ እንታይ ኢሉ? ኣነ ቶቲል፣ ኢብራሂም ቶቲል፣ ከም ሰብ ስኒ ኣብ ኢሳያስ እምንቶ ኣለኒ ኢልካ። ኦኬ። Not even ኣሕመድ ናስር፣ እቲ ኣቦ ወንበሩ፣ not even ከም ካልኦት ተጋደልትና ኣብቲ እዋን ዝነበሩ። እዚ ድጉል ኢሳያስ ኣብ ውሽጥኻ እንከሎ፣ ፍልሖ ዘይኮና ነታ ውድብቲ፣ እቲ ኣብ ምስማር ሓይልታት ገድሊ ኤርትራ ንሓድነት ዝጠልብ ዝነበረ ተጋዳላይ ከም ፍልሖ ክጽብጸብ ኣይግብኦን እዩ። እዚአን እተን ኮሜንት ናተይ እየን። Thank you። ሕቶ ናብ መሓመድ ሳላሕዲን ዘለኒ ግን ካብ ቀደመይ ክሓቶ ዝሓስብ ነበርኩ። ክልተ ኣለዋኒ። እታ ቀዳመይቲ፣ I consider፣ ስውእ ሓመድ ናስር one of my heroes። ዛንትኡ ድማ ብዙሕ ክፈልጥ እደሊ እየ። ክስለፍ እንከሎ፣ ጋሻ ተጋዳላይ እንከሎ፣ ማሕሙድ ሃበሮ፣ ዓሞ ሃበሮ ንሕና ንብሎ ኣብ ሓይልታት መሪሕ ዓላሚና፣ ወታደራዊ ዓላሚና እዩ። ንኣሕመድ ናስር፣ መራሒ መስርዑ ነይረ። ኣሕመድ ናስር ድማ ብረጅ፣ ኣርበጅ፣ መድፈዓጂ ኣርበጅ ኮይኑ ከም ዝነበረ፣ ይገልጸልና። ኣሕመድ ናስር ከም ተራ ተጋዳላይ በዚኢታት ድዩ ዓብዩ፣ ኣተዓባብይኡ ገድሊ፣ ክትገልጸልና። ካልኣይቲ ድማኒ ንስሬ ኣዲስ ትምልከት። ስሬ ኣዲስ፣ ቤላቤለው ካይትኸውን፣ ካብቶም ዝነበርኩም ኣብቲ እዋን እቲ ክትረጋገጸለይ ዝደልያ ነጥቢ እያ እዚኣ ማለት እዩ። ንስሬ ኣዲስ ንበይኖም ንኽጸንሑ፣ ኣብቲ ሓይልታት ንኸይሕወሱ፣ ለይቲ ለይቲ ብሚስጢር ዘማኽሮም ዝነበረ፣ ማእታን ሒዝዎም ንምፍንጫል ክጠቕሞ ዝውድቦም ዝነበረ ኢሳያስ እዩ ተባሂላ ትንገር እያ ብክሊ ናይ ጀብሃ ዕላላት። እዚኣ ኸ ሓቅነት ኣለዋ ድዩ የብላን? የቐንየለይ። And thank you for All right. language ናተይ ሕማቕ ነይሩ። Thank you ሰሎሞን። ማዕሺ ሰሎሞን። ኣብ ላይን ኢትዮካ ዘለኹ መን ኢኻ? ኣነ ኣንቶንዮ ተስፋዬ። ኦ፣ ከመይ ኣለኻ? ከመይ ቀኒኻ? ጽቡቕ፣ ጽቡቕ። ቁሩብ ደቂቕ ዶ ትበኒ ነዛ ሕቶ እዚኣ ክምልሳ? ዶ ይነውሓካ እዩ ምጽባይ? እዚኣ ቴሌፎን ተዘይተወዲኣ ማለት እዩ። ኦኬ፣ እምበኣረይ፣ ብኣ እኮ እታ ዝሓተካ ዘለኹ ፈልጣ እታ ጸገም። ጎሄድ ደሓን ናይ ሳልሐዲን ሒዝካያ ኣለኻ ናይ ማዓሾ ሰሎሙን። እዋ። ኦኬ። እምበኣር ናይ ኣንቶኒዮ ቴሌፎን ከይቋጽእ ከነዛረቦ። ጎሄድ። የቐንየልና፣ ናይ ብሓቂ፣ ጽቡቕ እዩ። ኣብዚ ዓዲ ከማን ብኣኻ፣ ንጻወት ጀሚርና ኣለና። ብዛዕባ ኣስመራ ዝሓቱ፣ ጉግል ናይ ኣስመራ ናዝ እዩ፣ ንናዝ ሕተትዎ። ኩሉ ጎደና፣ እንዳ ሻሂ፣ ባራት፣ ሆቴል፣ ኩሉ ንብሎም ኣለና። ምክንያቱ ምሕላፍ ከሊእኻዮም ነዞም፣ ኢንተርቪው ዝገብሩ፣ በቃ፣ እንዳስታይ እንዳገበርካ ብዝኾነ፣ ሃሎ? ሃሎ፣ ሰማዕካ ኣለኹ። ያ፣ ኦኬ። ሳላሓዲን፣ ርሑስ ጾም ይግበረልኩም። ናይ ሰላም ኩሉ ክገብረልና ከኣ ንምነ። Thank you. Thank you. ኦኬ። ካብዚ ቀጺለ ባቃ ብዛዕባ እቲ ተቕርቦ ዘለኻ ታሪኽ፣ ኣገዳሲ፣ ብዙሕ ዘይንፈልጦ ተመክሮ፣ ትብዓት ጅግንነት ናይ ኤሪትራውያን፣ ተዛሪብካ ዝከሓድ ሓቂ ኣይኮነን። ናይ ብሓቂ ከኣኒ ከመስግነካ ይፈቱ። ገገለ ካብቲ ኣብዚ ዘቕርበልካ፣ ርእይቶ እዩ። ሓደ ናይ ጊላይ ግርማይ እዩ። ጊላይ ግርማይ ናይ ሓምሸይቲ ክፍሊ ኮሚሽነር ዝነበረ እዩ። ሓቲቶምኻ ነይሮም፣ ጊላይ ግርማይ ኣይፈልጦን እየ እዚ ሰብ ኢልካ ነርካ። ሓደ ካብቶም ኣብቲ ሽዑ እዋን፣ ዝተቐትሉ ተባሂሉ ዝዝረበሉ ግርማይ ጊላይ፣ ወዲ ኪዳነ ምህረት እዩ። ሙስሊም ካብቶም ቀዳሞት ቀዳም ሓንሳእ እስከ ጽናሕ። እዚ ሰብ እዚ ደልዮ ነይረ ኣነ። ኪዳነ ምህረት ገዝኡ ሓዉ ነይርዎ። ትፈልጦ ዲኻ? እወ፣ በታ ድሕሪ ናይ ማሕበር ስቁል የሱስ ወይ ከዓ እታ እንዳ መሓመድ እንዳ ጠሓናይ ሓሊፍካ ናብቲ እንዳ ዳኛ ክትከይድ ከለኻ ናብቲ ዕዳጋ ኣኽሊ እወ። ሸጓሸግ ነይራ ገዝኡ ማለት እዩ። ግርማይ እግሩ ሕንክስ ይብል ነይሩ ዶ ቁሩብተይ? እ? እግሩ ሕንክስ ይብል ነይሩ ዶ ቁሩብተይ? ስሕባ እወ፣ ነይሩ? ጽቡቕ ኣለኻ። እወ፣ ሕንክስ ይብል ነይሩ። እዚ ሰብ እዚ ነስመራሲ ኣሸጊርዋ እዩ ነይሩ ከም ፈዳይን መጠን ይብለካ። ነዚ ሰብ እዚ ዝፈልጦ ሰብ 10 ዓመት ክኸውን ሓቲተ። ክፈልጦ ሰብ ኣይከኣሉን። ጊላይ እወ፣ ግርማይ። ሕጂ፣ ካብቶም 10 ገለ ኣብቲ ኣብ ከበሳ ኣብ ሓምሸይቲ ክፍሊ ስጉምቲ ዝተወሰደሎም እዩ። ድሕሪ ናይ በዓል ወልዳይ ካሕሳይ ንጸላኢ ኢዶም ድሕሪ ምሃቦም ማለት እዩ። እዚ ግርማይ ጊላይ ሓደ ተባዕ፣ ንቑሕ ናይቲ እዋን ዝነበረ፣ ተጋዳላይ ማለት እዩ። ኣይፈልጦን ኢሉ ሳሊሓዲን ዓብደላ። ብዝኾነ ብዛዕባ እዚ፣ ኣፍልጦ እንተለዎ ወይ ሓቲቱ መጺኡ እንተኾይኑ ብዝያዳ ከብርሃልና ናይቲ ግዜ። ጊላይ ግርማይ ብመዓስ እዩ ተሰዊዑ? ሽዑ ኣብቲ ኣብ ሓምሸይቲ ክፍሊ ናይ፣ ቀዳማይ ሓልፋይ ካልሳይ ኣብ 66 ገለ ገጹ ማለት እዩ። እወ። ዝከረኒ። ካልእ ብዛዕባ እቲ ኣብ ሰዳሕ ኤላ፣ ዝሃብካዮ ርእይቶ ነይሩ፣ ነቶም፣ ኣዝዮም ጀጋኑ ተጋደልቲ፣ ብዛዕባ እቲ ናይ ህዝባዊ ሓይልታት ዳግማይ ንምትዕብባይን፣ እቲ ናቶም ፖለቲካ መደብ ንምስፍሕፋሕ ብደንከል ዝኣተዉ፣ ተጋድሎ ሓርነት ኤርትራ ብናይ ብረት ስጉምቲ ምውሳዳ ብዘተ ስለምንታይ ዘይወሰደቶ ኢለ ብዙሕ፣ ቂምታ ወይ እውን ሓሳብ ሒዙኒ ነይሩ ኢልካ። ሕጂ፣ ብሓቂ ሓቂ እዩ። መሰረት ኩሉ ግዜ ናይ ተበግሶና ናይ ግርጭት ኣፈታትሓ ዘተ ከም ዘለዎ ክንርዳእ፣ ዓቕምና እውን ኣብቲ ናይ ዘተ ከነመጣጥር ይግባእ ይብል ኣነ ብወገነይ። ግን ኣብ ተጋድሎ ሓርነት ኤርትራ ከምኡ ዝመሰለ ግርጭታት ስለ ዝነበረ፣ ስለምንታይ ናይቲ ካልእ ግርጭታት ብኸምዚ ኣገባብ፣ ክፍታሕን ክውዳእን ኣይደለኻዮን? ናይዚኦም ሰባት እዚኣቶም ብፍላይ ስለምንታይ ብዘተ ክውዳእ ነይርዎ ኢልካ፣ ከምኡ እውን ቂምታ ሓዲሩካ ማለት እዩ። ንኣብነት፣ እቲ ኣብ 77፣ ናይ ሰፊሕ ከምዚ ዕቑባይ ተስፋይ ኣብ ሰራየ፣ ከምኡውን ኣብ ኮሎግዛይ ሓማሴን ዝተወስደ ስጉምታት ምትእኻብ ናይቲ ፋሉል፣ ምስ ሕሩይ ምትእስሳር ይንበሮ ኣይንበሮ፣ እቲ ሰራዊት ከም ሰራዊት ማለት እዩ። ነዚ ስለምንታይ ብዘተ ክሳብ መጨረሻ ክፍታሕ ኣይበልካዮን ማለት እዩ። ኣብ መወዳእታ፣ ካብ መጀመርያ እንደ ደው ኢለ ተወዲኡ ግዜ እሕፅሮ ከይብለኒ መታን ሓውና ናይ ሓንቲ ኣገዳሲት ጉዳይ ኣላ እዚኣ። Go ahead. እሳ ከዓ ሕቶ ናይና እዚኣ፣ ሕቶ ናይና እዚኣ፣ ተጋድሎ ሓርነት ኤርትራ ሰራዊት ካብ ሳሕል ክስሕብ ከሎ ኣብኡ ዘሎ ብረት ገዲፍኩም ንድሕሪት ከይስሕቡ ተባሂሉ ነዚ ከመይ ጌርካ ትምልሰልና ኢሉ። ሕጂ ሓውና ዓብደረዛቅ ክዛረብ ሰላሕዲን። ጸኒሑ ነይሩ ማለት እዩ። እቲ ናትካ ሓላፍነት ዝነበረ ቀሊል ከም ዘይኮነ ርዱእ እዩ። ትሕቲ ዓብደላ እስኻ ናይ እስትኽባራት ኣልዓስከሪ ተባሂሉ ወይ ከዓኒ ናይ ሓበሬታን ስለላን ወተሃደራዊ ጉዳይ ተባሂሉ ንስኻ ቀንዲ ተሓባባሪ ናይ ዓብደላ መሳርሕቲ ተጋዳላይ ማለት እየ እውን። ብዛዕባ ኣብ ሳሕል ዝነበረ ብረት ኣይፈልጦን እየ ኢልካ ማለት እዩ። ኣነ ብዓቕመይ ዝፈልጦ ብረት ኣሎ። ናይ መኽዘን ብረት ኣብ ሳሕል ዘይተኣደነ ብረት እዩ ነይሩ። ሓደ፣ በቲ መወዳእታ ክንጅምር። እቶም በዓል ዑመር ሱባ፣ በዓል መሓመድ ዑመር፣ እቶም ብደንከል ገይሮም ንሜዳ ክኣትዉ ዝሓሰቡ መርከብ ሙሉእ እዮም ኣፅዋር ፅዒኖም መፅዮም። ኣፅዋርን ስንቅን ፅዒኖም መፅዮም ማለት እዩ። ድሕሪ እቲ ኣብ ልዕሊኦም ዝተወሰደ ስጉምቲ፣ ናይ ብረታዊ ስጉምቲ፣ ተጋድሎ ሓርነት ኤርትራ ነቲ ኣብኡ ዝነበረ ስንቅታት ማእለያ ዘይብሉ መርከብ ሙሉእ ስንቂ ገዲፎም፣ ፅሩይ ልዕሊ 12 እዘን ዓበይቲ ኣዴታት ዝበሃላ ናይ ፅዕነት መካይን ወይ ከዓ ስካንያ ማለት እዩ፣ ልዕሊ 12 ማርሳ ዓጉድ ዝበሃል መንጎ ቃሩራን ናይ ሱዳን እዩ እቲ ወደብ፣ ብኡ ገይሮም ንሳሕል እትዮሞ ማለት እዩ። 12 ማኪና ኣፅዋር፣ ዝተፈላለየ ዓይነት ኣፅዋር። እዚ ምስ ኮነ፣ ኣብቲ ግርጭት፣ ፀላኢ ዝደፍኣና ዝነበረ፣ ህዝባዊ ግንባር እውን ካብ ብሌቃት ዜሮ፣ እዚ ኩሉ እቲ ናይ ኣልጌና ፀላኢ እውን ዝደፍኣሉ እዋን ስለ ዝነበረ፣ እቲ ኣፅዋር ብማኪና ተፃዒኑ ቅድሚ ዓራግ ንየማን ወገን ንወገን ጥግሕ ንበዓል፣ ኣብኡ ተፀጊዑ፣ ኣብኡ ተቐሚጡ እቲ ብረት። ኩናት ሕድሕድ ጀሚሩ፣ ነቲ ብረት ገዲፍናዮ ከይድና ማለት እዩ። ድሕሪ ሰሙን ይኸውን ብርጌድ 44፣ ብፍላይ ካልኣይቲ ቦጦሎኒ ይመስለኒ፣ ብምልእታ ቦጦሎኒ ብረትኩም ኣውርዱ ተባሂሎም ነዚ ኣፅዋር ሓደ ሰሙን ኦኬ፣ ኣግሪዶም ማለት እዩ። ሓንቲ ሽግር መፅያ። ሳላሕዲን ኣለኻ ዶ? ሳላሕዲን ወዲቑና። ናይ ዓዲ ዓረብ እዋ። ቴሌፎን ከም ገለ እንድያ። ሕጂ እዋ። ንኹልኹም እዞም ኣቲኹም ዘለኹም ኣውፅኤ ጥራይ ከእትዎ ዝኽእል መሊስካ ክትድውል ኢኻ። ኦኬ፣ I will try. ሕራይ። ኦኬ፣ sorry about that. ሕራይ። ሕጂ ኦኬ። ዘእተኹ ካብ ላይን መን ኢኻ ነርካ? ሃሎ፣ ኣብዚ ላይን ዘለኻ መን ኢኻ ነርካ? ኦኬ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ሃገር፣ ሃገር ዝወለዶ ገረብ ኢኻ ወኪል ባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ሰላም፣ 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 ሰላም። ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሄሎ። ሓንሳእ፣ ተመሊስና ኣለና። ሄሎ። ሕጂ ሓንሳእ በዓል ሃለው። ሄሎ። ሓንሳእ ተጸበዩ እባ ክዛረብ በጃኹም። ሳልሕ ኣዲን፣ ምስ ተስፋይ ኣንቶኒዮ እንዳተዘራረብካ መንጎ ወዲቕካ፣ እዋ። ሕቶታት ናይ መዓሾ እውን ዘይተመለሰ ነይሩ። ሆፕፉሊ ተስፋይ ኣንቶኒዮ ክኣቱ ክረክበና። ኣለኹ። እስከ ቀጽል ተዛረብ፣ ኣበየናይ ላይን ከም ዘለኻ ክፈልጥ። ኦኬ። ሕራይ፣ ኦኬ፣ ኣበይ ርእየካ ኣሎ። በጺሐ ነይረ፣ ኦኬ፣ ሓንሳእ ደሓን ጽንሓኒ። ሕራይ። ኣእትየካ ዘለኹ ሕጂ መን ኢኻ? ሃለው ክትብለን ጽናሕካ። ረመዳን እየ ካብ ጅዳ። እሞ ቅድሜኻ ዘሎ ሰብ ስጋዕ ዝዛረብ ትጽበ ዶ? ስጋዕ ዝውድእ? ሕራይ፣ እሺ፣ ሕራይ። ኮይስ፣ ጎየ ተስፋ እንተነ። ኦኬ፣ የቐንየለይ ናዝ፣ ስዉእ፣ ሓምድ ዙቡይ ኣብቲ እዋንቲ ነታ ብርጌድ ካልኣይቲ ቦጦሎኒ ብረት ናይ ጀብሃ ስለ ዘሎ ምስ ገባራት፣ ሓዊሶም ብኽንደይ መጻድፍ እዩ ናይዚ 12 ጽዕነት ማካይን ካብ ደንከል ንሳሕል ዝተጓዓዘ ናብ በዓቲ ንሰቐር ማለት እዩ። ካብ ሰቐር እውን ንደለሓ፣ ካብ ደለሓ ፍርቁ ንዓራሪብ፣ ገሊኡ ከኣኒ ኣብቲ ቅድሚ እዚ ብረት እዚ ዝእከበሉ ዝነበረ ናይ ብረት ኣብ ሳሕል፣ ኣብ በልጠት ዝበሃል ወይ ከኣኒ መሓርገ ዝበሃል ኣዶሃ ዓቢ ማለት እዩ። ዓቢ መኽዘን ዝነበሮ ኣብኡ በጺሑ ማለት እዩ። እዚ ሓደ እዩ። ካልኣይ፣ ኣብ ሌበብ ዝበሃል ቦታ እውን ንእሽተይ ኣዶብሓ፣ ክፋል ናይቲ ብረት ነይሩ ማለት እዩ። እቲ ብረት ክነግረካ ኣይክእልን እየ ማለት እዩ። ካልእ ካብዚ ዝዓበየ ጉዳይ ምምጣዕ እዚ ሚምዳል ጸረ ነፈርትን ጸረ ታንክታትን፣ ከምኡ እውን B12 ዝበሃል ደርጊ እውን ዝውንኖ ዘይነበረ ኣጽዋር ኣብ ሸርኢት ነይሩ። እዚ ብረት እዚ ኣብ ሸርኢት ተሰሪዑ፣ ኣነ ብ1995 ዝጸሓፍኳ መጽሓፍ ኣብኡ እውን ጠቒሰ ጽሒፈ ኣለኹ ማለት እዩ። እዚ ጽዋር እዚ መስፈር ጨራሩ ኮይኑ ማለት እዩ። ኣብኡ ርኢናዮ። ኣነ ጥራሕ ዘይኮንኩ ብርጌድ 44 እቶም ካልኦት ዝነበሩ ሪኦሞ ማለት እዩ። ቅድሚ እዚ ብረት እዚ ብዓይነይ ምርኣየ ክፍሊ ጋራጅ ብታንኪ ብትራክተር ስሒቦም ክሳብ ዓንሰባን ንሸርኢትን ከም ዘውረድዎ እውን ዝተዛረቡና ኣባላት ክፍሊ ጋራጅ ኣለዉ ማለት እዮም። እዚ ናይ ሰቐር ነጊረካ ኣለኹ። ናይ በልጠት ወይ ከዓ መሓርገ ዝበሃል ኣብ ኣዶብሃ ዓቢ፣ ሕጂ እውን ናይ ሸርኢት፣ ሳልሳይ እውን ኣብ ሎከየብ ማለት እዩ። ኣብ ሎከየብ ሓንቲ ፍልይቲ ናይ ስርሒት በጦሎኒ ወፅያ ዝነበረት ሓሙድ ዝጉይ፣ ከምኡውን ናይ ብርጌድ 97 ምክትል መራሒ ዝነበረ ገዳይም ተጋደልቲ ዝተኣኻኸቡ ንሳሕል ክንምለስ ኢኖም ዝኣከቡና ኣብ ሎከየብ ምስ መፀና ከዓ እዚ ዘይበሃል ከዓ ኣፅዋር ነይሩ ማለት እዩ። ርኢናዮ ዘይንፈልጥ እቲ ጎማ ናይቲ ኣፅዋር ብመንኮርኮር እዩ ዝኸይድ፣ ብትራክተር ወይ ቶዮታ ተሳሒቡ እዩ ዝኸይድ እቲ ኣፅዋር እቲ ማለት እዩ። ስለዚ ኣነ ሓደ ናይ ብርጌድ ኣባል መሪሕነት ብርጌድ 19 ከም ዝነበርካ፣ ብርጌድ 19 ከዓ ናይ ከቢድ ብረት ከም ምንባራ መጠን ተጋደልትን ክፍሊ ጋራጅን ገባርን ዝፈልጥዎ ኣፅዋር፣ ሰላሓዲን ዓብደላ ኣይፈልጦን እየ ሳሕል ምንባሩ ምባልካ ቁሩብ ንዓይ ከመይ ነይሩ እቲ ውድብ ምባል እዩ። ካልኣይ እቲ ናይ ሎኮየብ እውን ሓደ ክፍለጥ ዘሎ ህዝባዊ ግንባር ድሕሪ ናይ ሸርኢት መሓዞም ብብረትና በፅዋርና እዮም ሃሪሞምና። ስለዚ እዚ እቲ ኣነ ክውስኾ ዝደለኹ ብዛዕባ እቲ ናይ ናዝ ዘቕረበልካ ሕቶ ኣነ ኣፍልጦ ይነበረንን ዝብል እዩ። እዚ ግን ናይ ብርጌድ 97፣ ናይ ብርጌድ 44 ዝነበሩ መብዛሕትኡ እውን ንከቢድ ብረት ብርጌድ 19 ዝተሳሕቡ በዓል ወዲ በይን፣ በዓል ኣበት ኪዳነ፣ በዓል ደበሳይ፣ በዓል ክፍለት ከመ ኩሎም ብርጌድ 44 ነዚ ኣፅዋር ተሰኪሞም ናው ዞም ሓንሳ እስኪ ሓንሳ ዕድል ሃውኒ። መሓመድ ራም ብላታ ዲኻ? ሃሎ። መን ኢኻ? መርሓባ፣ ናዝ ወዲ ዓሊ እየ። ወዲ ዓሊ ክጽበ ኢኻ፣ ገና ነዋሕ ዘላ እዛ ሕቶ። ስለዚ ሓንሳ ጸኒሕካ መርሓባ ናዚ፣ መርሓባ። ጸኒሕካ ደውል። ኦኬ። መርሓባ። ኦራይት። ኦኬ፣ እቶም ብርጌድ 19 ዝነበሩ መብዛሕትኦም ኣባላት ብርጌድ 44 ካልኣይቲ ቦጦሎኒ ዝነበሩ ስለ ዝኾኑ፣ እንተ በዚ እንተ በቲ፣ ሳልሓዲን ዓብደላ ብዛዕባ ማእለያ ዘይብሉ ኣፅዋር ካብ ሳሕል ጀሚርካ፣ ካብ ዓራግ፣ ዓረሪብ፣ ደላሓ፣ ሰቐር፣ ሸንኮለት፣ በልጠት፣ መሓርገ፣ ሌበብ፣ ሸርኢት ዝነበረ ኣፅዋር ኣይፈልጦን እየ ክብል እሞ ከዓ ናይ እስትኽባራት ኣልዓስከርያ ወይ ከዓኒ ናይ ስለላን ናይ ሓበሬታን ናይ ውሽጢ ኣብ መጨረሻ ንእሽተያ ብዛዕባ መስዋእቲ መልኣከ ተኽለ እያ ማለት እዩ። መልኣከ ተኽለ ካብቶም ቀንዲ ሰራዊት ሓርነት ካብ ታህዳይ ንራሳይ ክኸዱ ዝጎስጎሰ ልዕሊ ዓብደላ፣ ልዕሊ እቶም ኩሎም ኣብቲ ቦታ ዝነበሩ ኣካል እንተሃለዉ ኮይኑ፣ ልዕሊ ኩሎም ኣባላት ፈጻሚ ሽማግለ ዝጎስጎሰ እንተኮይኑ፣ መልኣከ ተኽለ እዩ ማለት እዩ። እዚ ከዓኒ ኩሎም መሪሕነታት፣ ድምር ኣነ ዝነበርኮ ናይ ታህዳይ፣ ካብ መሪሕነት ሓይሊ ንላዕሊ ዝነበሩ፣ ኣብ ታህዳይን ኣብ ኮረኮንን ዝተኣከቡ ግደፍ እንዳበልዎ ንመልኣከ ተኽለ፣ እዚ ስረይ ንቁልቁል ኢሉ ብዛዕባ እዚ ጉዳይ እዚ ኣብቲ ናይ ራሳይ ከይዱ ልዕሊ ዓብደላ ኣብ ራሳይ ኣኼባ ክካየድን ጉዳይ ተጋድሎ ሓርነት ኤርትራ ገምጋም ክግበረሉን ዝፀዓረን እዩ ማለት እዩ። ኦኬ። እዚ ኮይኑ ኣብ መጨረሻ ተጋድሎ ሓርነት ኤርትራ ኣብ ታህዳይን ኮረኮንን ነፍሲ ወከፍ ብርጌድ ልዕሊ ሰለስተ ሰሙን ዝወደአ ጸብጻብን ገምጋምን ናይ ውድቡ ገይሩ ከም ዝነበረ ክሕብር እንዳፈተኹ፣ እቲ ኩሉ ዝበልካዮ ዘይንፈልጦ ታሪኽ ዝመሃርካና፣ ጅግና፣ ሓርበኛ ተጋዳላይ ሓውና ሳልሓዲን ዓብደላ እንዳመስገንኩ እየ። እዚአን ሓበሬታ ከዓኒ፣ ናይ ጊላይ፣ ናይ ጊላይ ማለት እዩ። ናይ ጊላይ ኣሜዚንግ፣ ሙሉእ ዕድመ ደልዮ። Thank you very much። እወ፣ ሕጂ ባቃ ኣብዚኣ ክውድእ ብዙሓት ኣብ መስርዕ ክህልዉ ይኽእሉ። እወ፣ ኣለዉ። ናብ ንዝሕለፍካኒ ዝያዳ እታ መስርዕ፣ ሽግረይ ተረዲእካ የቐንየለይ። Thank you። ዓብደላ እውን፣ ርሑስ፣ በዓል ጾም ይግበረልና እንዳበልኩ ክፋነወካ ፈቱ። Thank you። የቐንየለይ። Thank you። ቻው። ባይ። ሓንሳ ቅድሚ መልሲ ምሃብ ካብ ላይን ዘለኻ። ኣሎ ናዝ፣ ዕቑባይ። ዕቑባይ፣ ተጸበየና ሓንሳእ። ኦኬ፣ ክጽበየካ እየ፣ ግን መዓሾ ክሰምዕ እንተልዩ፣ ኖ። መደብ ደውለለይ በሎ። ሃሎ። ኦኬ። ሃሎ፣ መን ኢኻ? ሃሎ። ኣነ ነጋሽ ዑስማን እበሃል፣ ካብ ሽወደን እየ። ነጋሽ ዑስማን። ኦኬ። ካብ ሽወደን፣ እወ። ዕቑባይ። እወ። ደዊልካ ዶ ድሓር ሰዓቱ? ክጽበ ኢኻ ነዊሕ። ኦኬ፣ ክጽበ ትኽእል እየ ግን። ኦኬ፣ ክጽበ ትኽእል ተኾይንካ። መልሲ ሕጽር ዝበለ ሕጂ ካባኻ ደሊ ኣለኹ። ሳልሐዲን ናይ መዓሾ። እወ፣ ሕራይ። ሓጺር፣ ሓጺር ግዜ የለን ሕጂ። ክልተ ሕቶታት። እወ። ኖ፣ ታሪኽ ናይ መሓመድ ናስር። ታሪኽ ናይ መሓመድ ናስር፣ ዛንታ ናይ መሓመድ ሓድሮ፣ ሱርያ ኣዲስ ኣፍልጦኻ። እዚአን እየን ነይረን መስለኒ። ነቲ ናይ ሱርያ ኣዲስ ከኣ ኣብ ውሽጢ በዓል ኢሳያስ እዮም ዝኣልይዎ ነይሮም ዝብል እዩ። ኦኬ። ናይ ስርያት ኣዲስ ቅድሚ ሕጂ ተዛሪበ ነይረ። ነቲ ሓውና ዝሓተቶ ክበርሃሉ፣ ብቐዳምነት እዚ ጉዳይ እዚ ኣብ ግዜ ኣዶብሓ ዝተገበረ እዩ። ኣብ ኣዶብሓ ከመይ ዝተገበረ እዩ? ሰሎሞን ወልደማርያም ኣብቲ ኤርያ ከባቢ ኣስመራ ኣብኡ እዩ እቲ መደቡ ነይሩ። ተሓዝ ገንዘብ እዩ ነይሩ። ያ። እዚ እወ፣ መልእኽትታት እናሰደደ፣ ባዕሉ እናኣተወ፣ ኣስመራ ሰብ እናሰደደ፣ ብዙሓት መንእሰያት ከምጽእ ጀሚሩ። ሕጂ ድሕሪ ኣዶብሓ ጉባኤ፣ ኢሳያስን ስዉእ ኣብርሃም ተወልደን ላዕሊ ምስ ወጹ ብኸበሳ፣ ስዉእ ኣብርሃም ተወልደ ንሰሎሞን ይብሎም ኣሎ፣ "እዚኦም ደኣ እንታይ እዮም? እዚኦም ክፍሊ ታዕሊም ክሰዶም እየ።" ትእዛዝ ኣብ ሃገራ ኣብቲ ጉባኤ ናይ ኣዶብሓ ትእዛዝ፣ ምሽ ትእዛዝ መምርሒ ወፂኡ ኣሎ። እዚ መምርሒ እንታይ ዝብል እዩ? ክሳብ ሃገራዊ ጉባኤ ሓደስቲ ረክሪተር ምጅናድ ጌጋ። ኣብ ላይን ዘለኻ ሓንሳእ፣ ኣብ ላይን ዘለኻ ቁሩብ ዶ ድምፅኻ ተትሕቶ ትዛረብ ኣለኻ ኣብ መንጎ? ሶሪ፣ ሶሪ። ኦኬ። ሶሪ፣ ይቕሬታ። ያ። ቀጽል፣ ሳልሐዲን። ኦኬ፣ ናይስ። እወ፣ ኣብቲ ኣኼባ ኣዶብሓ እንታይ ተገይሩ? ክሳብ ሃገራዊ ጉባኤ ሓደሽቲ ምጅናድ ክልኩል እዩ፣ ጠጠው ይበል ተባሂሉ። ሕጂ ስዉእ ኣብርሃም ተወልደ ንሰሎሞን ወልደማርያም ከምዚ ዝኣመሰለ መምርሒ ኣሎ፣ ናበይ ትሰዶም ደኣ? ኖ፣ ኖ፣ ደሓን እዩ፣ ክሰዶም እየ፣ ኣብኡ ወታደራዊ ታዕሊም ይወስዱ ኢሉ ይሰዶም ኣሎ። ድሕሪ እቲ ንሕና ካብቲ መርማሪት ሽማግለ ምስ ተመለስና፣ ኣብ ጣህራ፣ ካብ ጣህራ ናብ ናይ ፍዳኢን ምምስራት ኣብ ዝተገበረሉ ኣኼባ፣ እዚኣ ስርየት ኣዲስ ትበሃል፣ ኣብኡ መጺኦም። ኣብኡ ምስ መጹ፣ ከይድና ሰላም ኢልናዮም፣ ኣዕሊልና ምስኦም፣ ዛንታታት ገለ ንሕብሮም ነርና፣ ኩነታት ንገልጸሎም ነርና። ኣብ መጨረሽታ ፍዳኢን ተመስሪቱ ነንቦታና ከይድና። እዞም ሰባት እዚኣቶም ንክፍሊ ታዕሊም ታዕሊሞም ወዲኦም ኣብ ምትሕንፋጽ እታ ሓይሊ፣ ዳርጋ ሓይሊ እያ። ኣብ በቦታ፣ ኣብ ፋሕ ዝበለ ቦታታት ምምዳብ ምስ ተጀመረ ኣብዮም፣ ንሕና ከምዛ ዘለና ኢና ንኸውን። ከመይ ጌርኩም ከምዛ ዘለኹማ ትኾኑ? ኣብ ኩሉ ቦታታት ፋሕ ክነብለኩም ኢና ምስ በሎም ኣብዮም። እዚኦም ምስ ኣበዩ ዳርጋ፣ ከም እሱራት ተቐሚጦም። እዚኦም እቶም ዘረበሎም ዘላ እዞም ናይ ስሬ ኣዲስ እዮም። እወ፣ እዞም ስሬ ኣዲስ፣ እቲ ሓውና ዝሓተቶ እኳ እወ። ከብርሃሉ ደልየ። እዞም ሰባት እዚኣቶም እዞም ሰባት እዚኣቶም ሓንሳእ እሞ ካብ ኣዲስ ኣበባ ዝመጹ ኣይኮኑን ኩሎም። ኤግዛክትሊ፣ ናብኣ እየ ክመጸካ ደልየ። ጽቡቕ፣ ቀጽል። እወ። እሺ፣ ሕጂ እዞም ሰብ እዚኦም ሓረስቲ ነይሮም። ሓንቲ ጋንታ ዘይኮነት ሓንቲ ስኳድ፣ ሓንቲ መጅሙዓ ብረት ዘለዎም ነይሮም። ክልተ ድዮም ሰለስተ ዝኾኑ ብድሕሪት መፂኦም ነቲ ሓርስ፣ ነቲ ዋርዳ ዘሎ ብድሕሪት መፂኦም ብእምኒ ጨፍለቖሞ። ጨፍለቖ ብረት ወሲዶም ሓደ በዓል ብሬን ይርእዮም ኣሎ። በዓል ብሬን ይርእዮም ኣሎ። እቲ ክወድቕ፣ እቲ ብረት ክወስዱ፣ ክጎዩ ምስ ረኣዩ ይትኩስ ኣሎ ሰብ። ዝተተኮሰ እቶም ኣብኡ ዘሎ ኩሎም በበቶም ሒዞም፣ እቶም ተሪፎም ዘሎ እቶም ስርያት ኣዲስ ሰሚዖም ስለ ዝነበሩ፣ ብረት ምሕዳግ ናሂሮም ከይዶም። ኣብዚ ሕጂ ተኹሲ ተጀሚሩ። ገሊኦም ተቐቲሎም፣ ገሊኦም እውን ሃዲሞም። እዚኣ እታ ዛንታ ናይ ስርየት ኣዲስ ትበሃል። ግን በዓል ሰልፊ ሓርነት መዝሚዞማ፣ ብወገን ወሲዶማ፣ ብሕማቕ ኣገባብ መዝሚዞማ እዮም። እዚኣ እታ ሓቅነት እዚኣ እያ። እዚ ሓውና ዝሓተተ፣ I hope፣ ተስፋ ይገብር ዓጊብሉ ክኸውን። ክሳብ ኣብ ሓይልታት እውን ክትዕ ነይሩ ቀደም እዚ፣ ኣብ መጨረሽታ ሰብ ኩሉ ዓጊባትሉ እያ። እታ ካልኣይቲ ሕቶ ብዛዕባ ናይ ኣሕመድ ናስር እዚ ሓቲቶም። እንታይ ኢልካ? ብዛዕባ ናይ ቀዳመይቲ እያ፣ እዛ ሕጂ ዝመለስካያ ካልኣይቲ እያ። እታ ቀዳመይቲ ዝመለሳ ብዛዕባ ናይ ኣሕመድ ናስር እያ። ዛንታ ናይ ኣሕመድ ናስር፣ መሓመድ ሓብሩ። ኣነ ስዉእ ኣሕመድ ናስር ብቁልዕነት ኢና ንፋለጥ። ንሱ ካባይ ዕብ ይብል ነይሩ። ኣብ ኤሌመንተሪ ስኩል ብሓንሳብ ተማሂርና፣ ኣብ ዓዲ ቀይሕ ክላስሜት ኢና። ኦኬ። ካብ ቆልዓ እንከሎ he was brilliant። ኩሉ ግዜ ቀዳማይ ይወፅእ ነይሩ። ጠባዩ ብጣዕሚ ንኡስ ዝኾነ እዩ። ምስ ኩሉ እንታይ ነይሩ ኣብቲ ግዜ እቲ ኣብ ኤሌመንተሪ ስኩል ብዓረብ ዝመሃሩ ንበይኖም፣ ብትግርኛ ዝመሃሩ ንበይኖም፣ ከምዚ ፈላላይ ነይሩ። ሕጂ ኣበይ ንራኸብ? ምስቶም ናይ ትግርኛ ክፍልታት ኣብ ብሬክ፣ ኣብ ዕረፍቲ ንራኸብ። ሽዑ ኢና ብሓንሳ ንጫወት፣ ብሓንሳ ንጓየ፣ ኣዕሩኽ ገለመታት። ኦኬ። እዚ ብጻይ ኣሕመድ ናስር፣ ስዉእ ኣሕመድ ናስር ወዲ ሓወቦኡ ነይሩ፣ ዓብደላ ዑመር ናስር፣ ክንድኡ ዝኸውን። ሳልሳዮም ሓደ ኢንጂነር ስራጅ ሙሳ ዓብዱ ተሰዊኡ፣ እዚ ኣብ ናይ ክፍሊ ናይ ወተሃደራዊ መጽናዕቲ ነይሩ፣ ኤሌክትሪካል ኢንጂነር ነይሩ። እዚኦም ሰለስተ፣ ኣነ ራብዓዩ፣ ካልኦትን ነይሮም። እቲ ዝነኣስኩ ኣነ ነይረ፣ ብሓንሳ ክላስሜትስ ነርና ኣብ ኤሌመንተሪ ስኩል። ኣብ ኣስመራ እውን ብሓንሳ ነርና። ኣነ ኣሕመድ ናስር ክሳብ በቕዳድ ዝኸይድ ኣብ ካርቱም እውን ረኺበዮ፣ ንበቕዳድ ከይዱ፣ ኣብ በቕዳድ ሚሊተሪ ኣካደሚ ወሲዱ፣ ኣብኡ ከማን ቀዳማይ ወፂኡ፣ ብጣዕሚ ንኡድ ሰብ እዩ ነይሩ፣ ብጠባዩን ብተወፍነቱን፣ ኮታ እዚ ኣሕመድ ናስር ሰብ ከሕርቕ ኣይፍትንን፣ እንትርፊ ከተዓርቕ፣ ብቆልዕነትና እንከለና ከምዚ ዓይነት ሰብ እዩ ነይሩ። ኦኬ። እወ፣ ኣሕመድ ናስር ሚሊተሪ ኣካደሚ ምስ ጨረሸ መፂኡ ከም ተራ ተጋዳላይ እዩ ነይሩ ሜዳ። ንሱ ናቱ ትምህርቲ እንታይ ነይሩ? ኣርቲለሪ መዳፍዕ ነይሩ፣ በዓል ሃውናት ገለ። ኣበይ ተማሂሩ ነይሩ? ኣበይ ተማሂርዎ? ኣብ በግዳድ፣ ኣብ በግዳድ፣ ኦኬ። ኣብ ዒራቅ። ዒራቅ ተማሂሩ። ኦኬ፣ ኣሕፅረለይ በል ሕጂ። መዓስ ሰብ ፅበየኻ ኣለዎ። ነይሩ። ብዝኾነ ኣነ ብጻይ ስዉእ ኣሕመድ ናስር ክዛረብ ብሓቂ ግዜ ኣይኣኽለንን እዩ። ኦኬ። ብሓቂ ንሕና ኣጥፊእና ኢና። We miss him፣ ኣሕመድ። ኣብ ኣጠጠው ንብላ። ካብ ሽውደን ኣተኻ መን ኢኻ ዝበልካኒ? ኣነ ነጋሽ ዑስማን ንበሃል። ኦኬ፣ ሓንሳእ ነጋሽ ዑስማን። ካብ ሽውደን ኣገይን፣ መሓመድ ብርሃን ብላታ ክትድውል ፈቲንካ ነርካ፣ ኣብ ናይ ኢደይ ደዊልካለይ ነርካ። እዛ ናይዚ ሬድዮ መእተዊ ዓበ ክቡር ሓውና 902-494-2487 ደዊልካ ኢኻ ክትኣትወና ትኽእል። ዳርጋ ንጽበየካ ነርና ንብዙሕ ኣዋርሕ። ድምፅኻ ምስማዕና ከዓ ነመስግን። ረመዳን ኣልሙባረክ ከዓ ምስኡ ጌርና። ኮይት ብጻይ ነጋሽ፣ go ahead። ኣይ፣ ሰላም ክቡር ሓው ናዝ፣ ብቐዳምነት፣ ርኢኻ ጸይምና ከለና፣ እዚ መከራ እንዳቐረበ ከሎ፣ ያ። ኣዛና ከማን ኸላስ፣ ተበላዕና እዩ ሕጂ ማለት እዩ። ብስም ኩሎም ሰማዕቲ ናይ ብሓቂ፣ ዘሕብን መደብ እዩ እሞ ንታሪኽና ዝብርብር ነቲ ሓቅታት ኣብ ቃልዕ ዘውፅእ ስለ ዝኾነ፣ ንዓኻ ብፍሉይ ምስጋና መሳርሕትኻን ከቕርብ ደስ ይብለኒ። ካልኣይ፣ ንክቡር ሓርበኛ ተጋዳላይ፣ ኣብ ቃልሲ እውን መምህርና ንዓይ እውን ኣያይ ሰላሓዲን ዓብደላ እውን፣ ፍሉይ ምስጋና ይብፅሓዮ። ምኽንያቱ፣ ብዙሕ ዘይንፈልጦ ነበርና፣ ብዙሕ፣ ብዝተፈላለየ ናይ ንውሐት ናይ ግዜ፣ ዘይመልክዑ ክሕዝ ዝፀንሐ ጉዳያት፣ ካብ ናይ ፊዳኢ ድዩ ናይ ቻይና ድዩ ድሕሪኡ ተመሊስካ እቲ መስርሕ ናይቲ ቃልሲ ብብሩህ ኣብሪህዎ ማለት እዩ። ስለዚ ንዑ እውን ፍሉይ ምስጋና ይብፅሓዮ። እቶም ካልኦት እውን ተወሳኺ ኢሎም ዝኣትዉ ነበሩ ተጋደልቲ እውን፣ ከመስግን ፈቱ። ኣብቲ ጉዳይ ከኣቱ በስ ሕፅር ኣየንውሓልካን እየ ክቡር ሓውና። ግዜ የብልናን ወይ? ብዛዕባ እቲ ናይ ግርጭታት፣ ሓንቲ ብንጹርን ብግሉጽነትን በቲ ምቕሉል ባህርያቱ ሰላሓዲን ዝገለጻ፣ እቲ ኩሉ ግርጭታት ኣብ ኤርትራ፣ ኣብ ውሽጢ ተጋድሎ ሓርነት ኤርትራ፣ ኣብ ሰውራ ኤርትራ ዝኸደ ከምዚ የሐጉሶ እዩ ይገልጽ ነይሩ። ኣንተ ወይ ሓውና ኣንቶኒዮ ገለን እንታይ ደኣ ከም ዝሰሚዕካ ኣብ ገለን ቅሪ ኢልኒ እሞ ነይቲ ካልእኻ ከመይ ርኢኻ ዝበሎ፣ ዋላ ብዛዕባ እቲ ናይ ፋሉል ድዩ፣ ብዛዕባ ናይ ዖበል ድዩ፣ ዋላ ናይ 68 ድዩ፣ ክጠቅስ ከሎ፣ ኣብ ሃዘሞ ዝተረኽበ እቲ ሸውዓተ ዓድታት ዝበሃላ መልሕነዲ ክብልዎ ብሳሆ፣ ከምኡ እውን ኣብ ድሒሩ ኣብ ደንከል ተረኣየ። እዚ ኩሉ ዋላ ነቲ ከይዱ ኣኼባታት ኣካይደሎም፣ ነቲ ግርጭታት ክፈትሕ ንኸዶ ነበርና ክብል ከሎ፣ ነቲ ጉዳይ ብኣዝዩ ዕዙዝ ዝኾነ ሃገራውነት እዩ ይገልጾ ነይሩ። ኣነ ስለ ተወቂሱ እዩ ገለ ኢለ ኮንኩን ዝዛረብ ዘለኹ። እቲ መንፈስ እንታይ እዩ ነይሩ? ኣብ ክንርድኦ ዝግባአና፣ ኣነ ትምህርቲ ዝቐሰምኩላ ኣብዚ ናይ ሓሙሽተ ሰሙን ዝተኻየደ ዝርርብ፣ እቲ ግርጭታት ዝተፈላለዩ ዋላ መልክዓት ይሓዝ እምበር ማሕበራዊ ድሕረ ባይታ፣ ማሕበራዊ ድርኺታት ዝነበሩ ኣይኮነን። ጉድለታት ኣብ ሰውራታት ክህሉ እቲ ባዕሉ እውን ሰላሓዲን ኢልዎ እዩ፣ ጉድለታት ነይሩ፣ ነቲ እቲ ተመክሮ ዘውፅኦ እዩ። ግን፣ ንኣብነት ናይ ኣብ ዓሹማ ዝተረኽበ ሰባት፣ ተጋደልቲ ረሺኖም ምስ ከዱ ንዖም ኣርኪቦም ኣብ ልዕሊኦም ስጉምቲ ክውሰድ ተሓሲቡ ነበረ። ነዚ ካልእ ክውልዕ እዩ ተባሂሉ እቲ መሪሕነት ናይ ተጋድሎ ሓርነት ኤርትራ ወይ እቲ ብኡ ነበረ ካድር ሓደ ካብቶም ኣብኡ ከባቢ ነበሩ ሰላሓዲን ንዑ እውን ኣተሃዳዲኦሞ። እብራሂም ገደም ብህይወቱ ኣሎ፣ ስዋ ኣሕመድ ናስር ጠቕስዎ ጸኒሕኩም ማለት እዩ። እሳቶም ነዚ ኩሉ ተሃዳዲኦም እቲ ጉዳይ ከብል መሓመድ ኣሕመድ ዓብዱ ንገለ ዓድታት ኣንዲዶም ከለዉ ይጠቕሶ ነይሩ። በቐዳማይ ስዉእ መሓመድ ኣሕመድ ዓብዱ ቤተሰቡ ቀረባ ከለዉ እውን ኣብ ልዕሊኦም፣ ቀይዲ በቲኩም ተባሂሉ እውን ስጉምቲ ተወሲዱ። እዚኦም ሓርበኛታት ምዃኖም እውን ይገልጽ ነይሩ። ኣብ ናይ ዖበል ከዓ ብኸምኡ ብሰፊሕ ገሊጽዎ። እዚ ናይ ደንካልያ ጉዳይ እውን ማሕበራዊ ድሕረ ባይታ ዘለዎ ዘይኮነ፣ እቶም ዝተሰውኡ መራሕትን ነዚ ተቃሊሶም ዘቃለሱ እዮም። ግን ከዓ እቲ ፖለቲካዊ ጉዳይ ናይቲ ኣብ ግርጭት ተራእየ፣ ነቲ ብረት ሕጂ ዝጠቕሶ ዝጸንሐ ኣንቶኒዮ እውን፣ እዚ ኩሉ ህዝባዊ ሓይልታት፣ ስዉእ ሳበ ይኹን ዋላ ካልኦት እውን ተጠቐሱ ኣብኡ ኢንቮልቭ ዝኾኑ፣ ነዚ እውን ፖለቲካዊ ግርጭት እዩ። ግን ዝኾነ ተጋዳላይ፣ ዝኾነ ኤርትራዊ፣ ግርጭታት ብረት ክፍታሕ ደስ ዝብሎ ስለ ዘየሎ፣ ነቲ ዝተረኽበ ነዚ መዓስ ኢና ክንምርምሮን ልክዕ ቦትኡ ክነትሕዞ ንኽእል? ዴሞክራሲያዊ ኤርትራ ጽባሕ ንግሆ ተሃኒጻሲ ነዚ ኩሉ ዝበሃል ዘሎ ርእይቶታት ኣብ ግብሪ ምስ ነውዕል ኢና። ኣነ ሓንቲ ከም ለበዋ ከቕርባ ዝደሊ መጨረሻ ክብላ ቅድሚ ዝደሊ ኣብ ለበዋ ምእታውካ ሓው ነጋሽ፣ እወ። ኣብዛ ትዛረባ እወ። ጸናሕካ እዛ ሕቶ እዚኣ ኣነ ቅድሚ ሕጂ ብዙሕ ግዜ ኣልዒለያ ነይረ እንዴ። እወ፣ ሕራይ። ዝኾነ ይኹን ተጋዳላይ ወይ ዝኾነ ይኹን ኤርትራዊ እቲ ኣብ መንጎ ኲናት ሕድሕድ ዝግበር ነበረ መንጎአን ብብረት ክፍታሕ ዝፈትዎ ሰብ ኣይነበረን። ብሕልፊ ብሕልፊ ናይ ጀብሃ ተጋደልቲ፣ እንዳፈለጡ እንከለዉ ብሰላም ክፍታሕ ኣለዎ፣ ስምረት ክግበር ኣለዎ እንዳ ዓቢ ጻዕሪ ካይዶም እዮም። እቲ ዘዛረበኒ ዘሎ ንዓይ ክሳዕ ሕጂ ብዙሕ ብግልጺ መልሲ ከቕበሉ ዘይከኣልኩ ግን ኣብቲ ግዜ ወያነን ጀብሃን መጺአን ክጻፍዓና ከለዋ ብሳሕል ገይረን ቅድሚኡ ቅድሚ ንሳተን ምጽፍዐን ወታደራት፣ ተጋደልቲ ብባርካ ብኻልእ ዝነበሩ፣ ኣብ ጋሽ ዝነበሩ፣ ጸላኢ መጻና ኣሎ፣ ብረት የድልየና ኣሎ፣ ብረት፣ ከበድቲ ብረት ስደዱልና እንትበሉ ብረት የብልናን ክብሉ ጸኒሖም። ጀብሃን፣ ኣሚን፣ ሻዕብያን ወያነን መጺአን ኣብ ዘጓየናነ ግዜ እምበኣር ከነንሳሕብ ካብ ሳሕል እንተበሉ፣ ካብ ሳሕል ከይተንሳሕቡ ኣብኡ ዝተቐብረ ብረት ኣሎ ክብሉ ከለዉ፣ ዋ፣ እዚ እታ ፈጻሚ ሽማግለ ዘይትፈልጦ እዩ። ካበይ ዝመጸ ብረት ዝብል መረ ዘወረ መጺኡ። ዓብደላ እድሪስ ክሕተት ከሎ እንታይ መልሲ ነይሩ? ንዓና ንሻዕብያን ኢሎም ዝሃቡና ኣብኡ ሓቢእናዮ ዝነበርና ኢሉ። ምንም እኳ ዋላ ንዕኦም ንክልቲኦም ኢሎም ይሃብዎም ደኣ እምበረይ፣ ሰራዊት ናይ ጀብሃ ብባርካ እንዳተጠቕዐ ከሎ፣ ብኸበሳ እንዳተጠቕዐ ከሎ፣ ብረት ስደዱልና እንደበለ ብረት የብልናን ክትብል ጸኒሕካ፣ ሕጂ ብረት ገዲፍኩም ኣይተንሰሓቡን ኢኹም ምባል፣ እዚኣ ንዓይ እታ ሕቶ ዘለዓለትኒ መጀመርያ። እዚኣ እውን ንኹሎም ነቶም ክቡር ሓውና ነቲኦም ኣባላት ናይ ተጋድሎ ሓርነት ኤርትራ፣ ኣነ ጠብዓን ኣብቲ ሓፋሽ ውድባት ማሕበር ተማሃሮ እየ ነይረ፣ ብቲ ልክዕ ኣይፈልጥን፣ ግን ኣነ መጽሓፍ ናይ ዓብደላ ኣብዚ ቀረባ ግዜ ዝተጻሕፈ ቅድሚ ምስ ድሕሪ ሞቱ እቲ ዝወጸት መጽሓፍ ኣላ ማለት እዩ፣ ድሕሪ መስዋእቱ። ማለተይ ሲ ነናትካ መግለጺታት ዘሎ እዞም ገለ ኣብቲ ሕጂ ኣንቶኒዮ ገልጽ ጸኒሑ፣ ካልኦት እውን ኣብቲ ምምሕዳራት ነበሩ። ምክንያቱ ሰላሓዲን ሕጂ ኣነ እታ ኣብ ለበዋ ትኣትዋ ዝበልካኒ፣ ህድእ ኢሉ እቲ ብዙሕ ጉዳያት፣ እሱ ጠዓም ብግሉጽነት እዚ ኣይፈልጦን እየ፣ እዚ ኸኣ ከምዚ እዩ፣ እዚ እውን ናተይ ንባብ እዩ ኢሉ እዩ ክገልጽ ጸኒሑ ማለት እዩ። እሱ እዩ፣ ከምኣ እያ ኸኣ እታ፣ ምኽንያቱ ንኹሉ ክፈልጦ ኣይክእልን እዩ። ንኹሉ ክፈልጦ ኣይክእልን እዩ ሳሊሕዲን። ኤግዛክትሊ፣ ኣነ ከምኡ እየ ክብል ደልየ። እሱ እዩ፣ ኣነ ብዙሓት ኣብዚ ነዊሕ ኣብዚ ቃልሲ ድሕሪ እዚ ብፍላይ እዞም ተጋደልቲ ኣብ ምምራሕ ነበሩ ይኹኑ ዓበይቲ ሳይ፣ ሓንሳብ ሓንሳብ ብዙሕ ምግናናት ትሪኢኻ። ብዛዕባ ሓንቲ መጽሓፍ ትጸሓፍ ነይራ፣ ብቐዳማይ ተገብረን ዘይተገብረን ኣብኡ እውን ተጠቒሱ ኣሎ ተባሂሉ እዩ ማለት እዩ። ግን ንሕና ነዚ ኩሉ ከነጻርየሉ እንኽእል መድረኻት ክህሉ እዩ እሞ፣ ስለዚ ክጽሕፉ ኣለዎም እዞም ሓርበኛታት። ኣነ ብዙሕ እየ ተማሂረ ብዝሓለፈ ሓሙሽተ፣ ዝሓለፈ መደብ ዝቐረበ ማለት እዩ። ቅድሚኡ ናዝ ተቕርቦ ነበርካ። ግን ኣነ ሓንቲ ነገር ክብላ ዝደለ ኣላ ማለት እዩ። እዚ ኤርትራ ከም ናይ ኤርትራዊ ሕብረተሰብ፣ ከም ናይ ስሉስ ዓለም ተፈላለየ ዝንባሌታት፣ ተፈላለየ ስምዒታት ክህልዎ ባህርያዊ እኳ እንተኾነ፣ ግን ከኣ እቲ ግርጭታት ኩሉ ከምኡ መልክዕ እዩ ክንህቦ ክንፍትን ዘይቅቡል ነገር እዩ። ምኽንያቱ ተጋድሎ ሓርነት ኤርትራ ህዝባውነት ተዘይህልዋ፣ እዚ ኩሉ ተጋዳላይ፣ እዚ ኩሉ ህዝቢ ጠርኒፋ፣ ኣሰሊፋን ከተቃልስን ክሳብ ሕጂ 30 ዓመት ኮይኑ ካብ ሜዳ ኤርትራ ካብ ትወጽእ ዳርጋ ክሳብ ሕጂ ታሪኻ እንዳተሓበና ኣይምገለጽናዮን፣ ንመትከላታ እውን ክሳብ ሕጂ ኣይምተኸላኸልናሉን ነርና ማለት እዩ። ስለዚ እዚኣ እዩ ክብላ ደሊ ዘሎ። እታ መጨረሻ ዝበላ፣ እዚ ተቃወምቲ ውድባት ነዚ ስርዓት ኣብ ኤርትራ ዘሎ ኣልዩ፣ ዴሞክራሲያዊ ስርዓት ነቲ ሕድሪ ናይቶም ስውኣት ክግበር ኣለዎ ዝተባህለ ሓደ ንዓኻ ለበዋ ኣለኒ ናዝ። ነዚ ኣካላት ኣብዚ ቃልሲ ኣብዚ ምምራሕ ዘለዉ ዶ ዋላ ብኣክቲቭሊ ዝንቀሳቐሱ ኣምጺኻ ከምዚ ሕቶታት ክቐርብ ኣለዎ። ሊኣን ናይ ህዝቢ ሕቶ ስለ ዝኾነ ንሰላሓዲን እውን እቲ ሓቅኻ ኢኻ፣ እቲ ፕራዮሪቲ፣ እቲ ቀዳምነታት ሕጂ ነቲ ስርዓት ኣብ ኤርትራ ኣሊኻ ህዝቢ ካብ ህዝቢ ተመንጢሉ ዘሎ ስልጣን ናብ ህዝቢ ክምለስ ክግበር ኣለዎ። ስለዚ እዚ እቲ ቃልሲ ግን ይኸይድ ኣሎ። መቸም ሓንከስከስ እንዳበልካ ድዩ ገለ እንዳበልካ፣ ግን ከኣ ቀዳምነታት ክንህቦ ዝግባኣና ጉዳይ እንዳሃብና ክኸውን። ስለዚ ብዙሕ ተማሂርና ካባኻ፣ ክቡር ሓው ሰላሓዲን፣ ብጣዕሚ እየ ዘመስግነካ። እዚ ብመልክዕ መጽሓፍ ንዓኻ ዋላ ግርማይ ድዩ ካልኦት ኩሎም እዞም ሓርበኛታት ክዛረቦ ዝነበረ ኣብ ጽሑፋት ክሰፍር ኣነ ለበዋይ እዩ። ስለዚ እቲ ኩሉ ዝበሃል ኢልካዮ ኢኻ። እቲ ጎዲሉ ዘሎ እውን ከም ሰብ ናይ ነዊሕ ዓመታት ዝገበረ ክጎድል ርዱእ እዩ ንዓይ። ስለዚ ንስኻትኩም ስለ ነዚ ቃልሲ ዘበገስኩሞ፣ ነዚ ቃልሲ ዘበልኩሞ ንሕና ንቕጽሎ ኣለና። ክሳብ ሕጂ እውን ኢድና ኣይሃብናን። ክሳብ ዴሞክራሲያዊት ኤርትራ ትህነጽ። ስለዚ ኣብቲ ዘለኹሞ ኮይንኩም ከኣ መዓልቲ ሓርበኛታት እወ፣ እታ ዝበልካ ንዓ ከስምረላ ኣብ ሽወደን ምስዞም ኣብ ዘለዉ ሓርበኛታት ክንጓየላ ኢና። ምኽንያቱ ጥራሕ ምስ ተሰውኡ ዘይኮነ ብዛዕባ ንሳቶም ብህልዊ ገና ኣብ ምሳና ብዙሕ ክሳብ ሕጂ ከርተት ዝብሉ ብዛዕባ ኸሊፋ ዑስማን እውን ብቐዳማይ ሰብ ይሓትት ነይሩ። ኣብዚ ከባቢና ኣለዉ፣ በዓል ኸሊፋ ዑስማን ኣለዉ፣ ካልኦት ብዙሓት ሓርበኛታት ተቓለስቲ ኣለዉ እሞ እዚኣ ክንፅዕረላ ዝግባእ ጉዳይ እያ። ነቶም ዘበገስኩማ እቲ ሓሳብ እውን መጎስን ምስጋናን ይብፃሕኩም። Thank you. 88.16። ቲቪ ኣዳል ትበሃል ኣላትና፣ ብኾ ነቕርባ ክንፍትን ኢና። ዝበለጸ እንዳጠዓመ ከደ ትብል። ኣብ ሓደ ከተማ ዲኹም ዘለኹም ምስ መሓመድ ብርሃን ቡላታ? መሓመድ ብርሃን ንዎ ሕጂ ዝመጽእ ዘሎ ሰሙን ዛቱ መደብ ኣለና ብዛዕባ እዚ ናይ ንመዓልቲ እሞ እታ ቁጽሪ ስልኪ ናይዛ ሬድዮ ናትና ኩላህና ኣብዚ ኣለና። ኮይስ። ሓንቲ በስ እዚኣ ሕቶ ብዛዕባ ታሪክ ናይ ስዉእ ኣሕመድ ናስር ተባህለ። እወ። ኣሕመድ ናስር ከምዚ መተዓቢቱን ዓርኩን ብጻዩን ሰላሓዲን ዝገለጾ ኮይኑ ዝበሃል የለን። ላኪን ተስፋ ገብር ገለ ሓበሬታ ካብቶም ቅርበት ዘለዎም ዝብል ኣብዚ ቀረባ ግዜ ምናልባት ናቱ ነዚ ኩሉ ታሪክ ዝገልጽ መጽሓፍ እውን ክወጽእ ተስፋ ኣሎ ማለት እዩ። ኢንሻላህ። መሓመድ ራምቡላታ መጽሓፍ እጽሕፍ ኣለኹ ኢሉኒ ሓደ ግዜ። እወ፣ እወ፣ እሱ እውን የብል ኣሎ። ስለዚ ኩሉ ተኣኪቡ ተደሚሩ ሓቀኛ ታሪክ ክኸውን፣ ምክንያቱ ተዚፈሎ ኣልዋዒ ዝበሃል ኣሎ ብዓረበኛ፣ ሓንጎል ናይ ሰባት ብጌጋ ሓበሬታ እንዳመልኣካ ናይ ምሕጻቡ ፈተነታት ኣሎ። እቶም ኩሎም ኣስማት ዓንተቦይ ግርማይ ዝጠቕሶም ነበረ ጀጋኑ ሓርበኛታት ታሪኾም ህያው እዩ። ስለዚ ነዚ ኸኣ ኢድና ኣይክንህብን ኢና። መቸም ኣብ መደምደምቱ ከነብጽሖ ክንቃለስ ኢና ማለት እዩ። Thank you። እሞ እታ ቁጽሪ ስልኪ ሃበለይ ኢኻ ንመሓመድ ራምቡላታ ናይዛ ሬድዮ። ኣነ እውን ክድውለለይ። የቐንየልና ናዙ፣ የቐንየልና። Thank you, thank you። ሰላሓዲን تصوم وتفطر بخير يا صلاح። ኣብዚኣ ሒዘ ኣለኹ ናይ ምፍጣር ብኸይር ስንት። كويس። هيا بس، مع السلامة يا حبيبي። ዑቕባይ፣ thank you፣ እዚ ኩሉ ትጽቢት። የቐንየለይ፣ ደሓን ክንጽበ ኣለና እምበሪ። ብዝኾነ ንሳልሐዲን ዓብደላ ብጣዕሚ ዝምታ ከቕርበሉ ይፈቱ። ንኹሉ ብጽሞናን ብትዕግስትን ንኹሉ መዓልታት ምቕራቡ ብዙሕ ተማሂርና ማለት እዩ። እስኪ ሓንሳእ ኣብ ላይን ደእተኹ መን ኢኻ? ኣሎ፣ መርሓባ። መን ክብል? መርሓባ፣ ወዲ ዓሊ እየ። ወዲ ዓሊ፣ ሓደ ሰብ ቅድሜኻ ኣትዩ ኣሎ፣ ሕጂ ክትጽበ ኢኻ። ሕራይ ዶ? ንወዲ ዓሊ ሃቦ፣ ዑቕባይ፣ ደሓን። ከይድ በል ወዲ ዓሊ፣ ቀጽል። ቴሌፎኑ ከይትበላሾ። ቀጽል በል ወዲ ዓሊ። መርሓባ ናዝ። መርሓባ፣ መርሓባ ያ ሓቢቢ። ከመይ ኣለኻ? ኣማን ዶ? ኩሉ ኬር። የቐንየለይ በሎ፣ እቲ ዘሕለፈኒ ሰብ ብጣዕሚ የመስግኖ። ሓርበኛ ዕቑባይ ተስፋይ ይበሃል። ኦ፣ ዕቑባይ ተስፋይ፣ ዕቑባይ ተስፋይ፣ ወዲ ጋንጉል፣ ወዲ ቦኽረ፣ ተኽለ መስገን፣ ሓው ጅግና ወልደ ዳዊት። ያ። እዚኣቶም ዘይርስዑ ጀጋኑ እዮም። መዓሾ፣ ያ። ሕራይ። እዚኦም ጀጋኑና እዮም፣ ብጾትና እዮም ደሓር። ወይ ናይ ኣሕዋትና ኮኑ። ዝኾነ ኮይኑ ብጣዕሚ የመስግን፣ የቐንየለይ። ኣነ ሓንቲ ሰላም እብሎ ንግርማይ ጠበቓ። ግርማይ ጠበቓ ካብቲ ዝህቦ ዝነበረ ብጣዕሚ ጽቡቕ እዩ። ናይቶም ጅግና ሻምበል ባሻ ከሊፋ ተዘከረ። ሰምዓኒ ዘለኻ ናዝ? እወ፣ ንሰምዓካ ኣለና። እወ፣ ሻምበል ባሻ ከሊፋ ፕሪሞ ሰርጀንት እዮም ነይሮም። ናይ ብሓቂ ከምቲ ዝበሎ ኣነ ዝውስኸሉ የብለይን። ግን እዞም ሰብኣይ እዚኦም ጓሎም ሽዑ ሓራስ ነይራ። ጓሎም ገዲፎም፣ ሰበይቶም ገዲፎም፣ እዞም ንሞት ተፈሪዶም ዘለዉ ጀጋኑ ደቀይ ከውጽእ እየ ኢሎም ደቆምን ሰበይቶምን ገዲፎም ንድሕሪት እዮም፣ ብእግሮም ከኣ እዮም ስጋብ ዓዲ ንኣምን በጺሖም። ከምቲ ሰብ፣ ከምቲ ገለ ማኪና ዝስቀሉ ኣይተሰቕሉን። ጅግና ሰብኣይ እዮም ነይሮም። ኣብዚ ብጣዕሚ፣ ብጣዕሚ ግርማይ ጽቡቕ ገይሩ ዝዘከሮም፣ ክዝከሩ ዝግብኦም ታሪኸኛ ሰብኣይ እዮም። ካብኡ ቀጺለ ግርማይ ገለ ዝረስዖም ሰባት ኣለዉ። ምስ በዓል መን ኢኻ ትብሎ እዮም መንግስቱ ተኣሲሮም ዝነበሩ። በዓል ኢብራሂም ስሌማን ምስኣቶም ግሩፕ እዮም እውን ነይሮም። ፍጹም በዓል ኣይጸገም። ዓብዱልኻልቕ መን ኢኻ ትብሎ እዚ ኢብራሂም፣ ዓብዱልኻልቕ ኢብራሂም ዝኣምሰሉ እውን ረሲዑ ኣሎ። ብዙሓት ነይሮም ምስኦም ማለት እየ። እዚኣ ከዘኻኽሮ ካልኣይቲ። ካብኡ ቀጺለ ብዛዕባ ሳላሓዲን ስጋብ ሎሚ እቲ ኩሉ ክገልጾ ናይ ብሓቂ ከኣ እዩ ክምስገን ዝግብኦ። ካብዚ ብምቕጻል ናይ ብዙሓት ጀጋኑ መስዋእቲ ዘይብሩህ ብዙሕ ኣሎ። ካብዚ ግን ሰጊርካዮ ክሕለፍ ዘይግባእ እቲ ኣብ ውሽጢ ሱዳን ዝግበር ዝነበረ ናይ ጀጋኑና መስዋእቲ እንተ ዝበርህ ንህዝቢ ቅሳነት ምሃበ ነይሩ። ካልኣይቲ ናይቲ ጅግና ስዉእ ኣብ መላእ ኤርትራ ፈዳይን ኮይኑ ብዙሕ ዓመታት ብዙሕ ዓወታት ዘመዝገበ ጅግና ስዉእ ኣሕመድ ኣስመራ ምስ ሳላሓዲን እውን ነይሩ እዩ። እንተ ዝበርህ ብዙሕ ደስ ምበለና ነይሩ። ከምኡ እውን ጅግና ስዒድ ሳልሕ ድሕሪ ናይ ራሳይ ማእሰርቲ ነቲ ማእሰርቲ ዝተኣስረሉ ቦታ ፈንጺጉ ዝወጸን ከምኡ እውን ብሻዕብያ ኣብ ደቀምሓረ ሓማሴን ተኸቢቡ ከሎ ፈንጺጉ ዝወጸን ከምኡ እውን ብኢትዮጵያ ኣብ ሰራየ ተኸቢቡ ከሎ ፈንጺጉ ዝወጸን ጅግና ታሪኻቶም ናይዚኣቶም ሲ ቁሩብ እንተዝገልጸልና ጽቡቕ ነይሩ ይብል ማለት እዩ። ኦኬ። ካብዚ ቀጺለ፣ ናዝ ግዜ ክወስደልካ ኣይደልን እየ፣ ናይ ብሓቂ ብዙሕ ሰብ እዩ ዘሎ። ንኣንቶኖ ተስፋይ፣ ነጋሽ ዑስማን፣ እዚኣቶም ኣድለይቲ ሰባት እዮም። ራድዮታት እውን ኣለዎም። እተን ሬድዮታት ናቶም ግን፣ ናብ ውሽጢ ስዊድን ጥራሕ እየን ዝሰርሓ። ኣብ ማእኸላይ ምብራቕ ዘሎ ተጋዳላይ ኣይጋብዛን እየን። ጥራሕ ኣብ ኤውሮፓን ኣብ ስዊድንን ዘለዉ ዘጋብዙ እሞ ኣንቶኖ ተስፋይ ما يهمك። ናዛ ኣሎ፣ ኣለ፣ ما يهمك፣ ኣልማዛል። ድምፂ ህዝቢ፣ ድምፂ ኤርትራ ናይ ናዚ ግን ኣብ ሙሉእ ዓለም ፋሕ ኢላ ተጋብዝ ስለ ዝኾነት ከይበለፀተን ኣይተረፈትን። Right። ግን ሓው ነጋሽ ዑስማን ዝሃቦ መግለፂታት ብጣዕሚ፣ ብጣዕሚ የመስግኖ። ቀሊል ሰብ ኣይኮነን ነጋሽ ዑስማን ናዚ። እወ። መቃልስተይ ንእሽተይ ሓወ እዩ፣ መቃልስተይ ከኣ እዩ። ኣብ ቃልሲ ስጋብ ሕጂ ዝጓየ ዘሎ መንእሰይ እዩ። ካብቶም ተስፋ ኣለዎም ዝበሃሉ ዘለዉ መንእሰያት ሓደ ምዃኑ እውን እንተዘይትፈልጦ ኮይንካ ኣፋልጠካ ኢለ እየ። Thank you። ኣንቶኖ ተስፋይ እውን ብጣዕሚ፣ ብጣዕሚ፣ እቲ ዝሓተቶ ሕቶታት፣ ናይ ብሓቂ ኣድላዩ እዩ። ክበርህ ዝግብኦ እዩ። ብሩህ ከኣ ከምቲ ነጋሽ ዝበሎ፣ ሰብ ዓቕሙ ዘዝፈልጦ እንተ ደኣ ገሊጹ፣ እዚ እየ ዝፈልጥ እንተኢሉ ካብኡ ንላዕሊ ፍለጥ ክገልጽ ክትብሎ ኣይክእልን እዩ። ኣይትኽእልን ምኽንያቱ ኢኻ። እሱ ዝፈልጦ እዩ ዝገልጽ። Exactly። ስለዚ የቐንየለይ ማለት ንኻልኦት ዕድል ክህብ። Thank you። ሰላም በለለይ ብጾት ኩሎም። ቻው፣ ግራሴ፣ ግራሴ። Thank you, thank you። All right, 88.1 CKDU Voice of Eritrea፣ ግዜ እንዳኣኸለ ከይድ ኣሎ። ሓው ዑቕባይ። ኦኬ፣ የቐንየለይ፣ ብዝኾነ፣ ግዜ ስለ ዘሎ ክሕተር ፍትን እየ። ኣብቲ ዝሓለፈ መግለጽታት፣ ብዛዕባ እቲ ተደጋጊሙ ዝሕተት እቲ ናይ ተጋዳላይ ኤርትራ ብህዝባዊ ግንባር ወያኔን፣ ተሃሪሙ ሱዳን ምእታው ድኽመታት ምስ ናይ ብረት ዝጥቀስ ዝነበረ፣ ኣብ ዝሓለፈ ግዜ ብመሰረቱ ጠቒስና ነርና፣ ብዙሕ ግዜ እውን ዝጥቀስ ኣሎ። እቲ ሓንቲ ጠንቂ ድኽመት ናይ ተጋዳላይ ኤርትራ እታ ናይ ስምረት ዘተ ናይ 75 ኣብ ውሽጢ ካድራት ኣብ ክልተ ብምምቃል ሳልሳይ ስሩዕ ኣኼባ ዘውፅኦ ኣዋጅ፣ ኣብ ልዕሊ ህዝባዊ ሓይልታት እታ ስምረት ተገብረ ካርቱም ንሳ እያ እታ ጠንቂ። ካብታ ግዜ እቲኣ ተታሒዙ፣ ሰራዊት ተጋዳላይ ኤርትራ ኣብ ክልተ ተመቒሉ እዩ ዝኸድ ነይሩ ብውሽጢ። ጸኒሑ ኸኣ ዋላ እቲ መሪሕነት ሓደ መሲሉ ዝኸድ ጸኒሑ ኸኣ ኣብ ዳሕራይ ግዜ ኣብ ልዕሊ በዓል ከምዚ ታሪክ ዝበሎ በዓል ዓብደላ ዘለዎ ጉጅለን በዓል መልኣከ ዘለዎ ጉጅለን ምስ ተመቕለ፣ ናይ ብሓቂ፣ ንኦም ዝስዕብ ሰራዊት ከዓ ምስኡ ተመቒሉ እዩ ዝኸድ ነይሩ። ስለዚ ክልተ ሰራዊት ምስኡ ኮይኑ ዝኸድ ነይሩ። ኣብ መጨረሻ ግን፣ እቲ ንክልቲኡ ጉጅለ ዝስዕብ ከዓ፣ ብወገን፣ ስራሕ ዓብደላ ዝንቀሳቐስ ዝነበረ፣ በዓል መልኣከ ዘለዎ ጉጅለ ዘለዎም፣ በዓል ቶቲል፣ ንበዓል ዓብደላ ኣብ ጉባኤ ክወርዱ ከም ዘለዎምን፣ ኣብ ምርጫ ጌርካ ምውራዶምን ዝብል፣ መስርሓት ዝኸይድ ነይሩ። ዓብደላ ከዓ እዚ ይርእዮ ስለ ዝነበረ ይሰምዖ ዝነበረ ከዓ ብወገኑ ከዓ ንሱ ከዓ፣ መደብ ሒዙ ይኸድ ነይሩ። መጨረሻ ከዓ እቲ ክልቲኡ መሪሕነት ኣብ ክልተ ተመቒሉ እቲ ሰራዊት፣ ንምስሓብ ዝብል ዝፀቐጦ ዝነበረ ኣልሕድን፣ ጥራሕ ኣብቲ መጨረሻ ዘይኮነሲ ካብቲ መጀመርያ ካብ ደንከል ሒዙ ሳሕል ደንካል ኩሉ ዝካየድ ነበረ። ሰራዊት ባዕሉ ይዋጋእ ነይሩ እምበር መሪሕነት ዝመርሖ ውግእ ኣይነበረን። ስለ ዝኾነ ከዓ እቲ ኩሉ ድኽመታትን ስንክታትን ዕንቅፋታትን ዘይብሉ ከይዱ ጠቒስና ኢና ዝሓለፈ ግዜ። ስለዚ ብመሰረቱ ግን እታ ናይ ካርቱም ዘተ ዝነበርታን ኣብ ዳሕራይ ከዓ ተፈጻሚ ሽማግለ ኣብ ክልተ ምምቃሉን ዘምፅኦ ጠንቂ ጥራሕ ኩሉ ድኽመታት ክፈጥር ክኢሉ። ስለዚ እዚ ደጋጊመ ገሊፀ ኣሎ፣ ብዚኣ ክገልፅ ኣይደሊ። ኦኬ። ካልኣይቲ ግን፣ ሓንቲ ሕቶ ዘላ ምሳሌ ሓዚ ኣብተላ ምናልባት ዝፈልጥ ኮይኑ ድሕሪ ተጋዳላይ ኤርትራ ሱዳን ምእታዋ፣ ህዝባዊ ሓይልታት ወይ ከዓ ህዝባዊ ግንባር ነቲ ቀጻሊ ነቲ ውግእ ሜዳ፣ ቀጸሎም ነይሮም ክውግእ። እስማዒል፣ ቴሌፎንካ ግዲ ኣድኪምናዮ ኮይና። ድሕሪ ጀብሃ ኣብ ሱዳን ምእታዋ? እወ፣ ናብ ሱዳን ድሕሪ ምእታዋ፣ ሰውራዊ ባይቶ ተጋዳላይ ኤርትራ በዓል ሳይድ ሊጋ፣ መናስር፣ ሲግዑ ዋንኬል ዘለዎ ጉጅለ ናይ ተጋዳላይ ኤርትራ ውሽጣዊ ርክብ ገይሩ ነይሩ ምስ ህዝባዊ ግንባር፣ ምስ መሪሕነት፣ ምስ መንግስቲ ኤርትራ። ኣብቲ ዝገበረሉ ኣስመራ ክኣትዉ እውን፣ ሓሲቦም ነይሮም። ኣብ ካርቱም ምስ በጽሑ ግን፣ ኢሳያስ ክኣትዉ ከም ዘይብሎም ከልኪልዎም ተሪፉ ማለት እዩ። ኣብዚ ግዜ እስከ ሓንሳእ ጽንሓኒ፣ ሓንሳእ፣ ከመዛረባኻ፣ ጀብሃ ኣብ ሱዳን ቅድሚ ምእታዋ ናይ ሰራዊት ባይቶ ዝነበሩ ከም በዓል እዞም ሰማኻዮም ሰባት ምስ መሪሕነት ናይ ህዝባዊ ግንባር ርክብ ነይርዎም ዲኻ ትብለን ዘለኻ? ኖ፣ ምስ መንግስቲ ኤርትራ ርክብ ገይሮም ንኣስመራ ክኣትዉ፣ ዝርርብ ብሕቡእ ገይሮም ነይሮም ማለት እዩ። ኣብዚ እዋን እዚ እቲ ርክብ ምስ መንግስቲ ኤርትራ ቅድሚ ምግባሮም ኣብ ቅድሚ እቲ ናጽነት ምዃኑ፣ ርክብ ገይሮም ከም ዝነበሩ እቲ ብረት ኩሉ ተሳሒቡ ንብሎ ዝነበርና ተስፋይ ሓውና ተስፋይ ኣንቴነ ዝገልጾ ነበረ። ዋላ እቲ ከቢድ ብረት ሳሕል መጺኡ ዝነበረ፣ ኣብቲ ውግእ ግዜ ሂብናዮም ነርና ነቲ ውግእ ኢሉ ዶክተር ሃብተ ተዛሪቡ ነይሩ፣ ካብ መሪሕነት ካብኣቶም ጉጅለ ማለት እዩ። ስለዚ እዚ ኣጽዋር እዚ ትፈልጦ እንድሕር ዶክተር ሳሊሕ ዓብደላ ክንደይ ዝኾነ ኣጽዋር ተዋሂቡ፣ ብኸመይ ከተዋሂቡ፣ ኣፍልጦ እንተልዩ እኳ። ተጽዋር እዚ ድሕሪ ንሕና ጀብሃ ሱዳን ምእታዋ፣ ኦኬ። ህዝባዊ ግንባር ኣብ ሳሕል፣ እቲ ብረታት ተዋሂቡ። ተመልሱ እኳ እቲ ብረታት ኣብኡ እምበር ኣፍልጦ የብለይን ስለ ዝበለ መልሲ ስለ ዝሃባ፣ ካብኣ ንላዕሊ ክምልሳ ዝኽእል ኣይመስለንን። ብዛዕባ እቲ ብረት ኣፍልጦ የብለይን ኢሉ። እዚ ድሕሪ ሱዳን ምእታውና ስለ ዝኾነ፣ እዚ ራይት፣ ደሓን ሰምዓካ ኣሎ እንዶ? ራይት፣ እዚኣ ንዕቑባይ ክትመልሰሉ ኢኻ። ናይ ኣንቶኒዮ ተስፋይ እውን ዘይተመለሰ ሕቶ ህሉ ኸውን። ቴንኪ ዕቑባይ። ኣብ ላይን እትየካ ዘለኹ መን ኢኻ? ረመዳን እዩ፣ ረመዳን ካብ ጅዳ። ኦኬ፣ ረመዳን እምበኣር እስከ እቱ ኢልካ ስለ ትወፅእ ሕጂ ሓንሳእ ናይ መጨረሻ ሰብ ክትከውን ኢኻ። ጎሄድ። ሓራይ፣ ኣነ መጀመርያ ሰላም ይብል። ቀጺለ እዚ ሕጂ ንስኻ ትገብሮ ዘለኻ ድማ ብጣዕሚ ዘሕብን ዘሐጉስ እዩ። ኣነ ክዛረቦ ዝደሊ ዘለኹ እዚ ኩሉ ታሪክ ክዝረብ ከሎ ንምቅያም ንምጽልላእ ዘይኮነሲ ንሕና ከመይ ጌርና እዞም ሕጂ ደቂ 60 በጺሕና ዘለና ናብዞም ሓደሽቲ ትውልዲ፣ ብሓድሽ መንፈስ ብኸመይ ጌርና እቶም ደቅና ብሓባር ተቓሊሶም ናብቲ ሃገር ናብቲ ዘድልየና ነጥቢ ከብጽሑና ኢና ንደሊ። ስለዚ ጌጋታት ካብ ኩሉ ሸነኻት ተፈጢሩ እዩ። ነቲ ጌጋታት ድማ መኣረምታ ትኾነና ሬድዮ ጌርካልና ስለ ዘለኻ፣ ዝኾነ ሰብ፣ ኣነ ንሓደ ክወቕሶ ወይ ንሓደ ክትንክፎ ከለኹ እቲ ንዓኡ ይኮን ክትንክፎ ዘለኹ እቲ ታሪክ እዩ ከምኡ ዘብሎ ዘሎ። ከምኡ ድማ ሓውና ግርማይ ጠበቓ ብዙሓት እስራት የልዕል ኣሎ። እንተኾነ ግን ንኩሎም ክነልዕሎም ስለ ዘይንኽእል ካብ ቀይሕ ባሕሪ ስለ ዘይተለዓሉ ዓብደላ ሳይቅ፣ ዑስማን ረመዳን፣ ካፕቴን ኣሕመድ ፈረስ፣ ካፕቴን ኣሕመድ ፈረስ ካብ 65 ክሳብ 75 ተኣሲሩ፣ እንደገና ከዓ ሕጂ ኣብ ቤት ማእሰርቲ ናይ ሻዕብያ 7 ዓመት ገይሩ ሞይቱ ኣሎ ማለት እዩ። እዚ ንምዝኽኻር ማለት እዩ። ስለዚ ንሕና ኣስላምና ክርስትያንና ንደልዮ ዘለና ሓደ ሃገር እዩ። እዞም ብወገን ብዓሌት ብዘርኢ ዝዛረቡ ትዕግስቲ እንተዝገብሩ ምሓሸ። ምኽንያቱ ኣነ ብሌን ኣስላምን ክርስትያንን እዮም፣ መንታ ኣስላምን ክርስትያንን እዮም፣ በለው ኣስላምን ክርስትያንን እዮም፣ ኩናማ ኣስላምን ክርስትያንን እዮም፣ ደብሪ ሜላ ኣስላምን ክርስትያንን እዮም፣ ገዓሶ ኣስላምን ክርስትያንን እዮም፣ ዓሳወርታ ኣስላምን ክርስትያንን እዮም፣ ዓፋር ኣስላምን ክርስትያንን እዮም። ኣበየናይ ሸነኽ እዮም ክኣትዉ ዝደልዩ ዘለዉ? እዞም ብወገን ብሃይማኖት፣ ብሕልፊ ብሃይማኖት ኣብ ተሃዋሲ ነገር ዝዛረቡን ዝንቀሳቐሱ ዘለዉ። ስለዚ ነዚኣቶም እንታይ እየ ዝብሎም? ንሕና ሓደ ኢና እሞ በጃኹም እልይ በሉልና። ጓኖ ትኾንኩ ከዓ ርሓቑልና ማለት እዩ። ዓዲ እንተለዉ ካልኣይ ዓዲ ብዓዶም ቆዱ ማለት እዩ። ስለዚ ኦኬ። ናዚ ኣነ የመስግነካ። Thank you. ወየመስግኖም ነቶም ብጾተይ ካብ ግርማይ ጠበቓ ጀሚርካ እዛ ሬድዮ እዚኣ ክትቀጽል ኣጆኻ ተዓንብበልና እየ ዝብል። የቐንየለይ ረመዳን በረንካ እዩ። Thank you ረመዳን። ስቴትመንት እዩ ናይ ረመዳን፣ እንተዘይተመለሰ ሕቶ ክንምለሰና። ናይ መጨረሻ ሰብ መን ክብል? ኣብ ላይን ኣእትየካ ዘለኹ መን ክብል? ኣነ መሓሪ ደ? ምሳይ ዲኻ? ኣነ እስኻ ካብ ላይን ኣእትየካ ዘለኻ። መሓሪ መን መሓሪ ክብል? መሓሪ መሓሪ ያሬድ። ካበይ ኢኻ? ካብ ዳላስ? ካብ ላስ ቬጋስ። ላስ ቬጋስ፣ እወ። ኦኬ። ያ። Thank you። ኣነ እኳ ሕቶ ንሳሊሕ ዲና ኣላትና ሓጻር እያ ናተይ። ሓበሬታ ኸኣ ክደልየ ኣለኹ። ሓደ ነገር ሓበሬታ ክትብኒ ስደደለይ ኢለካ ነይረ፣ ግን ኣይመጻትንን። ኦኬ፣ ክሰደልካ today ወይ tomorrow። ኦኬ። ክሰደልካ። I'm sorry። ክሰደልካ። ኣነ ብዛዕባ እቲ ውግእ ኣድሕድ እየ ክገልጸሉ ነይረ። ናይ ብሓቂ ተሰሚዕና እዩ። ኣነ ብዛዕባ እቲ ውግእ ኣድሕድ ሳልሕ ኣዲን ዝበላ ብጣዕሚ እዩ ተሰሚዑኒ። ግን እንተኾነ ግን እቲ ብዙሕ ጅግንነት ዝሰርሕዎ በዓል ኣሕመድ ኣስመራን ምስኣቶም ምንባርካን፣ ብዙሕ ጅግንነትን ብዙሕ ታሪኽን ሰብ ሰሚዕዎ ዘይፈልጥ ታሪኽን ስለ ዘምጻእካ እናመስገንኩኻ፣ ኣብቲ ወታደራዊ ቤት ጽሕፈት ምንባርካ ግን ኣብ ወታደራዊ ስለያ ምንባርካ ወታደራዊ ቤት ጽሕፈት ካብ 78 ኣትሒዛ ዝመርሓቶ ውግእ እውን ኣይነበረን። ፍሽለት ናይ ተጋድሎ ሓርነት ኤርትራ ናይ ውግእ ኣድሕድ ከኣ ሶላሊ፣ ወታደራዊ ቤት ጽሕፈት ምስ ኣርካን ትምልከቶ። ኣነ እቲ ውግእ፣ ኣብ ሳሕል ነይረ፣ ብኣና ጀሚሩ ናይ መጨረሻ ጥይት እውን ብኣና ተወጊኣ። ሰራዊት ህዝባዊ ግንባር ድፋዕና ሰይሩ ዝሓለፈ ኣይነበረን። መሪሕነት ወታደራዊ ቤት ጽሕፈት ግን እቲ ሽግራት ኣብ ቦትኡ እንከሎ እቲ ናይ መጀመርያ ውግእ ኣድሕድ ፈጻሚ ሽማግለ መራሕ ነይሩ። ብድሕሪኡ ግን፣ ሕሴን ከሊፋ ነቲ ናይ ሰሜናዊ ሳሕል ብርጌድ 44 97 እዩ ነይሩ። ሳልሰይቲ ብርጌድ ከኣ ዳሕራይ ተወሲኻትና 61 ማለት እዩ። ኦኬ፣ ኣብዚ ሕጂ ግዜ ከተሕጽራ ክትፍትን ኢኻ። ታይም። ኦኬ፣ ሰዓት ተሕጽራ። ስለ ዝኣኸለ፣ እወ። ኣብቲ ግዜ እቲ ሕሴን ከሊፋ ኣብ ዝመጸሉ ግዜ፣ ሕሴን ከሊፋ ዝመጸሉ ግዜ፣ ባዕሉ ወታደራዊ ቤት ጽሕፈት ሓላፍነት ተሰኪሙ ነቲ ውግእ ክመርሕ ጀሚሩ። ክመርሖ እውን ኣይከኣለን። ክመርሖ ኣይከኣለን። ዝኾነ ይኹን ተሓታታይ ብዛዕባ እዚ ጉዳይ እዚ እንድሕር ይሃልዩ ኮይኑ ወታደራዊ ቤት ጽሕፈት እዩ። ከም ንስኻ ወታደራዊ ስለላ ኣብ ሳሕል ዝተኻየደ ውግእ ነይሩ፣ ምስ ኢትዮጵያ ይኹን ኣብ ኩሉ ወታደራዊ ቤት ጽሕፈት ግን ዝመርሓቶ ውግእ ኣይነበረን። ነዚ ሰራዊት እዚ ፋሕፋሕ ዘበለ ግን ወታደራዊ ቤት ጽሕፈት እዩ። ዋላ ምስቲ ኩሉ ሽግራት ፈጻሚ ሽማግለ ሽግራት ይንበሮ ደኣ እምበር፣ ንሰራዊት ዋላ ኣብ ናንዳ ሳቦ እውን እንተኾነ በዓል ጅሚዕ ኣልኬር ኣትሒዝካ ማለት እዩ። ኣነ ግን ኣብታ ሓበሬታይ ግን ኩልኹም እዞም ትሰምዑ ዘለኹም ሪዩኒየን ኣለና ኣብ ደንቨር ንዕለት 30፣ ጁን 30 ክሳብ ጁላይ 2 ማለት እዩ። ከርክብ ዝኽእል ፕላን ገይሩ እዚ ሂስትሪታት እዚ እውን ምጥቃስ ንሕና ነዚ ዕላማ እዚ ዘለና ናይ ዝኾነ ትኹን ውድብ ናንዳ ዓብደላ ኹን ናንዳ ትያር ኹን ናንዳ ሳግም ኹን፣ ዘዘለዎ ተመክሮን ታሪኽን ንኽገልጸልና ኣብኡ እንዳሕራይ ተሓባቢርና ኣብዚ ናዝ ዘካይዶ ዘሎ ቃልሲ እውን ዓቢ ሓጋዚ እዩ። ንኹላህና እውን ንፈልጥ ማለት እዩ። እንታይ ጸገምና ነይሩ፣ ስለምንታይ ኣብዚ በጺሕና፣ ሕጂ ኸ እንታይ ክንገብር ኣለና ኢልና እውን ክንብገስ ንኽእል ኢና ማለት እዩ። ምትእኽኻብን፣ እንዳሕራይ ጀሚርናዮ በሃላይ። Thank you ናዝ ዕድል ዝሃብካኒ። Thank you. All right, ሳልሕ ዓብደን ዓብደላ, we have few minutes. መጀመርያ፣ ናዝ። ጽንሓኒ ሓንሳእ። መጀመርያ ተስፋይ ኣንቶኒዮ፣ I thank you. ሕጂ ናይ ኣስመራ ክሕብረካ ኣብኣ ከለኹ ናይ ጊላይ ግርማይ፣ ብኣንጻር ናብቲ እንዳ በዓል ሃይለ መጀለጥ ዝወስድ መንገዲ ትኺዱ ንዕዳጋ ኣኽሊ ትወስድ ኣብ ኪዳነ ምሕረት እንዳ ፍሩስካ ነይራ። Which it mean እንዳ ፍሩስካ ማለት እዎ። ሓሰር ናይ ንፍራስ ዝሸጡ ነዞም ካሮሳታት ዝሸጡ ዝነበሩ እዮም። ጊላይ ግርማይ ወዶም እዩ ነቶም ገዛ። ካብኣ እዩ እንተ ዕሽሙ ኮይኑ፣ ኣንቀጥቂጥዋ ነይሩ ፈዳይን ኣብ ኣስመራ ውሽጢ ብለካ ሰብዚ። ሕጂ ብዙሕ ግዜ ሓቲተሉ፣ ኣይረኸብክዎን ነይረ። I thank you, thank you, ኣንቶኒዮ ተስፋይ ንዕኡ ምግላጽካ። All right, go ahead, ሳልሐዲን። ናዝ ኣነ ክልተ መልሲ ኣሎኒ። ሓንቲ ናይ ሓውና ብዛዕባ ናይ ደንካልያ ዘተ ክግበር ነይርዎ ኢልካ ተዛሪብካ ቁሩብ ሰሚዓትኒ ዝብሉ ገለ ክልተ ሰለስተ ሰባት ሰሚዐ ነይረ። ኣነ ዲኹም ኢለ? ክብርሃ ይፈቱ። ምኽንያቱ ኣነ ዲኹም ኢለ? ንስኻ ይኾንካን። ኖ፣ ኖ፣ ንስኻ ኣይደለም። ኦኬ፣ ሕጂ እንታይ ኣላ መሲልካ? 6 ደቂቃ እያ ዘላትካ። You only have 6 minutes. እታ መልሲ፣ ኣነ መልሰይ ገሊፀ ቅድሚ ሕጂ። ብቐዳምነት እዞም ሰባት እዚኣቶም ዕድል ኣይተዋሃቦምን ክብል እንከሎ ውርድ ምስ በሉ ንፅባሒታ እዮም ምስለኒ ተቐቲሎም። ኦኬ። ኣነ ስለምንታይ ተቐቲሎም፣ ብጌጋ ተቐቲሎም፣ I'm not defending ናቶም መርገጽ፣ ናቶም መርገጽ ኣይቅበሎን እየ፣ ንሃኢያን ብጭራሽ። Right. ወገናዊ መርገጽ እወ፣ ሓድሽ ምትከል ዘይኮነስ፣ ሓድሽ ውድብ ዘይኮነስ፣ ውድብ ናይ ህዝባዊ ሓይልታት ብወገን ዳንካለ፣ ብወገን ኤርያ፣ ኩሉ ግዜ ዘሎ ገለ ከስፋሕፍሑ ዝተገበረ ነገር እዚ ኣይቅበሎን እየ። ግን ኣነ ዝበልኩ ቅድሚ ሕጂ ቀይዲ በትኽ ኣብ ዝተፈላለየ ቦታታት ነይሮም። እዞም ሰባት እዚኣቶም ቅድሚ ዝኾነ ይኹን ስጉምቲ ምውሳድ ዘተ ይግበር ነይሩ። ንኣብነት መጀመርታ እተገበረት ኣብ ዔላ ጻዕዳ ትበሃል ብ1965 ድዩ 64። እዚኦም ናይ ሓረካ ዝበሃሉ ሰባት እዮም። እዚኣ ኣብ ትሕቲ ተቢሕ ዘላ። ሽማግለ ሰዲዶምሎም። ሓንቲ ዒላ ጻዕዳ ድያ ዘላ? እዛ ሓንቲ ዒላ ጻዕዳ ኣብ ትሕቲ ተቢሕ ዘላ ሳሕል። እ? ያ፣ ኦኬ። እወ። እወ፣ ሽማግለታት ተሰዲዱሎም። ሕጂ ናቶም ሓላፊ ዝነበረ መስራቲ ናይ እዚኣ ሓረከት ታሕሪር፣ እዛ ማሕበር ሸውዓተ ትበሃል ነበረት፣ መሓመድ ስዒድ ናው ዝበሃል ኣብ ፖርት ሱዳን እዩ ዝቕመጥ ነይሩ። ኦኬ። ኣባል ናይ ሱዳኒስ ኮሚኒስት ፓርቲ ነይሩ ይመስለኒ። ናይ ትሬድ ዩኒየን ናይ ሱዳን ነይሩ፣ ኣብኡ ዝቕመጥ ነይሩ። ሕጂ ንሱ ይብሎም ኣሎ፣ ብጭራሽ ሓንቲ ኢልኩም ዘተ ከይትገብሩ፣ ምኽንያቱ እዚኦም ናይ ወገን ሰብ እዮም፣ እዞም ክኽሕዱኹም እዮም፣ እዞም ከምዚ እዮም ኢሉ ኣበላሽዋ እታ ጉዳይ። ብዝኾነ ብወተሃደራዊ እንታይ ሽሙ ተጨሪሻ እታ ጉዳይ ተወቂዖም ማለት እዩ። ሕጂ ሓው ሳልሐዲን፣ ክሰጎካ እንድየ ደሊ ነይረ እዛ ሰሙን እዚኣ ክውዳኣ። ከምዚ ዝሪኦ ዘለኹ ህዝቢ ዝድውል ዘሎ፣ ተመሊስካ ጽባሕ ሰንበት ናይ ግድን ክትመጽእ መልስን ሕቶን ካብ ህዝቢ ጥራይ ክትቅበል። ከመይ ይመስለካ? እወ፣ ሕራይ፣ ኣነ ብዙሕ ነገራት ኣለዎ፣ መልስታት ዘሕለፍክዎ ኣሎ። እወ፣ ሕጂ ስለዚ እዚኣ ናይዚኦም ናይ ዳንካለ መምጽኣ እንድዩ። ደሓር ድሕሪኡ ብዛዕባ ናይዞም ህዝባዊ ሓይልታት ክንደይ ዘተታት ተገይሩ እዩ። ኣለዉ ብጾት፣ ኣሕዋትና ኣለዉ ኣብ ኤሮጳ ዝተኻፈሉ። ሓደ ካብኦም ንኣብነት እብራሂም ገደም ኣሎ ብህይወቱ ኣብ ስዊድን ኣሎ። ሕሩይ ተድላ ባይሩ እውን ብህይወቱ ኣሎ፣ ይፈልጥ እዩ ኩሉ። ያ። ሽማግሌታት ከም ዝኸዱ ዝነበሩ ካብ ተጋደልቲ ሽማግሌ ተረዲእካ ብዙሕ ፈተናታት ተገይሩ እዩ። ብዙሕ ክሳብ ሃገራዊ ጉባኤ ክካፈሉ ተባሂሉ እዩ ኣብዮም። እዛ ክልተ። ካልኣይ ነገር ብኣና ኣይተጀመረን፣ ከምቲ ቅድም ዝገለጽኩ ብኦም እዩ ተጀሚሩ። ኮይስ፣ ኣብዚኣ ጠጠው ነብላ መታን ጽቡቕ መትሓዚ ክንገብረላ። እቲ ብኦም ተጀሚሩ ንብሎ ዘለና ነቲ ኲናት ሕድሕድ ድዩ? እወ። ስለዚ፣ ሳልሳይ ንሕና ኣይኮናን ጀሚርናዮ፣ ሻዕብያ እያ ጀሚራቶ ኢኻ ትብለና ዘለኻ። ሓቀይ ድየ? ጽቡቕ ዶ ኣለኹ? ይሰምዕ ኣለኹ። ኦኬ፣ እቲ ኲናት ሕድሕድሲ ሻዕብያ ደኣ እምበር ንሕና ኣይኮናን ጀሚርናዮ እያ ዘላታ ዘረባ መስለኒ፣ ተዘይተጋግየ። እወ፣ ኣነ መጀመርታ፣ ኣብታ መጀመርታ ዝገበርኩዋ ቃለ መጠይቕ መጀመርታ ጀሚረያ ነይረ። ኣበየን ኣበየን ከም ዝኾነ፣ በዓል መን ከም ተቐትሉ ገለ ሓቢረ ነይረ። እወ። ክሳብ ንሕና ንቅያዳ ልዓማ ኸድና፣ ኣለዉ ኣሕዋትና ኣብኡ፣ ኣብ ስዊድን ኣለዉ። ናይ ጸጥታ ሓላፊ ዝነበረ ሳላሕ ሓየውቲ፣ ሰክረታሪ ናይ ጀነራል ኮማንድ ዝነበረ ኣሕመድ እብራሂም ይበሃል፣ ኣብ ስዊድን ኣሎ። የስ። ኣይ መሓመድ ብርሃን ወዲ ብላታ ኣብ ስዊድን ኣሎ። እዚ ኩሉ ሰብ እስከላስ ኣብዚኣ ጸጥታ ኮላይና ግዜ የለን። ጽባሕ ሰንበት ናይ ግድን እዩ። እሺ፣ ሕራይ፣ ኦኬ። ኣነ ከማን ክዕርፍ ኢለ እየ ነይረ። ግን፣ እቲ ነገር ገና ዘይተወድአ ብዙሕ ሰብ ድውል ስለ ዘሎ፣ ክቡራን ሰማዕትና፣ ብናተይ ሓላፍነት ወስደ ኣለኹ ማለት እዩ። ሕጂ ንመጨረሻ ግዜ ኢለ ኣቕሪበዮ ነይረ። እንተኾነ ግን እቲ ታሪኽ ሳልሐዲን ዓብደላ ዝህበና ዘሎ እንዳመቀረን እንዳጸበቐን ይኸይድ ስለ ዘሎ፣ እሞ ብዙሓት ሰባት ከኣ ናብዚ ካብ ሙሉእ ዝተፈላለየ ቦታታት ደዊሎም፣ ዘይተመለሰሎም ሕቶ ወይ ከኣ ክኣትዉ ዘይከኣሉ ሰባት ስለ ዘለዉ፣ እዛ ዝመጽእ ዘላ ሰንበት እንደገና ብኣይ ሓንቲ ሕቶ ዘይብላ ሕቶን ርእይቶን ናይ ህዝቢ ክቕበል፣ ግን ካብዛ ሕጂ ጠጠው ዘበላ ሻዕብያ ኲናት ሕድሕድ ንሳ ደኣ እምበር ንሕና ኣይኮንናን ጀሚርናዮ። እታ ካልኣይቲ እንታይ እያ ነይራ? እዛ ናይ ዘተ ጌርካ እወ፣ እዞም ኣብ ደንከል ዘተ ጌርካ ክትከስብ፣ እወ። ስለምንታይ ዘተ ዘይተገበረ ዝበሃል ነጥቢ እያ ነይራ። ስለምንታይ ከምኡ ኢልካ ዝበሃል ሕቶ እዩ። ኦኬ፣ በዚኤን ንጅምር ሽዑ፣ ካብኡ ህዝቢ ንጽበ። ሕራይ፣ ኦኬ። I thank you, thank you very much ኩላትኩም ክቡራን ሰማዕቲ። ከምኡ እውን ሲስና.com፣ I thank you። ቦኽሪላ፣ ሓንቲ ካብተን ቀዳሞት ደርፊ ተወልደ ረዳ፣ ሽገይ ሃቡኒ ክብል ከሎ ነጻነትና ሃብ ቅድሚ ምጭራሽ ንብጻይ መሓመድ ብርሃን ብላታ ዝመጽእ ዘሎ ሰንበት ከም ዝኣቱ ግበሮ። እወ፣ ክድውለሉ እየ ዳሕን። ሓበሬታት ክህብ ይኽእል እዩ። እወ፣ ቅድሚ ሕጂ መጺኡ ነይሩ እዩ፣ ብስልኪ እውን ተራኺብና ነይርና ኢና። ሎሚ ግን ክኣቱ ይከኣለን መስኪናይ፣ ዳሕራይ ደዊለዮ ጸብየ ብዙሕ ኣይኣተወን። ግዜ ረመዳን እዩ ዲኻ ዘለካ? ይዓቢ ስለ ዘሎ፣ ይዓቢ ስለ ዘሎ፣ እቲ ረመዳን ቁሩብ በርቲዕዎ። እቲ ረመዳን ሰኣኖን ከምኣ እያ፣ እታ ረመዳን እያ ትኸውን ኢለ። ስለዚ ክቡራን ሰማዕትና፣ ተወልደ ረዳ ሽገይ ሃቡኒ ክብል ከሎ ናጽነተይ ሃቡኒ እዩ ዝብል ነይሩ ንመንግስቲ ኢትዮጵያ። ብግልባጡ ሕጂ እንድሕር ሰሚዕና ሽገይ ሃቡና ክንብል ከለና ሽግና ሃበና ወይ ሽገይ ሃበኒ ክብል ከሎ ግን ሓርነተይ ሃቡኒ ማለት እያ። ናይ ተወልደ ረዳ ሙዚቃ ሽገይ ሃቡኒ። ንኹልኹም ጽቡቕ ለይቲ።